ቅዱስ ኃያል ቅዱስ ሕያው ዘኢይመውት ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተንሥአ እሙታን አመሳልስት ዕለት ዐርገ በስብሐት ወሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋን እሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ ስብሐት ለእግዚአብሔር ጎይታ ንዓኻ ኩሉን ዝፈጠርካ ዘይትረአ ኣምላኽ ብኩልንትናና ነምልኸካ ኣለና ኦ ንኽልጦ ሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና በዓል ብዘምሕረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣምን ተወለድካ ነመስግነካ ኣለና ኣብ ቅዱሳኑ ዝዓረብ ናይ ብዖት ቃሊኻ ንስኻ ብዘየቋር ምስጋናን ባዕሩ ሰራዊት መላእኽትን ትምስገን ኢኻ ብኢድ ዘይተፈጠርካ ብዓል ዝፈጠርካ ንጹህን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካ መመሪኻ ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ዋረትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑ ኣለዉ ኣምላኽ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነፍሲ ዝፈጠረ መዝገብ ጥበብ ረዳእ መንፈስ ምንባብ ዘህብቲ መምር ቅዱሳን መሰረት ዓለምን ዝኾንካ ጸሎን ንጽሓን ትቕበለ ወልዲ ዋህድና ኸ ነመስግን ኣለና ቀዳማይ በኹርና ያብቃነ ዘምኒ ጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኸ ንብሩ ዘይብሉ ንጹሕ ኣቦ ጻጽየን ቁንቁንን ዘይባላይ ሸዋብ ዘሎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ኸመስግኖ ዘፍቶም ዓለም ከይተፈጥረን ዝነበረ ዘይጥፋላዊ ናብራን ኢኻ ነታ ኣባና ዝነበረ መዝገብ ጽንወት ታሪክ ኣብ ፍቓድ ኣቦኻ ብራኻልና ካብ ማዕምፀልማን ተንብራን ኣውፅኸና ካብ ሞት ኣድንካ ሕይወት ኣብካና ካብ ባርነት ሓር ኣውፃኻና ናብ መስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕኻና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና ባሮትካ ንኣኻ ንኣምላኽና ክንውድስን ብዘይ ምቁራጽ ቅዱሳዕካ ንመስግን ብርሃን ኣበና ህዝቡ ንዓኻ ይውድሱ ኣለዉ አቦ ልዕሊ ኩሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግሥትኻ ዝምስጋና እዚ ንሳልሳ ግዜ ከኣብና ንቕርብ ኣለና ኩሉ ፍጥረት ድማ ብዓድም መንፈስ ፍርሃትን የመስግነካ ኣሎ ኦ ኩሉ ነፍሲ ወርሑ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ መናፍሶም ጽኑዕ ሰማላት ከማና ዘደኻ
ካብ ጥፋት ወደቢ ወዝኾንካ ናንስኻኻ ናብቲ ናይ ዘለዓለም ተስፋ ምድሓን ዘለዎ ጸግመ ጐይ ዝኾንካ ናንስኻኻ ነቶም ባሕሪ ጭንቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ ትሕቡ ነቶም ኣብ ጽር ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻ ናን መሳኺን ዝበኺኑ ዝናዞም ነቶም ጻመው ድማ ብመስቀል ዝብጀዎም ነቶም ተወከልና ኩሉ መዓት ካባና ዝመልስን ዘርቕን ንስኻ ኢኻ ኦ ጐይታ ነቢያትን ሃዋርያትን ብዕቡን ዘመስግኑኻ ንዓኻ ንውድስን ነመስግነካን ኣሎና ኣብ ማህደር ህይወት ምእንቲ ኸንዕርባኻ ኣሜና ፍቓድካ እናገበርና ብትእዛዝካ ከም እንመላለስ ግበረና ጐይታ ንኹሉና እሽትን ዓበይትን ንመማሓደርን ንህዝብን ንጓሳን ንመጓሲአን ብምህረትካ ሓሉ ኦ ጐይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓት ንውልድ ወለደን ዘይውዳእን ዘለዓለም ዓለም ለዓለም ወለ ትውልድ ዘየሃልቅ ለዓለም ዓለም አሜን ጸጋ ዘእግዚአብሔር ያሃሎ ምስለ ኩልከ ምስለ መንፈስከ ሰብሖ ለአምላከ አጽንኦ ህልና ልብከ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱ እግዚአብሔር አብ ወአብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነፍሱን ዝሕሉ ካብ ጥንቲ ጀሚሩ ንዓን ካብ ጥንቲ ጀሚሩ ንዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርስ ይሓልፍ ሓጎስ ዝህብ ካብ መዓንቀብ ጻልማ ዘውፃእኻና ዘይርከብ ብርሃን ካብ ፀጋኻና ነተንበኻና ንኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዓት ካብ በረቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ንምሕናኻ ዝምርምር ከይለመናዮ ዘድልየና ፈረይቱ ፍቓድ ይበና ብዘይምጥርጣር ክንፅኦ ከለና ሰምዓና ዘይምርምር ብርሃን ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማለት ሰማዕ እዩ ኦ ጐይታን ልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ ብእምነት ዘይቋርፅ ቃል ሃበና ኦ ጐይታ ንሕና በረትካ ንመስግነካ ኣሎና ችያከ
ንሴብህ እግዚኦ ጎይታ ኢየሱስ ክርስቶስ ለመናና ስምዐና ንዓባሳት ቃል ንስቡራት ምርኮስ ንዕቡራት ብርሃን ንሓንካሳት እግርን ለምጻማት መንጽህ ብሕማም ተታሕዚ መሕወይ ንጸማማት ፈውሲ ኾንካዮም ንመዘለፎ ንጸልማት ከኣሰቓዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ ምራት እዩ ኩሉ ሰዓብ ለሎ ቅዱሳኑ ዘብርፅ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በቢ ዘልያ ቐዲምካ ሓለኻ ንመላእኽቲ ዝፈጠርካ ብኹሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዛ ዓለም ተላኸ ዝህላውየት ዘይበርስን ዘይምርመርን ዘይረአ መንፈስ ነዘበሰርካና ንስኻ ምስጉን ኢኻ ስምካ እውን መሰንክሪ ኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና ጎይታ ነዚ ቅዱስ ምስጋና ንሳልሳ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡ ከዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ኾን እምበኣኻ ዝኣምኑ ቅኑዕ ኢልና ዝሃብካ ንስኻኻ ንኹሉ ሓይሊ ጸላም መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣማኸልና ኹንካ ድማ ዓረግካና ጎይታ ነቶም ድልምኻ ስምዐ እዮም ኦ ጎይታ እዞም እንልምነካው ናይ ንከሰሳብ ጊዜ ክስሳብ ልዑል ጸላይ ነድዓወት ሃወና ካብ ምትላል ጸላእ ክንህሎ ዘየቋርፅ ጸሎት ሃበና ኦ ዘላምና ክስማዕ ንመበለት ኣጸናን ዘኽታማትካ ተቐበል ብሓጢኣት ንኽስብረትካ ንጽህና ዓይሻ ኣለብ ንጥፋኣት መለስ ኣብ ቤት ማእሰርትን ዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግሥትናትካ እሞ ንኹሉና ጸግዑ ኹነና ስመለከ እግዚኦ አምላክነ መንግሥት ብሩክ አሜን ጸጋሁ ለእግዚአብሔር ያሃሎ ምስሌክሙ መንፈስከ አይኩትዎ ለአምላክነ መድሓን ነፍስናን ዝኾንከን ዘይትልወጥና ኸና መሰረት ጥበባትን ዓቃባ ኣልባብናን ዓይልብናና ዘብርሃኸልና ጸልማት ሕናናውን ኣርሒካ ብናትካ ኣእምሮ ዝኸለልካና ንስኻኻ ነትን ጥፋት ተወፈይ ናይቲ ሰብ ብመስቀል ወድኻ ድሓንካ እየብ ዘይጠፍካ ሓደስካ ብትእዛዝካ ድማ ዝተታጠፈ ነቲ ጠፍአ ዘለኻየ ብሞት ወድኻ እንተወጀኻዮ ጎይታ ምእንቲ ዝንሕና ባረትካ ነመስክነካ ኣሎና ንሴብሃከ ጎይታ ንውድሰካ ኣሎና ሊቃነ መላእክቲ ብዘየቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዛጋስ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ልኡ ዝኾነ ቦ ትባህር ሰብ ንምድሓን ብስጋት ተገልጸካ ልካ ባሮታት እያ ተሓራ ዘውፃና ወድኻን ፍቑርካን ጎይታና ኢየሱስ ክርስቶስ ስለዘ ጎይታ ንሕና ባረትካ ንውድሰካ ኣሎና ንውየድሰከ እግዚኦ ወሃብ ሕይወት ጎይታ ንዓኻ ካብ ማዕሙቕ ልብና ንሳልሳ ጊዜ ውዳሴ ነቕርበልካ ኣለና
نفس تحوتات زرني جنو من فشل زي بلنتهم تسدز قبل من زردمن نتوم أبرق رجحت يتوحي تمسح أي مدحني نتوم يعز حال نقف عزب قال لهم أركم منان أركان زمسكر لهم ننصحن مدريم بصدق نزس وسمعين ما بلت كدان زغتا ما زالي نتعامر مزغان أمنة نقوى منفسنا بسقان حلم كتكون تغلبة كريستيان كون مرازب وقويتا كيرفنا كل سعنا خلنا ودسنا بو أمثال من قصة قبل باتنا نفلت علينا باغام فورد دخام قويتانا يسم بو مسغان صنعاتن زلك كان زل عالم عالم بأنت تفكر والدك اجزينا يسوس زبطوا لك سبحات العالم سبحات العاب لزان كان امكبد نوا سبحات لول فوسنا امصنه ما سبحات لمنفس قدوس لزهوصنا مريم امين يبلو ملائكه السماء بچدان قالوا سلسوا قالوا بامان يرسمو بماريام ولادت لمننا محر املاك محرنا يقربها لا املاك قربلنا بركات عدينا قدس رنجل مريم كفلنا بيد ملاك تغحلونا نبسات اكبرتي قائماتك ولد ميكائيل قرماسيون تسفى مريم ولدت مريم امت مريم هانا نفس كلهم سماتات ارترانا نفس عرفتها بلنا اب حزن زلو كلهم دما صنعنا علنا بسمايات نبر ربنا سمكاي قدس منغستك تمسا فقدك خمتا بسماي كم دما مدريخو نعيلة انجرنا لومي حابلنا نحنا نزبدل بدل اون كم زحدقنا لهم بدلنا بسانا حدقلنا كاب كل خفاد احنا ننبر نفتنا يتأتونا منقست حايل كبر زلالم نتكاي مامي وبزتي مريم ناي قدوس جبريل ملاك سلامتا سلام لقال بحلنا خي دنقل خي مسقاهون هادك زابير قويتا سابيتا سراو سلام لقال له سخي خابن استبرغتي خي فرخر سخوم بروخيو من تسقام زابير مسا وفسيت دسي بلكي حتياتنا خاتك نافكر ودخي يسوس كريست من تانا محرد لمنلنا آمين Exio Exio Awana konkana كن كان لا تولد تولد لا تولد تولد
ኮንከነ ለትውልደ ትውልድ አርህለነ ተግባር ደዌ ለይኩን ብርሃኑ ለእግዚአብሔር አምላክነ ላዕሌነ አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ይኩን ብርሃኑ ለእግዚአብሔር አምላክነ ላዕሌነ እግዚኦ ኩነንየ ከሃቦ ኩነንየ ከሃቦ እግዚኦ ለንጉሥ እግዚኦ ኩነንየ ከሃቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ወይኩን እምባሕር እስከ ባሕር እስከ ባሕር
አፍላግ ወማፍላግ እስከ አጽናፈ ዓለም እስከ አጽናፈ ዓለም ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ወይኩነን እምባሕር እስከ ባሕር ወማፍላግ እስከ አጽናፈ ዓለም ለእግዚአብሔር ገነዩ ለእግዚአብሔር እስመ እስመ ኄር ገነዩ ለእግዚአብሔር እስመ ኄር እስመ ለዓለም ምሕረቱ ዘይሁብ ሲሳየ ዘይሁብ ሲሳየ ለኩሉ ለኩሉ ዘሥጋ ዘሥጋ ለዓለም ምሕረቱ እስመ ለዓለም ምሕረቱ ለአምላከ ሰማይ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም
ዘይሁብ ሲሳየ ለኩሉ ዘሥጋ እስመ ለዓለም ምሕረቱ ለአምላከ ሰማይ ከም ብሓድሽ ኩሉን ዝሕ እግዚኣብሔር ረቢ ጐይታናን መድሓናን ኢየሱስ ክርስቶስ ልምን ኣለና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማትና ብርሃን ካብ ጥፋትና ብሂወት ካብ ድንቁርና ናብ ፍጹም ፍልጠት ኣብፅሕና ይምሉ መዓልቲ ድማ ብኩሉ ሰላምን ጥዕናን ክሕልወናን ንህዝቡ ከዓ ብሓይሊ መላእኽቲ ክሓፅርን ንልምኖ ኣለና ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን ወግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለካል ብሕሊናኺ ድንግል ኢኺ ብስጋኺ እውን ድንግል ኣደ እግዚኣብሔር ቅባኦት ጐይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብረኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ንኹሉ እትሕዝ ጐይታ ንውሓት ለይ ዝሓለኻና ንስኻ ኢኻ መምሉ መዓልቲ ድማ ብኹሉ ሰላምን ብድሓንን ከም እንውዕል ግበረልና ንኹሉ እትሕዝ ጐይታ ርሩሕ መራሒ መላእካ ስደደልና ከም ዕበት ፍቕርኻ እረበለልና ከም ዝምሕረትካ ድማ ኣበሳና ደምስስ ካባና ንሓደግካ ካብ ጸጋኻ ውፅኡን ፍሉይ ናይ ትግበር ምእንቲ እቲ ኣብ ልዕልና ተሰሚዕ ዓብዪ ስምካ ኢልካ ይቕረበለልና ናይ ትሕደገናን ኣብ ቅድሜኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለሙን ኩሉ ሰዖን ዘለኣለም ኣለም ይእዝየኒ ዘልፈኒ ولا أعلم آمين تذكر እግዚኦ ለዳዊት ተዘከሮ እግዚኦ ለዳዊት ወለኩሉ የዋሃቱ ተዘከሮ እግዚኦ ለዳዊት ወለኩሉ የዋሃቱ ወቦቱ ይፈሪ
እስመሃረያ እግዚአብሔር ለጽዮን ለጽዮን አብደራ ወአብደራ ከመትኮኖ ማይደሮ ከመትኮኖ ማይደሮ ዛቴ ይእቲ ምዕራፍ የለዓለም ምዕራፍ የለዓለም ዝየ አሃድር እስመ ሀረይከዋ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ለጽዮን ወአብደራ ከመትኮኖ ማይደሮ ዛቴ ይእቲ ምዕራፍ አሃድር እስመ ሀረይክዋ ስምካ ዘይመውት ሕያው ዘይድቅስ ዝጉህ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮን ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ አሃዚየ ዓለም እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናንሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ይማሜን ኦ ዝትየ ማርያም ብናይ ቅዱስ
ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኺ ድንግሊኺ ብስጋኹን ድንግሊኺ ኣደ እግዚአብሔር ጸባዖት ጐይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቱው ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ አምላኽና አምላኽ ሓጐስን አምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቕደስካ ኻባኻ ስርየትን ህይወትን ክልምኑ ጻምዮም ዝመፁ ሰቡቱና ንስምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ኃጢአቶም ኣይትጠምት ንስሖኦም ተቐበል ጸሎቶም ከም ጥዑም መዓዛብ ቅድሜኻ ይብጻሕ እዎ ጐይትና ኣምላኽና እንትርኢ እምበር ኣይትረአኔኻ ኦ መሓሪ ጠምተና ተመለሰና ካብ ዘሎ ዓለምን ኣብ ዝመጽን ክንሰግደልካ ንስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ምስኡ ንስ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ይእዜኒ ወዘልፈኒ ወለዓለም ዓለም አሜን። ይውየድስዋ ኩሎሙ ወይብልዋ እህትነነያ ካይበ ይብልዋ ሃዳሴዮ ጣኤዋ በሰማያት ኩሎሙ መላእክት ይኬልልዋ ካይበ ይብልዋ ሃዳሴዮ ጣኤዋ ወበምድርኒ ወበምድር ኩሎሙ ቅዱሳን ይቄድስዋ ካይበ ይብልዋ ሃዳሴዮ ጣኤዋ እስመ ወለደት ወልደ ዘበኩራ ያፈቅርዋ ካይበ ይብልዋ ሃዳሴዮ ጣኤዋ እንዘ ንጽሕቲ እህቲ በድንግልና አልባቴ ሙስና ካይበ ይብልዋ ሃዳሴዮ ጣኤዋ ማርያምሰ ሃርየት መክፈልተ ሰናየ ዘኢያሃይድዋ ካይበ ይብልዋ ሃዳሴዮ ጣኤዋ ካይበ ይብልዋ ሃዳሴዮ ጣኤዋ ይውየድስዋ ኩሎሙ ወይብልዋ እህትነነያ ካይበ ይብልዋ ሃዳሴዮ ጣኤዋ በሰማያት ኩሎሙ መላእክት ይኬልልዋ ካይበ ይብልዋ ሃዳሴዮ ጣኤዋ ወበምድር ኩሎሙ ቅዱሳን ይቄድስዋ ካይበ ይብልዋ ሃዳሴዮ ጣኤዋ
እስመ ወለደት ወልደ ዘበኩራ ያፈቅርዋ ካያይበ ይብልዋ ሃዳሲዮ ጣይዋ እስመ ንጽሕት እቲ በድንግልና አልባቲ ሙስና ካይበ ይብልዋ ሃዳሲዮ ጣይዋ ማርያም ሰሃርየት መክፈልተ ሰናየ ዘኢያየድዋ ካይበ ይብልዋ ሃዳሲዮ ጣይዋ ካይበ ይብልዋ ሃዳሲዮ ጣይዋ ሃሌሉያ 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 ይውየድስዋ ኩሎሙ ወይብልዋ እህትነነያ ወበምድር
ወልደ ዘበኩራ ያፈቅርዋ ካይበ ይብልዋ ሃዳስዩ ጣይዋ እንዘ ንጽሕት በድንግልና አልባቴ ሞስና ካይበ ይብልዋ ሃዳስዩ ጣይዋ ማርያም ሰሃሬት መክፈልተ ሰናየ ዘኢየሃ ይድወዋ ካይበ ይብልዋ ሃዳስዩ ጣይዋ ታ
Hallelujah.
ቅዱሳን እስመ በኩራ ያፈ ሃዳስ ግልና
Ewa
ካይበ ይብልዋ ሃዳስዮ ጣዕዋ ካይበ ይብልዋ ሃዳስዮ ጣዕዋ ካይበ ይብልዋ ሃዳስዮ ጣዕዋ ካይበ ይብልዋ ሃዳስዮ ካይበ ይብልዋ ሃዳስዮ ጣዕዋ ካይበ ይብልዋ ሃዳስዮ ጣዕዋ ካይበ ይብልዋ ሃዳስዮ ጣዕዋ ካይበ ይብልዋ ሃዳስዮ ካይበ ይብልዋ ሃዳስዮ ጣዕዋ ካይበ ይብልዋ ሃዳስዮ ካይበ ይብልዋ ሃዳስዮ ጣዕዋ ካይበ ይብልዋ
ሃዳስዩታ ኤዋ ካይበ ይብልዋ ሃዳስዩታ ኤዋ ካይበ ይብልዋ ሃዳስዩታ ካይበ ይብልዋ ሃዳስዩታ ኤዋ ካይበ ይብልዋ ሃዳስዩታ ካይበ ይብልዋ ሃዳስዩታ ኤዋ ካይበ ይብልዋ ሃዳስዩታ ኤዋ ካይበ ይብልዋ ሃዳስዩታ ኤዋ ካይበ ይብልዋ ሃዳስዩታ ካይበ ይብልዋ ሃዳስዩታ ኤዋ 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 ካይበ ይብልዋ
ሃዳስዩ ጣዕዋ ካይበ ይብልዋ ሃዳስዩ ጣዕዋ ካይበ ይብልዋ ሃዳስዩ ጣዕዋ ካይበ ይብልዋ ሃዳስዩ ጣዕዋ ካይበ ይብልዋ ሃዳስዩ ጣዕዋ ካይበ ይብልዋ ሃዳስዩ ጣዕዋ ካይበ ይብልዋ ሃዳስዩ ጣዕዋ ካይበ ይብልዋ ሃዳስዩ ጣዕዋ ካይበ ይብልዋ ሃዳስዩ ጣዕዋ ካይበ ይብልዋ ሃዳስዩ ጣዕዋ ካይበ ይብልዋ ሃዳስዩ ጣዕዋ ካይበ ይብልዋ ሃዳስዩ ጣዕዋ ካይበ ይብልዋ ሃዳስዩ ጣዕዋ ሃሌሉያ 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 ይዌድስዋ ኩሎሙ ወይብልዋ እህትነነያ ካይበ ይብልዋ ሃዳስዩ ጣዕዋ በሰማያት ኩሎሙ መላእክት ይኬልልዋ ካይበ ይብልዋ ሃዳስዩ ጣዕዋ ወበምድርኒ ኩሎሙ ቅዱሳን ይቄድስዋ ካይበ ይብልዋ ሃዳስዩ ጣዕዋ እስመ ወለደት ወልደ ዘበ
በኩራ ያፈቅርዋ ካይበ ይብልዋ ሃዳስዮ ጣኤዋ እንዘ ንጽሕ ይእቲ በድንግልና አልባቴ ሙስና ካይበ ይብልዋ ሃዳስዮ ጣኤዋ ማርያምሰ ሃርየት መክፈልተ ሰናየ ዘኢያሃይድዋ ካይበ ይብልዋ ሃዳስዮ ጣኤዋ ካይበ ይብልዋ ሃዳስዮ ጣኤዋ ሃሌሉያ ብፅዕት አንቲ ማርያም ድንግል በብሩህ ደመና ዘከለላ መልአክ በቃሉ ተናገራ ሃዳስዮ ጣኤዋ ባሃቺ ማርያም እንተ እግዚአርያ ሃሌሉያ ብፅዕት አንቲ ማርያም ድንግል በብሩህ ደመና ዘከለላ መልአክ በቃሉ ተናገራ ሃዳስዮ ጣኤዋ ባሃቺ ማርያም እንተ እግዚአርያ ሃሌሉያ
ማርያም ድንግል በብሩህ ደመና ዘከለላ መልአክ በቃሉ ተናገራ ሀዳስዮ ጣኤዋ ባሃቼ ማርያም እንተ እግዚአብሔር መዝሙርና መዝሙር መላእክቲ ከም ተቀበልካ ተቀበለልና ስኻ ተኸብረሉ ንሕና ድማ ገጽካ ንሪእሉ ግበረልና በረኸት አዴና ቅድስት ድንግል ማርያም ክፈለና ብኢድ መላእክትኻ ሓልወና ነብሳታ አግብርቲኳ አይማቲከ ወልደ ሚካኤል ግርማ ጽዮን ወለተ ማርያም ሃና ማርያም አመተ ማርያም ተስፋ ማርያም ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ወዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚአብሔር ጸባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን كبر المسكنة نعم الأخير روح معلتي هاليلويا تسهلني اكزيو تسهلني اسمك يا كتوكلت نفسي تسهلني اكزيو تسهلني اسمك يا هاليلويا تسهلني اكزيو
تساهلني اسمك ياك توكلت نفسي سبحات ووداسي لأملاك النبي موسى سبحات ووداسي لأملاك النبي موسى سبحات ووداسي لأملاك النبي موسى عيرف نفسات أكبرتك وعيماتك كلهم كرسساويا عيرف نفسات أكبرتك وعيماتك كلهم كرسساويا عيرف نفسات أكبرتك وعيماتك كلهم كرسساويا ولد ميكايل قرماصيان تسفى مريم ولدت مريم أمة مريم هنا نفس كلهم سماعات إرترانا نفس عرفتها بلنا بحزن زلو كلهم دماس أنا علنا بسمايات نبرابنا سمكاي قدس من قستغا تمصا فغاتكا غمتا بسماي كم دمام مدريغو نعيلة تنقرانا لومي هابرنا نحنا نزبدلونا بدلون كم زحدقنا بدلنا أبسانا حدقلنا كاب كل غفات حنا نامبر فتناي تأتونا من قسن حايل كبر نزل عالم ناتكاي معامين وبزتي مرام بناي قدوس جبريل ملاك سلامتا سلام لك الله بحلنا خير دنقل سقاهو دنقل غي عد اكزابير قويتا سراويت سلام لك الله سغي خابن استبرختي غي برخر سغوم بروغي اوم لتسقى እግዚአብሔር مساغي او في الزيت دس يلكي حاتياتنا قعد نفقر ودخي ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ ወስረ ኢላቲ لنفس يسمع بس كل كزيو هاليلويا وسريلاتي لنفس يسمع هاليلويا وسر إلاتي لنفس يسمع بس كل كزيو سبحات ووداسي لأملاك النبي موسى سبحات ووداسي لأملاك نبي موسى سبحات ووداسي لأملاك النبي موسى عيرف نفسات أكبرتك وعيماتك كلهم كرسساويا عيرف نفسات أكبرتك وعيماتك عيرف نفسات أكبرتك وعيماتك كلهم كرسساويا ولد ميكائيل قرماصيون تسفى مريم ولدت مريم أمة مريم هنا نفس كلهم سماعات إرترانا نفس عرفتها بلنا أب حزن زلو كلهم دماس أنا نعلنا أب سمايات نبرابونا سمكاي قدس من قصات فارك أم تاب سمايكم ودمام دريكم عائلة قرانا لما هبلنا نحن نزبدلنا بدلهم زحدقنا لهم بدلنا نأسنا دقنا كاب كفاتنا نمبر فتنا يتأتون من قسن حيلن كبرن زل علمنا تكاين مأمين وزت يا مريم بناي قدس قبري ملا سلامتا سلام لك بحلنا خدن قليخي بسقاخون دن قليخي عدي جابير تباط قويتا سراوي سلام لك لهم اسغي كاب أنس برغتيخي فركرسخم برغم تسقى جابير مساخي وفست الدس بالكي حتيات ناصر يلنا نفت ودغي يس كرسوس من تانا محرات لمن لنا آمين هاليلويا
ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዓኒ ቃለከ ነፍስ የሐሰሰትከ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ለአምላከ ነቢይ እግዚኦ አይርብ ነፍሳት አግብቲከ ወአእማቲከ ኩሎሙ ክርስቶስ አይርፍ ነፍሳት አግብርቲከ እግዚኦ አይርብ ነፍሳት አግብርቲከ ወአእማቲከ ኩሎሙ ክርስቶሳውያን ግርማ ጽዮን ተስፋ ማርያም ወለተ ማርያም አመተ ማርያም ሃና ነብስ ኩሎም ሰማዕታት ኤርትራ ብሓዘን ዘለዉ ኩሎም ድማ ምፅንናዕ ኸባኻ ይመስኻ ፀናንዓልና ንሕና ድማ ሓለፍቲ ምዃንና ዘይነበርቲ ምዃንና ብዛ ዓለም ተረዲእና ድማ ምስኻ ትብለና ክንገብር ባዕልኻ ሓግዘና በረኸት ኣዴና ቅድስት ድንግል ማርያም ክፈለና ብሰማያት ትነብር ኣቦና ስምካ ይቀደስ ምስትኻ ትምጻእ ፈቃድካ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝዓደግናሎም በደልና ናብሳና እንደገና
ካብ ኩሉ ክፉ አድኅነና እምበር ፈተና ይተትወና መንግሥትን ኃይልን ክብርን ዘለዓለምነት ቃይማ አሜን። ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካለሁ ብሕሊናኺ ድንግል ኢኺ ብስጋኹን ድንግል ኢኺ አደ እግዚአብሔር ጸባኦት ጌታ ሰራዊት ሰላም ለካለሁ ንስኺ በንስተ ብርኽቲ ፍረከርስኹም ብሩኽ ተጸጋ እግዚአብሔር ምሳኺ ኦ ፍስሕት ደስ በልኪ ኃጢአትና ሰርየልና ናብ ፍቱር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወካዕበ ናስተህበቁዕ ዘክእሎ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ ተእለኖሙ አግብርቲከ ወአይማቲከ ከመ ነፍሶሙ የግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሥኦ ሥጋሆሙ በዘባቲ ሠራ ዕለተ በዘይትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለዕረፍት ስልጣን በቱ እግዚአብሔር አምላክን ጸልዩ። በእንተ እለኖ እግዚኦ ለነፍሳት አግብርቲከ ወአይማት መሐራ እግዚኦ ለነፍሳተ አግብርቲከ ወአይማቲከ መሐራ ወተስሃላ ለነፍሳተ አግብርቲከ ኩልት እግዚአብሔር አምላኽና ምእንቲ ዝመቱ ቦታትናን ኣዴታትናን ኣሕዋትናን ሓትናን ንልምነካን ማልደካን ኣለና ናብ ዝለምለመ ቦታ ናብ ናይ ዘለዓለም ህይወትን ነፍሶም ዕረፍቲ ክትህብ በታ ንትንሳኤ ዝመደብካ እያዕለትካ ስግኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግሥተ ሰማይ ከተውርሶም ልምነካ ኣለና። በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ እግዚኦ በእንተ ነፍሳተ አግብርቲከ ወአይማቲከ መሐራ እግዚኦ ለነፍሰ አግብርቲከ
ዋይማቲከ መሃራ ወተስሃላ ለነፍሳት አግብርቲከ መገድ ነፍሶም ሓራገርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ግዜ ኣሕቢርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ በእንተ ነፍሳታ አግብርቲከ ዋይማቲከ እግዚኦ ለነፍሳት አግብርቲከ ማራ እግዚኦ ለነፍሰ አግብርቲከ ዋይማቲከ መሃራ ወተስሃላ ለነፍሰ አግብርቲከ ወእንዘ ተአሲ እሴተ ሰናየ ዘአይንርየ ወእዝነየ ሰምዐ ውስተ ልበ ሰብእ ዘኢተሃለየ ወኢአርገ መጠንህ አስተዳሎከ አንተ እግዚአብሔር ለእለ ያፈቅሩከ መናህየ ወመናዝዘ ለሰብኦሙ ፈኖ መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ ፈኖ መናህየ ወመናዝዘ ለሰብኦሙ መናህየ ወመናዝዘ ለሰብኦሙ ፈኖ መናህየ ወመናዝዘ ለሰብኦሙ ፈኖ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢሄ የዘን ዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መገሰ መስቀሉ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ወትረ የሃሉ ማእከሌ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ላይሶን ኪርያላይሶን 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 እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐራ ወረስያ ድልውተ ለመንግሥተ ሰማያት ስሉስ ቅዱስ ማረነ ስሉስ ቅዱስ ማከን ስሉስ ቅዱስ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ንስኺ ካብ አንስቲ ብርኽቲ ኢኺ ናብ ክርስቶስ ወዲ ክለምንልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለዓለም ዓለም አሜን። ለጸሎት ለኩል
የጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሐን ሐዋርያትካን ነዚ ንስኻትኩም እትርእይዎ ዘለኹም ቁሩብ ብዙሓት ነቢያትን ጻድቃንን ደለይ ግናኻ ይረአዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣእዛንኩም ምጽኣት እዮም ዘለካ ምንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና ጸልዩ በእንተ ወንጌል ቅዱስ ሰሚዐ ወንጌል ቅዱስ ወንገርዎሙ ለአሕዛብ ስብሐቲሁ ወኩሎሙ አሕዛብ ተአምሪሁ እስመ አብይ እግዚአብሔር ወብዙሕ አክቴቱ ወሙ ለአሕዛብ ስብሐቲሁ ወኩሎሙ አሕዛብ ተአምሪሁ እስመ አብይ እግዚአብሔር ብዙሕ አክቴቱ ወንግርዎ ለአሕዛብ ስብሐቲሁ ወለኩሎሙ አሕዛብ ተአምሪሁ እስመ አብይ እግዚአብሔር ወብዙሕ አክቴቱ ወንግሮሙ ለአሕዛብ ስብሐቲሁ ወለኩሎሙ አሕዛብ ተአምሪሁ እስመ አብይ እግዚአብሔር ብዙሕ አክቴቱ ወንግሮሙ ለአሕዛብ ስብሐቲሁ ወለኩሎሙ አሕዛብ ተአምሪሁ እስመ አብይ እግዚአብሔር ወብዙሕ አክቴቱ ወንግሮሙ ለአሕዛብ ስብሐቲሁ ወለኩሎሙ አሕዛብ ተአምሪሁ እስመ አብይ እግዚአብሔር ወብዙሕ አክቴቱ ሃሌሉያ ቁሙ አጽምዑ ወንጌለ ቅዱሰ ዜና
መድኃኒነ ኢየሱስ ክርስቶስ ቅዱስ ዘዚአነ ወማርቆስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸብቐ እሞ መወዳእታ ኩሉና ጸብቐልና ትሕጂ ዝንበብ ቃልካ ድማ ንዓና እሞ ንዓና ምዃኑ ፈሊጥናን ተረዲእናን ኣምላኽና መንፈስ ክንዓብየሉ ተኣዘዝና እዮ ክንፍጽመሉ መገድኻ ሒዝና ድማ ናብ ሰማይ ክንጥምተሉ ስኻ ርድኣና በረኸት ኣዴና ቅድስቲ ድንግል ማርያም ክፈለና ነብሳታ ግብርቲ ኳይማቲከ ወልደ ሚካኤል ግርማ ጽዮን ወለተ ማርያም ኣመተ ማርያም ተስፋ ማርያም ሃና ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ሕዙናን ድማ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ ይማእምየን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ከዓ ንስ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን ንኣ ወንጌለ መንግሥቶ ወጽድቆ ዝኣወፈየና ኣወፈይኩከ ኣውሎጅ ርየስ ኦጐይታ ካብ ወንጌል ማርቆስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ማርቆስ ምዕራፍ 12 ካብ ቁጥሪ 24 ክሳብ 27 ኢየሱስ ካ መጽሓፍቲ ኾነ ወይስ ሓይሊ ኣምላኽ ሰኣን ምፍላጥኩም ዶ ደይኮንኩምን እትስሕቱ ዘለኹም ካብ ሙታት ምስ ተንስኡስ ከም መላእኽቲ ኣምላኽ ኣብ ሰማያት እዮም ዝኾኑ እምበር ኣይእትውን ኣየተኣታትውን እዮም ብዛዕባ ሙታት ከም ዝትንስኡኸ ኣብ መጽሓፍ ሙሴ ኣምላኽ ኣብቲ ኣሻብ ቁጥቋጥ ኣነ ኣምላኽ ኣብርሃምን ኣምላኽ ይስሐቅን ኣምላኽ ያዕቆብን እየ ኢሉ ከም ዝበለዶ ኣየንበብኩምን ኢኹም ንሱ ናይ ህያዋን ኣምላኽ እምበር ናይ ሙታት ኣምላኽ ኣይኮነን ንስኻትኩም ኣዚኹም ትስሕቱለኹም ኢሉ መለሰሎም እቲ ሰምዕ እዝኒ ዘላቶ ይስማዕ ንኣምን ቃለ ቅዱስ ወንጌል
سيبتقاك سيبتقاك مريم أنك برهان ومدعي قدوس قربان ولدت نبيات قدوسان سبكة حواريات في النواني إما سمعت موياني تمكيت أنتي لما نكسات قدماويا أما إمات ولدكي من فاك اليليس بس التاني أميها يبكي حزاني ويتفسي وصادقاني تبهم أفي وتتأثر لسان أبيها إلته يقوم النبي مالك مثل باقيه بركانه بدبر ጽዮን መካነ ወከመ وإسك آمين صلوتا لمريم وسيلتا صلوتا لمريم وسيلتا እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክነ ውስተ ኖሃ ሰማይ ተወከፍ ጸሎተን መሐረነ እግዚኦ ወተስሃለ መሐረ አምላክ መሐረና ይቅረበሃ ለአምላክ ቅርበለልና በረከት አድየና ቅድስት ድንግል ማርያም ክፈለና ነፍሳታ አግብርቲከ አይማቲከ ወልደ ሚካኤል ግርማ ጽዮን ተስፋ ማርያም ወለተ ማርያም አመተ ማርያም ሃና ነፍስ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ንስኻ ጻናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ብናይ ቅዱስ ገብርኤል መልኣኽ ሰላም
الملاك سلامتا سلام لك الله بحليناخي دنقلخي بسقاخون دنقلخ عدى እግዚአብሔር ጎይታ ሰራዊት ሰላም ለك الله نسخي خابنس فرغر سخون بروخي اوم لتسقى እግዚአብሔር مساخي او فسيت دس يبل حاتياتنا حدقلنا نافقر ودخي ኢየሱስ ክርስቶስ ምንታና ምሕረት ለምንልና አሜን። ብፅዕት አንቲ ማርያም ወውድስት በአፈ ኩሉ ኪሩቤል ይሴብሑኪ ወሱራፌል ይቄድሱኪ መላእክት በበነገዶሙ ይትቀነዩ ለኪ ወለቶሙ ለነቢያት ይእቲ ማርያም እሞሙ ለሐዋርያት ይእቲ ማርያም ደብተራ ፍጽምት እንተ ኢገብራ እደ ሰብእ እጹብ በግብረ መናስግተ ሥጋ ያርሃው እጹብ በግብረ ትስሐ ከእግዚኦ ምድረከ ሃሌሉያ ማኅደረ ሰላምነ
እሞ ለሰማይት ወእህቶሙ ለመላእክት ኦነስግድ ኩልነ ሀበ ማርያም እምነ አርእየነ እግዚኦ ሳህለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሉ ማይክል የክሙ አሃዊ ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ምስኩልና ይኹን። በረኸት አዴና ቅድስት ድንግል ማርያም ክፈለና። መዝሙርና ጸሎትና ዕጣንና ኩሉ ተቐበለልና። እቲ ሕጂ እንእርጎ መስዋእቲ እንዓጥንዖ ዕጣን እንጽልዮ ጸሎት ድማ ስኻ ትቕበሎ ስኻ ትርእዮ ቅድሜኻ ዝዓርግ ግበረልና። ንዓኻ ንኽብሪ ንዓና ድማ ገጽካ መርአይ ግበረልና። በረኸት አዴና ቅድስት ድንግል ማርያም ክፈለና። ነፍሳት አግብርቲኮ አይማቲከ ወልደ ሚካኤል ግርማ ጽዮን ተስፋ ማርያም ወለተ ማርያም አመተ ማርያም ሃና ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና። ብሓዘን ዘለዉ ኩሎም ድማ አጻናና ዓልና በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፍቃድካ እምታ በሰማይ ከምኡ ድማ ምድሪ ይኹን። የዕለት እንጀራና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዓምሳና እንደገልና ካብ ክፉእ ድሕነና እምበር ኣብ ፈተና ይተእትወና። መንግሥትን ሓይልን ክብርን ንዘለዓለም ናትካ ኢማ አሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ ይበልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
أنت غني كما يتودي بسم آب وولد ومنفس قدوس هذا أملاك التحوي أبز البنا زخون من أنت جزار اسمن من أنت خان نصف مسوات أبز قربلو زعر قولن جيزي أبيت كريستيان كي وس أخام حرت من أنت تركب سريت حتيات لمن نتم أنت خاز اليون زقربون كهن أي تحدى قودا خماي كم تي زي تتأمق زوج وحبير كخيت وس أوش بيت كريستيان كين كذا أنا تخانس أنا بقوله تم أنت خازلهم منو سريت من أنت كلهم حتى أن أملاهم كان أحسين لهم زلمونون سمع أنت سب سريت حتياتك تقبل أنت لا تدلخين كاسلم تايك بيت كريستيان توتس سلم تايك خلم أنت خدنينو محرز زلم من سخاب محتم سمع ومرعى وخرسوس حتم كن سخدا سلم تايك كنت خين كابز جيزي كاب هاجرنا بهاجر بالبخات زور بار بيت كريستيان دقة أخت عشوال كأيام بعد أما خلاص لزي ركب كأن نزل عالمنا بام أنت خيت أطاف دقة أخت عشوال كأيام مرعوية أبز موت أجزي حسيتون مرعوية مع ساعات خفتر لو تمجبو بعد جنايت وهابون مو كابواي تعمن إيو أبجزي خب كابو سجو خبل لعفة سمك بجيرو زهب مرعو زرعية من الله ودك زي أبز علم زي حديث جبر جبرة علم كابز في الترك بزي كاو خمس جبرة يلبون أبجزي مرعو خبو كبلعون بو نزأمن كأخ هبز العالم هي أو كوينو نبر أبكدميها وريات قدس جون كبر دومون سرعة أبجيزي مرعو مبلع مستن زخنا دما بعلو يسوع كريستوسيو قدس جون كبر دومون كسب زل العالم نسريت حتيات بو هي وان كون ذهبنا أملخنا بروخيو نعو خساب نزل العالم عالم مسكانا يخنو آمين ناين السحات صلوت وقيت كل عالم زحسك እግዚአብሔር አብ እስለም ስናን ስጋናን መንፈስናን ትፈውስ ንስኻይኻ በአፍ ሓደ ወድኻ ጎይታናን አምላኽና መድኃኒትናን ኢየሱስ ክርስቶስ ነቡና ጴጥሮስ ንስኻ ኹሒኻ ብዝኸውሕ እዚኣ ኸኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ከጥፍእዋን ከናውፅዋን ኣይኮሉን እዮም መፍትሒ መንግስቲ ሰማያት ንዓኻ ክፍከየ ኣብ ምድሪ ዝኣሰርካዮ ኣብ ሰማይ ዝኣሰረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቡትና ንስን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ حتى بدلني عم زخونكو باي بقال باريخا بفلتات بزي فلتات انتبدلو وقويتا نزوم قلقل تخا بوتاتين حواتين حاتين أصنع حلو من انت ما حتصنو من كومخا احتياتين بدلني عم زخونكو نعين تحت باريخا فتحاني باب سلوس قدوس ابن ولد منفس قدوسن استفتحوا الناس ازوصن يخونو حتى بدلني عم زخونكو باي بقال باريخا استفتحوا يخونو ومحري بعل بزح محرات مفكر السب زخونكا እግዚአብሔር አምላኽና نعلم حتى ترحقنا يسوتنا نسم باروت كان نسحهم تقبلنا يزل العالم هيوت هبرهلهم وقويتها هب كل حتياتهم حدا قول لهم نسخلوا ما فكر سبي خام وجابه أملاخنا بعل بزح محرات ما عاد كازر حق محرات كاز بزحس أدغنا عين باريخ حتياته يسري اللي نخلهم سوتنا نسم باروت كخبد اللي نكمل من هذا حنهم وقويتها بأن زاربون نسرعون نحسبون كلنا عخان تبدلنا حدا قلنا سريلنا نحسيلنا يقرب لنا جابه أملاخنا نسخالو عم فكر سبي خامو أوجيتها زتفتحنا الناس أزوج عنان قبرنا نقول له زبخا فتحيهم حتى احتنيان زخون كون عاقل قال يخاون فتحني أوجيتها نرسلك أنا بابا ساتنا أبا أنطونيوس نفسهم يعرف نبز بابا سنا بنا مقاريسين شنو دان ذكرهم وأملاخنا نبز عمتات النوح زمنات بزركم بسلام حل ولنا أوجيتها نهجرنا يترا ذكرى وقيتان ليقنا باساتن يبسكو باساتن كساوسن دياقوناتنا ناقول سمى الزمران دناقل منا كساتن ردا انت وارن زي بلوم زختامات سووتان استعرقوت هزانات أبزا قدس بيتا كريستيان كقيمهم نزلوه زوخا كلهم ذكر بأمنة كريستوس هسنع يوم نفسها أكبرتيك وعيماتيك وقيتها بقون حيمانوت أني عم نزموته عبوتنا نحوتنا نحتنا ذكرهم نفسهم مس أبراهام من يسحقين يعقوبنا نبر
نعناون كاب كل بدل مرجمن كاب كحدتن كاب حسيخام محل موجازنا دحننا بحدتن برخصتن مسكحات اللوت هيمانتنا أرماوين كم مسنبار دحننا أوجيتها تبابن حيلن لبن مستوعلنا أمرون هبنا كل ساعة كابز فتننا كل قبر السيطان كاب حج خساب نزل على نفسيمنا خمنا رحق قبرنا وقيتها فقاد كان دليت كان كل ساعة كنفتسم هابنا سمناون مس كلهم قدسان سمايتاتا منكس سماياتا مسحفي وتصحفلنا بقويتنا إيسوس كريستوس مسؤون مس منفس قدسين مسقانا سلطان بوزل لكالو من كل ساعة نزل علم آمين سرا
بسم آبن ولدن منفس قدسن حد أملا منفس قدوس با خب سمايات وريدون از مسوات هزي زقدس اللان زسنع اللان زالت زيا خندي تفرها زا ساعة زيا خندي تسدمم يا سلام እግዚአብሔር مساين مس كل خاتكم من تخلو بصمونا بفرحتن قومون ጸልዩ ጻድቅ ውእቱ ወለያከብር ሰንበተ ይበል ፈላሲ ዘገባ ሀበ እግዚአብሔር ይፈልጠኒኖ ኩርቶ ተገብራ ለጽድቅ ጻድቅ ውእቱ ወለያከብር ሰንበተ ወይተመጠወም ቁርባን ይሰደድም ቤተ ክርስቲያን ማማሰነ ደገ አሳቀረኩም ቅድመ ሰማያዊ ከመዝብ ሃሮነ ተመናው ወረደ ሰማያት ለኩሉ ዓለም ኦ ጎይታ ገዝካ ደለኹ ገዝካ ደላ ኣለኹሞ ካባይ ኣይትመለስ ወጢዕኻ ድማ ካብ ባርያኻ ኣይትፈለ ረዳእ ኩነኒ ኣይትግደፈኒ ኣምላኸይን መድሓኒን ንስኻ ኢኻ እሞ ሸለላ ኣይትበለኒ ኣውሎጊዮስ ኪርዮስ ኢየሱስ ክርስቶስ ወዲ ሕያው እግዚኣብሔር ኣጊዮስ ማንጦስ ፓንማዋን ማንጦን ኣላቲኒዮን እዩ ኣሜን ክርስቶስ ኣምላኽና ዝሕብስ እዚ ንስሬት ሓጢኣትን ህዝብኻ ምእንቲ ክኸውን ብሓቂ ብየማን ካዕተ ብኢድካ ባርኽ ብሓይልካ ቅድስ بمنفسك أصنع زحب السزين سريت حتيات زبخا يخون آمين أو يسوع كريستوس أو يسوع كريستوس لك كائنات يسيفن نيقوديموسن برفت بفتان بشتون كم زغنا زخام كم سمر كالوم كم أسمرلنا آمين وجابر أملاخنا برهان قربان أبيل سقبل كان نهون ويشت مركب نبرهم أبرس إنبان إلياس أبن باكر مليوس نداويت أب عودي يا رينان مبلد كلت سانتيم كم مبلج تقبل كخمون قدوس مكا زغربو نحات باريخا مباهم قربان تقبل بجي حتيات يخون بز علم زين بز مسن سنة وقاف ديو لو من كل ساعة نزل علم آمين آمين
እግዚአብሔር ሮሳያዩ ዝዶለኒ የብለይን አብሉ ምዕሻ የወለኒ ናዛርፍ ልማይ መርሓኒ ንሱን ነሰየህዳ ምንዲ ስሙ ኢሉ ብመንገዲ ጽድቂ መርሓኒ በትረኻን ምድሩስራን ይጸናንዓኒ እዩ ንስኻ ምሳይኻሞ ብሩባሩባ ደንሞት ድዋን ተኸድኩ ቱፉ ኣይፈርህን እየ ንስኻ ኣብ ቅድሚ ገጸላተይ ማንዲት ስርዓለይ ንርእሰይ ብዘይቲ ተለኽዮ ጽውአይ መሊኡ ይጅርብ ኣሎ በሓቂ ሳልን ምሕረትን ብኹሉ ዕድመይ ትሰብዕኒ እየን አቤት እግዚአብሔር ድማ ንዘላለም ትነብር እየ ሃሌሉያ ምስጋና ንአብ ንወልድ ንመንፈስ ቅዱስ ሎምን ኩሉ ሰዓት ንዘላለም ዓለም አሜን። ኦ ክርስቶስ አምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይውና ወይኒ ዝለወጥካዮ ነዚ ጽዋ እዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ بحج باركوان صحيح كل سعن هيوت نفسنا سجنا منفسنا يخون أو أبن ولن منفس قدسن مسانا خون مو وين دسان حقوسن ملان سناي نجرن هيوت مدحنيتن سريت حتياتن لبونا نفوسن مدحنيتن نمخر منفس قدسن ون يخون لو من كل سعن زلالم عالم بحقي سبزخون كاملا كاب كبور دم كان ستيو نسخون تعمن بركة يخون آمين. كل زحز እግዚአብሔር አምላኽና ብሩኽ እዩ ወልድ ዋህድ ጎይታናን መድኃኒናን ኢየሱስ ክርስቶስ ውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ ውን ብሩኽ እዩ ኩሉ ዝሓዘ እግዚአብሔር አብ ብሩኽ እዩ ወልድ ዋህድ ጎይታናን መድኃኒናን ኢየሱስ ክርስቶስ ውን ብሩኽ እዩ መንጽህን መጽንዕን ዝኾነ ጰራቅሊጦስ መንፈስ ቅዱስ ውን ብሩኽ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ ብሩኽ ዘለዓለም ማዕረን ዝኾኑ ንስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም አቦታተይን አሕዋተይን መንታይን ምንትዝ መስዋዕት ዝንጸልዩ አድካም ታብሪኹን ለማድሪኹን ሎሚ ሃበልና ድናን ዝበደልና በደሎፎን ዝሓደግናሎ በደልና በሳና እንደገልና ካብ ኩሉ ክፉእ አድህነና እምበር ናብ ፈተና ኣይተእትወና መንግስትን ሓይልን ክብርን ንዘላለም ናትካ እሞ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ኢኺ ብስጋኹ ድንግል ኢኺ አደ እግዚአብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ እንስቲ ብርኽቲ ኢኺ ፍረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ አቦይ ቀሲስ ብቅድስቲ ጸሎትካ ዘክረኒ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ሃዱ አብ ቅዱስ
አሐዱ ውእቱ መንፈስ ቅዱስ ሰብሕዎ ለእግዚአብሔር ኩልክሙ አሕዛብ ሰብሕዎ ኩሎሙ እስመ ጽንዓት ምህረቱ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ይእዜኒ ወእዝልፈኒ ወለዓለመ ዓለም አሜን ሃሌሉያ ወለዓለመ ዓለም ሰላም ለኩልክሙ ስለመንፈስከ ነአኩቶ ለገባሬ ሰናያት ላዕሌነ እግዚአብሔር መሐሪ አቡነ ለእግዚእነ አምላክነ መድኃኒነ ኢየሱስ ክርስቶስ መሰወረነ ረዳነ አቀበነ ወአቅረበነ ወተወከፈነ ቢሁ ተማይጸንነ ዋጽናነ ወአብጽሐነ እስከ ዛቲ ሰዓት ንስአሎ እንከ
كما يكابنا بذاتي إلات قدست كلهم عليواتنا وبكل سلام أهاجي كل እግዚአብሔር አምላክነ እግዚኦ እግዚአብሔር ሀዜ ኩሉ አቡ ለእግዚእነ አምላክነ መድኃኒነ ኢየሱስ ክርስቶስ ናኩተከ ላዕለ ኩሉ ግብር ወእንተ ኩሉ ግብር ውስተ ኩሉ ግብር እስመ ሰወርከነ ወረዳይከነ አቀብከነ ወአቅረብከነ ወተወከፍከነ ሀቤከ ወተማኅፀንከነ ወአጽናዕከነ ወአብጽሐይከነ እስከ ዛቲ ሰዓት እሱ አሰብኩ ከመ ይምሃረነ እግዚአብሔር ወይስሐላሌነ ወይትወንገፍ ጸሎተ ወስእለተ እምነቅዱሳኒሁ በእንቲአነ በዘይሴኒ ኩሎን ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ በእንተ ዝንቱ ንስእለከ ወነሐስስ እምነ ሂሩትከ ወመፍቀሬ ሰብ ሀበነ ከመ ንፈጽም ዛተ ዕለተ ቅድስተ ኩሎ መዋዕለ ሕይወትነ በኩሉ ሰላም ስለ ፍሬወትከ ኩሎ ቅንዓተ ወኩሎ መከራ ወኩሎ ግብረ ሰይጣን ወምክረ ሰይጣን እውኪያን ወእምትንሣኤ ጸር ዘህቡ ወዘገሃድ አርህቅ እግዚኦ እምኔየ ወምነ ኩሉ ህዝብከ ወእምዝንቱ መካን ቅዱስ ዘዚአከ ላዕለ ለእለ ሃለው ኩሎ ሰናያተ ዘይሴኒ ወዘይሄይስ አዝዝ ለነ እስመ አንተ ዘውሃብከነ ስልጣነ ከመ ንኪድ ከይሴ ወአቃርብተ ዲበ ኩሉ ኃይለ ጸላኢ ተብአነ ውስተ መስቶት አላ አድኅነነ ወባልሐነም ኩሉ እኩይ በጸጋ ወበሳይል ዘበፍቅረ ሰብ ዘወልድከ ዋሕድ እግዚእነ አምላክነ መድኃኒነ ኢየሱስ ክርስቶስ ስብሐት ወክብር ወእዘዝ ይደሉ ምስሌሁ ምስለ መንፈስ ቅዱስ ማሕየዊ ዘውሩይ ምስሌሁ ይእዜኒ ወዘልፈኒ ወለዓለመ ዓለም እግዚኦ ተሳሃለነ
ለኩልክሙ ሓድሽ ኩሉን ዝሓዘ እግዚኣብሔር ኣቦን ጎይተና ኣምላኽናን መድሓኒናን ኢየሱስ ክርስቶስ ንልመና ኣለና ልዕሊ ኩሉ ኣብ ዝኾነት ሓንቲ ቅድስት ቤተ ክርስቲያን ምእንተቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሑን ውሑድን ሕቡእን ጉህድን ዘቕርቡ ክቡእ እናደለዩ ዝህብዎን ዘይብሎም ድልየቶም ኣብ መንግሥተ ሰማይ ይቀበለሎም ዘለኩልኡ ግብረ በረከት ስልጣን በቱ እግዚአብሔር አምላክን እዩ በእንተ ለያበውኡ መባ መባአነ ወቁርባን ኦ ሊቅ ኢየሱስ ክርስቶስ ታፌ ቀዳማዊ ቃል አብ ንጹሕ ወቃል መንፈስ ቅዱስ ማህያዊ አንተ ውእቱ ህብስተ ሕይወት ዘወረድ ከም ሰማያት ወአቅደምከ ነጊረ ከመ ትኩን በግአ ዘአልቦ ነውር በእንተ ሕይወተ ኩሉ ዓለም ወይእዜኒ ንስእለከ ወናሰበኩ እምነ ሂሩትከ ሰናያቲከ ወመፍቀሬ ሰብ አርኢ ገጸከ ላዕለ ዝንቱ ህብስ ወዲበ ዝንቱ ጽዋ ዘአንበርነ ላዕለ ዝንቱ ታቦት መንፈሳዊ ዘለከ ባርኮ ለዝንቱ ህብስ ወቀድሶ ለዝንቱ ጽዋ ዋንጾሆሙ ለክልኤሆሙ ወሚጦ ለዝንቱ ህብስ ይኩን ስጋከ ንጹሐ ዘተደመረ ውስተ ዝንቱ ጽዋ ደምከ ክቡር ወይኩን ለኩልነ ሁርየ ወፈውሰ ወመድኃኒተ ለነፍሰ ወስጋነ ወመንፈስነ አንተ ውእቱ ንጉሰ ኩልነ ክርስቶስ አምላክነ ወለከ ንፍየኑ ልዑለ ውዳሴ ወስብሐተ ወስግደተ ምስለ አቡከ ኄር ሰማያዊ ወምስለ መንፈስ ቅዱስ ማህያዊ ዘኡሪ ምስሌከ ይእዜኒ ወዘልፈኒ ለዓለመ ዓለም አሜን። አንበርነ ዲበ ዝንቱ ፀሐይል ብሩክ በአምሳለ መቃብር ዘነበርከ ውስቴቱ ሰሉሰ ዕለተ ወሰሉሰ ለያልየ ወረስዮን ላይዳዊየ አምሳለ እደዊሆሙ ለዮሴፍ ወለኒቆዲሞስ እለገነዝዎ ለስጋከ ወረከቡ በህየን አህየ ወእረፍተ ወክብረ እምአቦ ወሎ መንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ዛበዊና ሐዋርያት ያን በርቤሲ ወሰልቡን ቂመ ወበቀለ ወጨናተ ወጽለላ ለቤጽ ወይላለ መንሄ ስድዱ እግዚአብሔር በፍርሃት
ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ኃጢአት ማእሰርቲ ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ኣገልገልትኻን ሐዋርያት እፊልካ መንፈስ ቅዱስ ዝሕደርከሎም መንፈስ ቅዱስ ተቐበሉን ዝሓደኩምሎም ኃጢአቶም ክሕደገሎም እዩ ዘይሓደኩምሎም ግን ኃጢአቶም ኣይክሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻ ኣብዚ ዓለም እዚ ኃጢአት ከሰስሩን ኩሉ ማእሰርቲ ዓመፃን ክፈትሑን ክኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ከዓ መፍቀር ሰብካ ምሕረትካ ንልምን እንደልና ኣሎና ምእንቲ ዞም ባረትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምእንታይ ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰብኡ ኢኻ ርእሶም ኣድኖም ዘለዉ ኩሎም ምእመናንን መኣምንትን ልምነካ ኣሎና መገዲ ምሕረትካ ፅረገልና ኩሉ መእሰሪ ኃጢአትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፋት ልቢ ብግብሪ ኾነ ብምዝራብ ወይ ከዓ ፍጠት ምስኣን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦ ለዋህ መክበር ሰብ ጎይታ ኩሉ ፍጥረት ንኃጢአትና ስርየት ሃበና ባርኸና ቀድሰና ናፃ ግበረና ንኩሉ ዝኾን ፍትሓዮም ኦ ጎይታ ኣይርፍ ነብሳታ ኣግብርቲኮ ኣይማቲከ ወልደ ሚካኤል ግርማ ጽዮን ተስፋ ማርያም ወለተ ማርያም ኣመተ ማርያም ሃና ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ንዓና ድማ ፍርሃት ስምካ መልዓና ቅዱስ ፍቓድካን ፍጻመ ኣጽንዓና ኦ ለዋህ ጎይትና ኣምላኽናን መድኃኒናን ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ዝኾነ ኣቦኻን ምሳኻ ማዕረ ምሕቡም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም እንጂ ቅዱሳት እግዚአብሔር ምሕረቱ ስምራት ልደብረና ምንዲ እዚ ሓደነት ስድራውን ደሙ ንለምን አሜን ጎይታ የረበለልና ኣቱ እምነት ብንጹሕ ድንሕሉ ድህበና ምንቲ ሃይማኖትና ንለምን አሜን ጎይታ የረበለልና ሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምንቲ ማሕበርና ንለምን አሜን ጎይታ የረበለልና እግዚአብሔር ኣብ ኩሉ መከራና ፍጹም ተዕደስን ጽንዓትን ድህበና ምንቲ ተዕደሲ ነፍሳትና ንለምን አሜን ጎይታ የረበለልና እግዚአብሔር ምስኦም ምንቲ ድቆጽረና ምንቲ ቅዱሳን ሰማዕታት ንለምን አሜን ጎይታ የረበለልና ንሳቶም ከም ዘስምርዎ ንሕና እውን ከነስምሮ እግዚአብሔር ምንቲ ድህበና ዕድሎም እውን ድኸፍለና ምንቲ ልኡኻት ሐዋርያት ንለምን አሜን ጎይታ የረበለልና ህሊናቶም ሰማዕትነት ክንፍጽም እግዚአብሔር ድህበና ምንቲ ቅዱሳን ሰማዕታት ንለምን አሜን ጎይታ የረበለልና ብንጹህ ልቦና ናይ ሃይማኖት ቃል ብዘይዱለት ተጫንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ ኣቡነ እንጦንዮስ ካዕረፍን ንብፁዓን ጳጳሳትና ኣባ መቃርዮስን ኣባ ሲኖዳን ነዊሕ ዘመን ክህቦም ንለምን አሜን ጎይታ የረበለልና እግዚአብሔር ናይ ክህነት ስልጣን ካባቶም ከየርሓቀ ትድሃትን ፍርሃቱን ክሳዕ መፈጸምታት ክህቦም ጸማኦም ድማ ክቕበል ምንቲ ቀሳውስቲ ንለምን አሜን ጎይታ የረበለልና እግዚአብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጸማኦምን ፍቅሮምን ክዝክር ምንቲ ዲያቆናት ንለምን አሜን ጎይታ የረበለልና እግዚአብሔር ድሌት እምነቶም ክፍጽሙ ትድሃት ክህቦም ምንቲ ተረዳእቲ ዲያቆናትን አንበብትን መዘምራንን ንለምን አሜን ጎይታ የረበለልና እግዚአብሔር ልማኗን ክሰምዕን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጸማእን ክቕበልን ምንቲ መበለታትን ረዳኢ ዘይብለኒ ንለምን አሜን ጎይታ የረበለልና እግዚአብሔር አክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጸማኦም ድማ ክቕበል ምንቲ ደናግል ንለምን አሜን ጎይታ ይቅረበለልና እግዚአብሔር ኣስሚት ሕድስቶም ክህቦም ምንቲ ሕዱሳት ሰባት ንለምን አሜን ጎይታ የረበለልና ንጽህናን ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንለምን አሜን ጎይታ የረበለልና እግዚአብሔር ሰናይ ዕድልን ሓጢአት ንምስትስራይ ካልኣይ ምውላድ ንዝረት ኩሉ ጥምቀት ክህቦም ብማሕተም ቅድስት ሥላሴ ክሓትሞምን ምንቲ ንእሰ ክርስቲያን ንለምን አሜን ጎይታ የረበለልና እግዚአብሔር ኣብ ምዋሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሒ ሃገርና ንለምን አሜን ጎይታ የረበለልና እግዚአብሔር ፍርሃትን ጥበቡን ክህቦም ምንቲ መኳንንትን ሰበስልጣንን ንለምን አሜን ጎይታ የረበለልና እግዚአብሔር ንነፍሲ ወከብ ዝጥዕሞን ዝሕሾን ድሌቱ ኣዲሙ ክሓስበሉን ክሓልየሉን ምንቲ ኩሉ
ለዓለም ንለምን አሜን ኖጎይታ ይቅረበለልና እግዚአብሔር ብመንገዲ የማን ክመርሖም ናብ ማሕደሪኦም ከዓ ብሰላም ምንቲ ክመልሶም ምንቲ ብባሕርን ብየብስን ብኣየርን ዝነዱ ሰባት ንለምን አሜን ኖጎይታ ይቅረበለልና እግዚአብሔር ነናይ ዕለቱ ሲሳዮም ትሰርዓሎም ምንቲ ጥሙያትን ጽማትን ንለምን አሜን ኖጎይታ ይቅረበለልና እግዚአብሔር ፈጺሙ ተረዳድኦም ምንቲ ሕዙናትን ድውያትን ንለምን አሜን ኖጎይታ ይቅረበለልና እግዚአብሔር ሻማን ሰርቶም ምንቲ ትፈትሖም ምንቲ እሱራት ንለምን አሜን ኖጎይታ ይቅረበለልና እግዚአብሔር ነናብ ሃገሮም ትመልሶም ምንቲ ምሩታት ንለምን አሜን ኖጎይታ ይቅረበለልና እግዚአብሔር ሰድስን ቅኑዕ ትምህርትን ክህቦም ፍጹም ዋጋ ጻማኦም ትኸፍሎም ምንቲ ዝተሰዱ ሰባት ንለምን አሜን ኖጎይታ ይቅረበለልና እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክለክፈሎም ምንቲ ሕሙማትን ድውያትን ንለምን አሜን ኖጎይታ ይቅረበለልና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስት ቤተክርስትያን ዝሞቱ ሰባት ንለምን አሜን ኖጎይታ ይቅረበለልና እግዚአብሔር በደሎም ከይሓሰበን ካብ ቁጣዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትና ኣዴታትናን ኣሕዋትናን ኣሓትናን ንለምን አሜን ኖጎይታ ይቅረበለልና እግዚአብሔር ዝናም ኣብ ዘልዮ ቦታ ክዝንም ምንቲ ዝናም ንለምን አሜን ኖጎይታ ይቅረበለልና እግዚአብሔር ንኣፍላድ ክሳዕ ወሰኖምን ዓቕሞምን ክመልእ ምንቲ ማዕት ኣፍላድ ንለምን አሜን ኖጎይታ ይቅረበለልና እግዚአብሔር ንምድሪ ዝዝራእን ዝዕጸድን ክህባ ምንቲ ፍረ ምድርን ነዞም በረከቱን ልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደናን ዝለመናዮም ምንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን ኖጎይታ ይቅረበለልና እምበኣር መንፈስ ቅዱስ እንተንስእ ለቢብና ብጸጉዑ ክንሓቢ ኣብ መሰረት ነቢያትን ሃዋርያትን ክንነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ እግዚኦ ተሳሃለነ ሰላም ለኩልክሙ ስለመንፈስከ ንስገድ አብ ወወልድ ወመንፈስ ቅዱስ ዘሰለስቱ አሐዱ ስገድ አብ ወወልድ ወመንፈስ ቅዱስ ዘሰለስቱ አሐዱ ስገድ አብ ወወልድ ወመንፈስ ቅዱስ ዘሰለስቱ አሐዱ
ማርያም ማይደረ ወላዲተ አምላክ ውእቱ ማይጠንት ዘወርቅ ተጻርቴ ፍመሳት ብሩክ ዘነሳ መቅደስ ዘይሰርሕ ኃጢአተ ወኢደመስየ ጌጋየ እግዚአብሔር ቃል ዘተሰብአ እምኔኪ ዕጣነ ወመሥዋዕተ ስሙረ ይሰግድ ለከ ክርስቶስ ለአቡከ ኄር ሰማያዊ ወመንፈስከ ቅዱስ ማየዊ እስመ መጻእከ ወአድኃንከነ። ኦ እግዚአብሔር አምላኽና ቀደም ብኢድ ባሪኻ ኢያሱ ወዲ ነዌ ቅፅሪ ኢያሪኮ ከም ዘፍረስካ ከምኡ ብኣይ በቓል ባሪኻ ቅፅሪ ሓጢኣተይን ሓጢኣት ህዝብኻ ናፍርስ መልኣኽና በኣትዩ ኣብ ቅድሚኣ ደው ኢሉ ኦም ለተጸጋ ተሓጐሲ ተሓጐሲ ባሃይበል ክበላ እግዚአብሔር ምሳኺ እዩ ንስኺኻ በንስ ብርኽቲ ኢኺ ረፍርክውን ብሩኽ እዩ ናብ ክርስቶስ ወዲ ክለምንልና ምንቲ ከሓድገልና ለኣብን ወድን መንፈስ ቅዱስን ክብርን ምስጋናን ይኹን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ለዓለመ ዓለም አሜን። ኦ አቦይ ቀሲስ ብቅዱስ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክነትካ ኸዓ ብጽድቂ ይሓሉ ናይቶም ኣቦ ቁር ቤተ ክርስቲያን ክርስቶስ ዘለዉ መስዋዕቲ መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ ረከተ ጳውሎስ ይደር በላዕሌከ ረከተ ጳውሎስ ይደር በላዕሌከ ረከተ ጳውሎስ ይደር በላዕሌከ ረከተ ጳውሎስ ይደር በላዕሌከ ረከተ ጳውሎስ ይደር በላዕሌከ
ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሉ ጊዜ ዜን ወዘልፈን ለዓለም ዓለም ስብሃት ወክብ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሉ ጊዜ ይዜኒ ወዘልፈኒ ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሉ ጊዜ ይዜኒ ወዘልፈኒ ለዓለም ዓለም አሜን። ስብሃት ወክብ ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሉ ጊዜ ይዜኒ ወዘልፈኒ ለዓለም ዓለም አሜን። ኩሉ ንጎይታናን ንመድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማሕደር ካብ ዝኾነ ቅድስቲ ድንግል ማርያም ወላዱ ዘያምን ዝበለን ጳውሎስ ሮም ዝበሎ ርሳዕቲ ሓድሽ ምጻት ሮይታት ፍሉይ ቀይርዋ ብለሳ እንዳሃር ብለሳ ትእረም ኣለዋ ኣጥፊእዎ መልእኽቲ ጳውሎስ ናብ ሰብ ቆሎሴ ምዕራፍ 2:18 ዝርከብ ፍጻሜ ሓደ እኳ ሓቂ ብዘይብሉ ትሕትናን ንመላእኽቲ ብዝግበር ኣምልኾን ነቲ ዓፅቢ ዓወት ኣየግድፍኩም። እዚ ሰብዚ በቲ ዝረኸቦ ራእይ እናተመጻደቐ ከንቱ ብዝኾነ ስጋዊ ኣተሓሳስብኡ ዝዕበ እዩ። እዚ ሰብዚ ምስቲ ርእሲ ዝኾነ ክርስቶስ ርክብ የብሉን። ንሰብነት ብጅማትን መገጣጠምን ኣሲሩ ዘምድብ ርእሲ እዩ። ኣምላኽ ከም ዝሃቦ ከዓ ይዓቢ እምበኣር ካብ ኣተሓሳስባ እዛ ዓለም እዚኣ ምስ ክርስቶስ ሞይትኩም እንተኮንኩም ስለምንታይ ዳ ገና ከም ኣነባበራ ዓለም ትነብሩ? ስለምንታይ ከ ነቲ ኣይትሓዝ፣ ኣይትልከፍ፣ ኣይትተንኪ ዝብል ሕጊ ትግዝኡ? እዚ ሕጊ እዚ ብምሉኡ ሰብ ዝሓገዶን ዘመሃሮን ስለ ዝኾነ ምስ ፈጸምካዮ ሓላፊ እዩ። እዚ ሰብ ባዕሉ ብዘጥረዮ ኣምልኾን ሓቂ ብዘይብሉ ትሕትናን ንሰብነት ኣበርቲዑ ዝቐጽዕ መልክዕ ጥበብ ዘለዎ ሕጊ እዩ። ባህታስ ስጋ ንምቁፅጻር ገና ኣይጠቅምን እዩ። Colossians chapter 2 verse 18 to the end. Do not let anyone who delights in false humanity and the worship of angels disqualify you for the prize. Such a person goes into great detail about what he has seen, and as his spiritual mind puffs him up with idle notions. He has lost connection with the head, from whom the whole body, supported and held together by its ligaments and sinews, grows as God causes it to grow. Since you died with Christ to the basic principles of this world, why, as though you still belong to it, do you submit to its rules? Do not handle, do not taste, do not touch. These are all destined to perish with us, with use, because they are based on human commands and teachings. Such regulations indeed have an appearance of wisdom with their self-imposed worship, their false humility, and their harsh treatment of the body, but they lack any value in restraining sensual indulgence.
ናይ ወልድ ፍቅሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሐዋርያት ከም ዝወረደ ከምኡ'ውን ኣብ ልዕሊ ኩሉ ኸምን ዕፅፍን ድርብን ኮን ይውረድ። ሐዋርያ ጳውሎስ ሰናየ መልእክት ፈዋሴ ድውያን ዘነሳይከ አክሊለ ስዓል ወጸልይ በእንቲአነ አድኅን ነፍሳትነ በብዛት ሳይሉ ወምህረቱ በእንተ ስሙ ንስኡ ለጸሎት እግዚኦ ተሳለነ ምስለ መንፈስከ ናይ ጎይታናን መድኃኒናን ኢየሱስ ክርስቶስ ሐዋርያን አገልጋሊን ዝኾነ ሐዋርያት ቅዱስ ዮሐንስ ዝንገር ቃል እዚ እዩ። ጸጋኡን በረኸቱን ምስ ኩላህና ህዝበ ክርስቲያን ይኹን። ካልኣይ መልእኽቲ ዮሐንስ ምዕራፍ 1 ካብ ፍቕዲ 1-7 ካብ መራህ ቤተ ክርስቲያን ናብታ ሕብርቲ እመቤት ናብቶም ኣነ ብሓቂ ዘፍቅሮም ደቀይ ኣነ በይነይ ዘይኮንኩስ እቶም ነታ ሓቂ ዝፈልጥዋ ዘበሉ ኩላቶም ድማ ዘፍቅሩዋን እናፍቅሮም ድማ ስለ እታ ኣባና ዘላ ንዘለዓለም ከዓ ምሳና እትነብር ሓቂ ኢልና ኢና። ካብ እግዚአብሔር አቦናን ካብ ኢየሱስ ክርስቶስ ወዱ እግዚአብሔር አቦናን ጸጋን ምህረትን ሰላምን በሐቅን በፍቅርን ምሳና ክኸውን እዩ። ገለ ካብ ደቅኺ ካብቲ ካብ አቦ ዝተቀበልናዮ ትእዛዝ ኮይኖም በሐቅ ዝነብሩ ስለ ዝረኸብኩ ብዙሕ ሓጉስ እየ። ሕጂ ድማ እመቤተይ ሓድሽ ዘይኮነስ እቲ ካብ መጀመርታ ዝነበርና ትእዛዝ እዩ ዝጽሕፈልኩ ዘለኹ ማለት ናድሕድና ክንፋቀር እንምነኪ ኣለኹ። ፍቅሪ ማለት ትእዛዝ አምላኽ እናፈጸምካ ምንባር ማለት እዩ። ካብቲ ካብ መጀመርታ ዝሰማዕክምዎ እቲ ትእዛዝ ብፍቅሪ ንበሩ ዝብል እዩ። ኢየሱስ ክርስቶስ ሰብ ኮይኑ ብስጋ ከም ዝመጽእ ዘይኣምኑ ብዙሓት መሳሕቲ ኣብ ዓለም ተላዒሎም ኣለዉ። መሳሕትን ጽረ ክርስቶስ ዝበሃሉ ከዓ ከምዚ ዝበሉ እዮም። Second John chapter 1 verse 1-7. The chosen lady and her children who I love in the truth, and not I only but also who know the truth because of the truth which lives in us and will be with us forever. Grace, mercy, and peace from God the Father and from Jesus Christ the Father's Son will be with us in truth and love. It has given me great joy to find some of your children walking in truth, just as the Father commanded us. And now, dear lady, I am not writing you a new command, but one we have had from the beginning. As that we love one another, and this is love, that we walk in obedience to His commands. As you have heard from the beginning, His command is that you walk in love. Many deceivers who do not acknowledge Jesus Christ as coming in the flesh have gone out into the world, and such person is the deceiver and the Antichrist. أتوم أحواتي عالم فتوتون كل حلافي أمور نزع عالم نزنا نزع عالم زلنا يتفتو قدوس سلوس زهور لاوك كما يبرن بنت قدسان ريان ردائك ناززن بسائلك بنت قدوس اسمك ለጸሎት ተሳለነ
ምስለ መንፈስከ መሰረት ሕጊ ካብ ዝኾኑ ጽሓን ሐዋርያት ተረኽበ ዜና ግብረ ሐዋርያት እዩ በረኸቶምን ረድኤቶምን ምስኩልና ህዝበ ክርስቲያን ኮይኑ ምስለ ነፍሳት አግብርቲ ኳይማቲከ ወልደ ሚካኤል ግርማ ጽዮን ተስፋ ማርያም ወለተ ማርያም አመተ ማርያም ሃና ምስለ ኩሎም ሰማዕታት ኤርትራ ለዓለመ ዓለም ግብረ ሐዋርያት ምዕራፍ 27 ካብ ቁጥሪ 17 ክሳብ 22 ስሒቦም ምስ አውፅዎም ብታሕቲ ብገመድ አሲሮም መጻንሕ ገበሩ ኣብ ድበት ሑፃ ከይወድቁ ፈሪሖም ድማ ነቲ ጋንጽላ ጠቕሊሎም ከምኡ ኢላ ትኺድ ሓደግዋ ንጽባሐይቱ ማዕበል እናበርትዓና እንተኸደ ከዓ ካብቲ ጽዕነት ባሕሪ ደርበዩ ካብቲ ጽዕነት ናብ ባሕሪ ደርበዩ ብሳልሰይቲ መዓልቲ ድማ ነቲ ኣቕሑ መርከብ በእዳዎም ደርበይዎ ብዙሕ መዓልቲ ፀሓይ ኮነ ከዋኽብቲ ኮነ ከይረአና ማዕበል እናበርትዓና እንተኸደ ኩሉ ተስፋ ምድሓን ነፍስና ፈጺምና ቀበጽና ብዘይ ምግቢ ብዙሕ መዓልታት ምስ ገበሩ ድማ ጳውሎስ ኣብ ማእኸሎም ደው ኢሉ በሎም ኣቱም ሰብ እቲ ካብ ቀርጤስ ከይነቐልኩም ሰሚዕኹምኒ እንተትኾኑ ግዲ እዚ ጸበባን ጉድኣትን እዚ ኣይምረኸበኩምን ነይሩ ሕጂ ድማ እዛ መርከብ ዳ እምበር ካባኻትኩም ሓንቲ ነፍሲ እኳ ኣይትጠፍእን እያ እሞ ክትሃድኡ እልምነኩም ኣለኹ ናይ እግዚኣብሔር ቃል መልአ ዓበየ ተለዓለ ድማ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከኣምኑ ዝኣምኑ በዝሑ ቅዱስ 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 አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋህድ ዛንተ ቃል አብያም ቅዱስ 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 አንተ መንፈስ ቅዱስ ዘተአምር ኩሎ እግዚአብሔር አምላኽና መስዋዕቲ አቦና አብርሃም ዝተቐበልካ ኣብ ክንዲ ይስሐቅ ወዲ በጃኸም በጊ ዓዳሊኻ ዘውረድካሎ ጎይታ ከምኡ መስዋዕቲ እዚ መኣዛ ዕጣንና እንተቐበል ኣብ ክንዱ ድማ ብዙሕ ዝሓለኻ ምሕረትካን ካብ ላዕሊ ላኸልና ካብ ክፉእ ጽዩዕ ጨና ሓጢኣትና ንጹሃን ክንከውን ግበረና መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ኸነቕርበልካ ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና እንስኡ ለጸሎት ተሳለነ ሰላም ለኩልክሙ መንፈስከ ኦ ጎይታናን ኣምላኽናን ናይ ወድኻ ክብሪ ወንጌል ምስጢር ንቅዱሳን ኣገልገልትኻ ሐዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋኻ ዝሃብካዮም ዘይምርመር ብዙሕ ምሕረትካ ክሳዕ ወሰን ዓለም ከስተምህሩ ሰደድካዮም ንስኻ ኢኻ ጎይታና ንዓና እውን ርስቶምን ብፅሒቶምን ንምውራስ ዝበቕዓና ክትገብረና ንልምነካ ኣሎና ብመንገዶም ክንከይድ ኣሰሮም ክንስዕብ او قويدا هاوسن كساوسن علمنا يا وريات قبيع زغنة حانت غرس بيتا كريستيان كا غنذكران اللي منا كالونا دحنات الملاكي خبر السماء قدس تخلو دنكل زخن كولايتا أملا خدا كريسوس دسي بالكي
حاجاتنا حد قلنا صلتنا نبلع الود خيا عرقلنا بحكي ناجد قبرهان زخنا كرسوس أملخنا زولد كلنا دسي بالكي ونتدنقل نفساتنا محرات قبرلنا حاجاتنا حد قلنا نبقويتانا لمنلنا ودنقل مريم قدس نتسيت ولايت أملاخ دسي بالكي بحكي من تدك سبت لمن حاجاتنا حد قلنا ناب كرسوس ودخل لمنلنا بحكي نقص زخون كون تدنقل دسي بالكي ناي بحرناتهم كحت زخونكي دسي بالكي ناماني الأملاخنا زولد كلنا دسي بالكي أبقد مقويتانا يسوس كريستوس ناي بحكي متعرقي زخونكي محرد قيرو حاجاتنا من تخحد قلنا خد ذكرنا نلمنا كلنا آمين وتو جزي باركوت وزوتو جيتان روي يسبتو لمدهانين مفقر يسب كريستوس تانيتي مريم تانوتو ماذا واستكسى زيت لعلم كل تان ولدتو مساوات موز يسوس كريستوس نونس قلتو ونكب تزازاتيو كما يسألنا طويلا ميرات لميكائيل وبسرات لجبريل وهات سمايات لمريم دنجل لبونا لداويت وطبب لسلام وقرنك بلسمويل سماوتو ذيكبنا قسر مرعود لعبونا بيتروس ودقلنا ليوهندس وملك تلعبنا باولوس سماوتو برهانا لبيت كريستيان سيتي مريم سمت وستكرتات يتلعل كله طان متى وتسقوا منها يا مريم دنقل سيد سمراء وعزر قوادبتر لما يدب كور ولو هيك لموسى وكنت العارون توهيبو طان لزكرياس تراسم قبر وعبك منقر وعارون كايني بمايكلا يعرق تعنر يسجد لتو وشرب يسبه يسروا زي يبلو قدوس قدوس እግዚአብሔር በአእላፍ ወግብር በውስተ ረበዋት
እጣኖ መድኃኒነ እስመ መጻእከ ወአዳንከነ ሰሃለነ ቅዱስ ቅዱስ ሕያው ዘይመውት አብ ድንግል ማርያም ተወልደ ኦጎይታ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተንጠልጠ ኣብ ልዕሊ ዕፀ መስቀል ዝተሰቕለ ኦጎይታ ይቅረበልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሊተንሰ ብምስጋና ናብ ሰማይ ዓረገ ኣብ የማነ ሞት ተቐመጠ ንሕያዋንን ንሙታንን ክፈልፈን ብሓቂ መሲሑ ኦ ጎይታ ይቅረበለልና ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን ኣሜን ይኹን ይኹነልና ቅዱስ ስም ስሉስ እግዚአብሔር ጸጋ ዘእግዚአብሔር ያሃሉ ምስሌክም ትሰብሖ ለአምላክ አእኩትዎ ለአጽንኦ ህሊና ልብክሙ አብ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘውፃእኻና ዘይርከብ ብርሃን ከዓ ፀጎኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓት ከባሮቱ ዘይራኽ ምስኣቶም ዝነብር ነታ ብምፍራህን ብምርዓድን እትልምኖ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ዝምርምር ከይለመና የዘልየና ፈሊጡ ፍቓዱ ይህበና ብዘይምርመር ክንፅውዖ ከለና ብዘይ መጠረጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት ናይቶም ሓዲርዎም ዝነብር መላእኽቲ ምስጋና ማህሌት ሰማዐ እዩ ኦ ጎይታ ንልምነካ ኣሎና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽ ኣሎና ብኣኻ ድማ ክንጸንዕ ብእምነት ዘየቋርፅ ቃል ሃበና ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳትካ ንስቡራት ምርኩስ ንዕውራት ብርሃን ንሓንካሳት እግሪል ነንጻማት መንጽኢ ብሕማም ተታሕዙ መሕወይ ንጸማማት ወብዝኾንካ እዮም ንመዘለፎ ንጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ቅዱስ ኣብ ልዕሊ ቅዱሳን ብዘብርህ ፀሓዩ
بمدفوت تعاون كل سلمات عالم زفتر يساب نمدحان توليد كان كل تجلس كان نفس ملس كان سخاخة نقول دما ببزل يقدم كحلقة ملعت زفتر كاب كل جس عالم نمدر زفتر كان سخاخة كابت انت تبنا يمرون كابابنا بز عالم تلاقى زلا ويز زي برسن زي مرمرني زي رأمن فسيو نزب السركان ننسخا مسكني خاسم كون مسنكري أقويتام انت زنحنا بارت كان ودسك كالونا ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና ዘይልወጥናት ከእምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ዝኾኑ ነቶም ብኣኻ ዝኣምኑ ፅኑዕ ቅኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረቕካና ጎይታ ነቶም ዝልሙኑኻ ስምዓዮም እዞም ልመነካ እውን ኣይንከሰስ ኣብ ግዜ ክሲ ኣብ ልዕሊ ጸላኢና ዳ ዓወት ሃበና ከም መተላል ጸላቕ ንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለት ኣጸናንዕ ንዘኽታማት ተቐበል ሓጢኣት ብዝተረኸሱ ምሕረትካ አንጽን ዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸጋዕ ኾነና እስመለከ እግዚኦ አምላክነ መንግስት ብሩክ እችዳነ ቃሉ ስልስባ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና يقربها الأملاك قربلنا مسواتنا صلتنا عطانا كل دما تقبلنا نعخان خبري نعنا دما قس كامر أي قبرلنا ذهب كان نعدم دما نصوم نصلوت نسحان قربان سنة مقبار كم بقى علو سخ حق زنا كابدينا قدس رنقل مريم بركات رديت كفلنا نفسات أكبر ذي قائماتك ولد ميكائيل قرماتيون تسفى مريم ولدت مريم هنا أمت مريم نفس كلهم سماتات إرترانا نفس عرفتها بلنا أبحازن زلو كلهم دما أتصانا نعلنا بسمايات تنبر ربنا سمكاي قدس منقصها تنسى فاتكا انتار سماي كم دما مدري خود نعلت قرانا لومي هبلنا نحنا نزبدلنا بدلهم كم زحدقنا اللوم بدلنا نفسنا حدقلنا قبل وادعنا نبر فتنا يتثولنا منقستن حيلن كبرن زلالم نكاي مامين أوغزني مريم بناي قدوس ገብርኤል መልአክ ሰላምታ ሰላም ለከ አለሁ በህሊና ኸይድ እንግዲህ ስጋሁም እንግዲህ አደ እግዚአብሔር ቤታ ሰራዊት ሰላም ለከ አለሁ ንስኺ ካባንስ ብሩኽ ብረበርሶን ብሩኽ ኦ ለተጸጋ እግዚአብሔር ሳህዩ ኦ ፍስቲ ደስ ይበልኪ ኃጢአትና ሓገልና ናፍቁር ወልድኺ ኢየሱስ ክርስቶስ ምንታን ምሕረት ለምንልና አሜን ጸጋስ መላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳቅዩ እሊልናን ለምንልና ናፍቁር ወልድኺ ኢየሱስ ክርስቶስ ኃጢአትና ምንጥቕ ሓድገልና ቅዱስ ቅዱስ ናብን ወልድ መንፈስ ቅዱስን ክብር ምስጋናን ይሁን ሎሙ እስዓን ዘለዓለም ዓለም አሜን
لكلكم سلمان مسكن ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ንጹሃን ዝኾኑ ሃዋርያት ካን ዝንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግና ከይረኣዩን ዝኸንስኻትኩም ሰምዑ ዘለኹም ክሰምዑ እንደለዩ ግና ኸ ኣይሰምዑ ናታትኩም ግና ዝረኣያ ዓይንትኹም ሰምዓ ዛንኩም ብፁዓን እየን ዝበልካዮም ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዐን ክንሰርሕን ብጸሎት ቅዱሳን ብቕዓት ግበረና ቅዱስ ራስየ ነደለዋነ ለሰሚዐ ወንጌል ቅዱስ ንስኻይኻ ንዓኻ ምስጋና ክሳብ ኣርያም ነቕርባሉና ንዘለኣለም ዓለም አሜን። والد نجس لكبرك وتقوم نجس بيمانك ألباس ورق وستوس وهورت والد نجس لكبرك وتقوم نجس بيمانك بالباس ورق وصفت لكبرك وتقوم نجس بيمانك بالباس ورق اتصفت وتقوم نجس بيمانك بالباس ورق وصفت وتقوم
تقوم نقست بعد زوارد ልዑል እግዚአብሔር አምላክ በመንፈሳዊ በረኸት ይባርከና ናብ ቅድስ ቤተ ክርስቲያን መታውና ኩሉ ሰዓት ብምፍራህን ብምንቅጥቃጥን ብዘመስግንዎ በብግዚኡን በብሰዓቱን ብዘመስግንዎ መላእኽቲ ሕብረት ዘለዎም ይግበረልና ሎሚ ኩሉ ሰዓት ዘላለም ዓለም አሜን። ወእግዚአብሔር አምላኽና መፍቀሪ ሰብ ንቅዱሳን ደቀ መዛሙርትኻ አገልገልትኻ ንጹሓን ሐዋርያትካን ክሳብ ወሰን ዓለም ሰደድከዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩ ዝለኣካዮም ንስኻ ኢኻ። ሕጂ ኸ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብርሃንካን ጽድቅኻን ለኣኸልና ናይ ልብና ናይ ሕልናና ዒንቲ ኣብርሃልና ቃል ቅዱስ ወንጌልካ ብጥብኣት ክንሰምዕ ዝበቕዓና ግበረና። ከም ሰማዕናዮ ክንሰርሕ እምበር ክንሰምዕ ጥራሕ ኣይኹን። ኣብ ክንዲ 1 30 60 100 ሰናይ ፍረ ክንፈሪ ህይወት ክንፈሪ ባርኸና። ናይ ህዝብኻ በዛ ክትሓድግ ንመንግስተ ሰማያት እውን ሰላሉና ክንከውን ኩሉ ዝሓዘ እግዚአብሔር አብ ብሩኽ እዩ። ንአብ አመስግንዎ። ወልድ ዋሕድ ጎይታና ኢየሱስ ክርስቶስ እውን ብሩኽ እዩ። ወልድ አመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግንዎ። እግዚአብሔር ምስለ ኩል ምስለ መንፈስከ
ቅዱስ አማን ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር ለከ ክርስቶስ እግዚእየ ወአምላክየ ኩሎ ጊዜ በወንጌል መራሂገነ ወበነቢያት አዘዝተነ ዘለሊከ አቅረብከነ ስብሐት ለከ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና ካብ ምሕረትካ እምበር ከንበረልና ይትኺደና ነቲ ዝሃብካና ዕድመ ድማ በቲ ንሰምዖ ቓልካ ተመሪሕና ብመንፈስ እንዓብየሉ ተኣዘዝናዮ እንፍጽመሉ ናብ ንስሓ ናብ ቁርባን ንበቕዓሉ ግበረልና ናይ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ነብሳታ ግብርቲካ ኣይማቲከ ወልደ ሚካኤል ግርማ ጽዮን ተስፋ ማርያም ወለተ ማርያም ኣመተ ማርያም ሃና ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምፅንናዕ ኸባኻ ይመስኻ ጸናናዓልና ብሰማያት ትነብር ኣቦና ስምካ ይቅደስ መንግሥትኻ ትምጻእ ፈቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፉእ ኣድሕነና እምበር ፈተና ኣይትእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ ዲና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ እንደ እግዚኣብሔር ጐይታ ሰራዊት ሰላም ለክለኹ ንስኺ ካብ እንስቲ ብርኽቲ ኢኺ ፍርሃስኩም ኦ ምልእቲ ጸጋ እግዚኣብሔር ምሳኺ እዩ ኦ ፍስሕት ደስ ይበልኪ ሓጢኣትና ሓድገልና ናፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ነዋ ወንጌለ መንግሥት ወጽድቆ ዛወፈኒ ኣወፈይኩከ ቀሪባ ያሞ መኑን ተነስሑን ወንጌል ማቴዎስ ምዕራፍ 25 ካብ ፍቕዲ 1 ክሳብ 13 ሽዑ መንግሥተ ሰማያት ቀቀንዴለን ሒዘን መርዓው ክቕበላ ዝመጻ 10 ደናግል ትመስል ካብኣታተን ከዓ እተን 5 ዓያሱ እተን 5 ግና ለባማት እየን እተን ዓያሱ ቀንዴለን ወሲደን ዘይቲ ኣይተማልኣን እተን ለባማት ግና መምስ ቀንዴለን ዘይቲ ኣብ ጢነኤን ተማልኣ መርዓዊ ምስ ደንጉየ ግና ኩለን ትኽስበላ ደቀሳውን ፍርቂ ለይቲ ግና ጭራሕ ምራሕ ኮነ እንሆ መርዓዊ ክትቅበላ ውፃ ሽዑኡ እተን ደናግል ኩለን ተንሲኤን ቀቀንዴለን ኣዳለዋ እተን ዓያሱ ነተን ለባማት ቀንዴለን ክጠፍእ ኢሉ እሞ ካብ ዘይትኽን ሃባና በልአን እተን ለባማት ከዓ ኣይፋልናን ንዓናን ንዓኻትክንን እንተ ዘይኣኸለናኸ ናብቶም ዝሸጡ ደኣ ኺዳ እሞ ንርእስኽን ዓድጋ ኢለን መለሳለን ከዕድጋ ምስ ከዳ እቲ መርዓዊ ወፀ እተን ተዳልየን ዝጸንሓ ምስኡ ናብ መርዓ ኣተዋ ማዕጾ ድማ ተዓጽወ ድሓር እተን ዝተረፋ ደናግል መጺአን ጐይታይ ጐይታይ ክፈተና ኾታ በላ ንሱ ግና መሊሱ ብሓቂ ይብለክን ኣለኹ ኣይፈልጠክን እየ በለን እምበኣርሲ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ንቑሑ
سماين مدرن كحلف يقال جناي كحلفني بلك ويتان دك مزامرتو نام من قالوا قدوس وانجي نام من آب زبامان ونام من ولد زبامان ونام من منفس قدوس زبامان سلاسلام او እግዚአብሔር አምላኽና ብዘይ ትምርመር ሰብ ብፍቓድካ ንሓደ ወድኻ ዝጠፍአ በጊዕ ናብኻ ክመልስ ናብ ዓለም ሰደድካዮ ኦ መምህርና ናብዚ መፍርህ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናብኻ ንልምን ኣሎና بمحرتك أمبر بصدقنا نمكح يكونان أو نزا هيوتنا زفتخيا موفكر سب دقيمنا خبر رايخان لمن ندلنا لنا نعنا نمدحن زقبر كايو إذ مستيرزي نعنا نعقل قلتخان نخلو هزبخان نمفردي أيخوننا نمدحنا نمدمسس بدلنا بنزال نتسرحنا يوم مسسرين سدال ويخون او ابن ولن منفس قدسن سمكا كبرن مسغانان يخون لومن كل ساعة نزل عالم عالم امين سلام لكلكم حجيخا كل زحسك እግዚአብሔር አብ ጎይታና አምላኽና መድኃኒትና ኢየሱስ ክርስቶስ ካብር ራይኻን ለምን እንደልና አሎና ጎይታ ኻወሰን ክሳወሰን ዓለም ዘላን የሐዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስት ቤተ ክርስቲያን ካዘክልዩ በእንተ ሰላም ቤተ ክርስቲያን አሃዚ ቅድስ ጉባኤ እንተ ሐዋርያት ርትዕት በሃበ እግዚአብሔር ኪርያ ላይሶ እግዚኦ ተሳለነ ለኩል تقيمنا كلن زعز እግዚአብሔር አብ ጎይታናን መድኃኒታን ኢየሱስ ክርስቶስ ልምናለና ስመተ ክህነት ካብ እታመነክ ዝሓዘ በፅምኒ ብዙሕ ዓመታት ንናይ ሰላም መዓል ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ቅዱስ አባ እንጦንዮስ ሰማዕት ከመያ አይርፍ እግዚእ ነፍሶ
በሰላም ወይሲም ለነ የንቲሁ ኖላዌ ሄር ዋቃቤ ዲበ መንበሩ ዘሀገር አባየ ኤርትራ ወዲበ ርእሰ ገላበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ሕጂኻ ኩሉን ዝሕዝ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ንልምን ኣለና መፍቀሪ ሰብ ካብ ርራይኻ ንልምን እንደልና ኣሎና ኦ ጎይታ ንማሕበርና ዘክር እሞ ባርኮ በእንተ ዛቲ ቤተ ክርስቲያን ቅድስት ወማህበርነ በውስጤታ ማህበረ መቁራፅን ምኽልካልን ቅድስንእትን ፍቓድካ ክገብሩ ናትካ ክኾኑ ፀጋ ክሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ንዓና ንባሮትካ ኻባና ንድሕሪት ንዝመፁ ንዘለዓለም ዓለም ሰናይ ምዋል ሃብ ኦ ኣምላኸይ ተንስእሞ ጸላእትኻ ይበተኑ ብሩኽን ቅዱስን ስምካ ጸልኡ ኩሎም ካብ ቅድሚ ገጽካ ይርሓቑ ህዝብኻ ብኩሉ ግዜ ፍቓድካ ብዝገብሩ በረኸት ኣይላፍ ተልፊት ኣይላፋትን መላእኽቲ ብሩኻት ይኹኑ ብሓደ ወድኻ ምስኡ ምስ መንፈስ ቅዱስን ብኡ ዘለካ ኽብርን ስልጣንን ዘለዓለም ዓለም ንበለድ ወልነ በጥበበር ዝያብ ጸሎተ ሃይማኖት ባዶ አምላክ ገባሬ ኩሉ ፍጥረት አብ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ እስመ ሰላዊሁ አመግንዮ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ቀዲምና ከም ዝተናገርና ንህላዊኡ ምኽንያት ስለ ዘይብሉ
بخل زمنات هلوي إمبر مجمرتان مفسنتان يبلون زيتفرح برهان اللو ناو مغرب زغيل يلبو كلتا يكونن سلستون يكونن أيوسخونون زل عالم زنبر حدا بيني إمبر زي فلت سور يكونن تايدا بوريتن بنبياتن برقص فليتنا يوئنا نسو جزاء كلون أبلع كل فترة سلطان زلو إيو أبوون ويتانان مدحانينان إيس كريستوس እግዚአብሔር حدا إيو علم كي تفترز تولد ولد واحد مسؤو معرز خونه كل سراويتن سمتاتن سلطاناتن زفتره بدحرواي زمن سبك خون زفقده بزي زرء سبعي كاب قدست دنجل مريم زغاز لبسه بزي حاتياتن أبسان كم سبع بي أبقفو حسوتاي ترخبن ندحرزي بسقا مكرا مسكال تقبلو موته بسالساي معالتي كاموتان تفليو تنسئ نابزل أخو أبو ناب سمايات عرقه كاب أبز سرسئ نعلمون زدحانه مس آبن مس والدن بهلو زخونه براقليت وز منفس صدق سددلنا እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበየ ሁሉ ንብል ናይ ህይወት ነፍስ ገና ብኩሉ ቅድስትን ንጽህትን እያ ንሕናስ መውስቦ ንጹህ ከም ዝኾነ መውላዱን ርኽሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ሔዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውትን زيت بسبسن نفس خمزلاتنا نستوعل نحناس بأنا رخصات يممو امنتهم نزلوتو كل قبرومن كل مفل لا يومن حق مفراسهم النسيف كمون صادقانن حتانن زتنسقو تنساي موتان نامن كل حكم قبرو زفديلو معالت فرد خمزلو نامن دقيمنا خا كريستوس سب مخانو كتو هساس كم زي بلو نأمن بحق سب زخونه እግዚአብሔር ቃልዩ ናይ አብሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቀዩ እምበኣር ከም ስርዓት አይሁዳይ ንገዘ ኦሪትን ነቢያትን ዝፈጽም ከም ዝፈጸን ፈልጤና ኩሎም ህዝቢ ንዑ በተስፋ ዝጽበይዎ ካብ ይሁዳ ካብ ሱሩእስይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪኡ ንዑ ውዳሴን ማህሌትን ይኹን ሎምን ኩሉ ሰዓን ዘለዓለም ዓለም ኢየሱስ ክርስቶስ ዘሰረጸ እኔ ሆዳ እምስወእስይ ዘስልጣኑ ዲበመት ከብቶ ላቶ ስብሃት ወኮንየት ወባርኮት ውዳሴ ወማህሌት የህዝየን ወዘርፈኔ ወለዓለም ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቀበል ሰይጣን ሰራዊትን ሰዳለው መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ወያብ ሕልንኡ ዝሙትን ካል ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢኣት ንጹህ እየ ደፊርኩም ናብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኩም እዩ ዝምለስ እምበር ብንጽህና ኮይንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሓቀረ ወይ ዝሳቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዘቆመ እንተሎ ንድዊታና ኢየሱስ ክርስቶስ ከም ዘቐጥዑን ኣብ ደሊኡ ከም ዘስካዕለለን ይረዳእ
أبدني بركات مرم أبدني حجات هاتيات وين رب እግዚአብሔር ዳህነመ ሳትረበልዩ ኦ ጎይታዬን አምላኬን ገባር ስርዓትን ወሃብ ሰላምን ፍቅርን ክፉዕ ሕልና ቂምን ቅንዓትን ስጋው ፍትወትን አርሕቀለይ ፍቅርን ሰላም ዘለዎ ዘመን ብሰናይ ናብርኦም ምስ ዘስመሩኻ ቅዱሳን ኣገልገልትኻ ክፅንበር እውን ክፈለኒ ካብ ሰማይ ዝወረድካ ናብ ሰማያትን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ዓለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካዮም ንስኻ ኢኻ ሰላም ለኩልክሙ እግዚአብሔር አብይ ዘላለም ዘላኮ ለሰብ እንበለ ሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ቅና ሰይጣን ናብ ዓለም ዝኣተወ እሞ ብምምፃእ ህያው ወድኻ ብጎይታና መድሓኒና ኢየሱስ ክርስቶስ ዘጥፋእኻ ካብ ሰማያ ዝተረኸበ ሰላምካ ንኩላ ምድሪ መላእኻያ ናይ ሰማያ ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቅርን ሰላምን ይኹን እናበሉ ብኣ ዘመስግኑኻ ስብሃት ለእግዚአብሔር በሰማያት ስብሃት ለእግዚአብሔር በሰማያት ወሰላም በምድር ስምረቱ ወሰላም በምድር ስምረቱ ኦ ጎይታ ኣብ ልቢ ኩላትና ስምረትካ መላ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ ተምፅእ ምዝካር እከይና አንጻሃና ንኩልና መንፈሳዊ ምስዓም ንሓድሕድና ክንሰዓም ድልዋት ግበረና ልዩ በእንተ ሰላም ፍጽምት ወፍቅር ታምሁ በበይናዚድሙ በአምሃ ቅድሳት አምላክነ ረስየነ ድልዋነ ከመጣማ በበግናቲነ በአምሃ ቅድሳት ይቅረበሉልና ይቅረታ ሰላምታ ንላወጥ ኦ
ክርስቶስ ኣምላኽና ብቅዱስ ምስዓም ንሓድሕድና ሰላምታ ክንወሃብ ድልዋት ግበረና ብዘይ ፍርዲ ካብ ስጋኻ ውህበትካን ክንቅበል ሃበና ንሳውን ሞት ዘይብላ ሰማያዊት እያ ብጎይታና ኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሳዕን ዘለዓለም ዓለም ኣሜን ናይ ብህንሳ ኤጲስቆጶስ ኣባ ሕርያቆስ መንፈስ ቅዱስ ዝደረሶ ናይ እግዝእትነ ቅድስት ድንግል ማርያም ወላዲተ ኣምላኽ ናይ ቁርባን ምስጋና ጸሎታን ምሕረት ፍቁር ወዳ ምስ ሊቃነ ጳጳስና አቡነ አንጦንዮስ ነፍሱ ክዕርፍን ምስ ጳጳስና አቡነ መቃርዮስን አባ ሽኖዳ ምስ ኩልና ህዝበ ክርስቲያን ይኹን ሃገርና ኤርትራ ብረድኤትን ብበረኸትን ይሓልወልናን ዘላለም ዓለም እግዚአብሔር ምስለ ኩልክሙ ምስለ መንፈስከ አእኩትዎ ለአምላክነ አልባቢክሙ ሀበ እግዚአብሔር አምላክነ ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና በደሎን ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፉኣት ስን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ደስ ይበልኪ ሓጢኣትና ሰሪየና ነፍልቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ልብየ ቃለ ሰናየ ጐስአ ልብየ ቃለ ሰናየ ጐስአ ልብየ ቃለ ሰናየ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ልበይ ሰናይ ቃል ገንፈለ ናይ ማርያም ቅዳሴ ኣነግር ብምብዛሕ ዘይኮነ ብምውሓድ ኣነ ናይ ድንግል ውዳሴ ኣነግር ብምንዋሓ ቃል ብዝንግዕ ዘለዎ ኣይኮነን እንታይ ደኣ ቃል ብምሕፃር ኣነ ናይ ድንግል ዕቤት ኣነግር ሎሚ በዛ ዕለት እዚኣ ኣብ ቅድሚ ዝጉሩ ምስጢር ኣብ ቅድሚ እዚ ናይ ቁርባን ማእድን ብትሕትናን ብፍርሓትን እቐውም ብመንፈሶም ዝረኸሱ ሰባት ካብኡ ክጥዕሙ ዘይክእሉ ብሓቂ ቁርባን እዩ ከምቲ ናይ ቀደም ኣቦታት ብደም በጊዕን ኣርሕን ላምን ዝነበረ
ኣይኮነን እንታይ ደኣ ሓዊ እዩ ነቶም ፍቓዱ ዝገብሩ ቁኑዓት ልቢ ዘድሕን ሓዊ እዩ ነቶም ስሙ ዝኽሕዱ ዓመስ ግና ዝባላ ሓዊ እዩ ባርዮም እሳታውያን ዝኾኑ ኪሩቤልን ሱራፌልን ክትንኪዎ ዘይክእሉ ብሓቂ ሓዊ እዩ ኦ ማርያም ኣመናዊ ብልዒ ሓቂ ኣማናዊት መስተ ህይወት ዝኾነ ስለ ዝወለድክልና ምእንቲ እዚ ነፍቅረክን ነዕብየክን ሰዓብቲ ሃዋርያት ዝኾኑ ብምንባር ኢድ ዝተሸምኩም ኣቦታትና ናብ እግዚኣብሔር ከተማልዱልና ተቐቢልናኩም ኢና ብዘመንና ድማ ናብ እግዚኣብሔር ከማልዱልና ነዞም ናይ ዓባይ ሃገር ሊቃነ ጳጳሳት ኣባ አንጦንዮስ ነብሶም ከዕርፍን ኣብ ርእሲ ከተማና ዝተሸሙ ሊቀ ጳጳሳት አባ ሽኖዳን አባ መቃርዮስን ተቀቢልናዮም አሎና በእንተ ብፅዕት ወፍስሕት ወስብሕት በኩሉ ቡርክት ወንጽሕት እርዝት ወላዲተ አምላክ ማርያም ድንግል ወበእንተ ቅዱሳን ህቡራን መንፈሳውያን ሊቃነ መላእክት ሰማያውያን ወሃያላን ወሰባትየ ወጸያሄ ፍንፍኖት ዮሐንስ መጥምቅ ወበእንተ ቅዱሳን ስቡሃን ወላዳን ማቴዎስ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን በእንተ ቅዱሳን አንብርቲከ ጴጥሮስ ወያዕቆብ ዮሐንስ ወእንድርያስ ፊልጶስ ወበርተሎሜዎስ ቶማስ ወማቴዎስ ወያዕቆብ ወእልፍዮስ ታዴዎስ ወስምዖን ወማትያን አሰርቱ ወክልኤቱ ሐዋርያት ወያዕቆብ ሐዋርያ እሁድ ለእግዚእነ ኤጲስቆጶስ ዘኢየሩሳሌም ወቅዱስ ወስቡሕ እስጢፋኖስ ሊቀ ዲያቆናት ወቀዳሜ ሰማዕት ወበእንተ ኩሎሙ ቅዱሳን ወሰማዕት እለ ዕረፍ በርትዕት ሃይማኖት ጳውሎስ ጢሞቴዎስ ሲላስ ወበርናባስ ቲቶ ፊልሞና ወቀለምንጦስ ሰብዓቱ ወክልኤቱ አርድእት አምስቱ ምዕትቢት ሰለስቱ ወስምንቱ ርቱዓን ሃይማኖት ለእሉኒ ወለኩሎሙ ተዘከሮሙ ለከ እግዚኦ ለብፁዕ ወለቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዓን ሊቀ ጳጳሳቲነ አባ መቃርዮስ ወአባ ሲኖዳ ከመ ተቀበሙ በሕይወቶሙ ወታድኅኖሙ ወትስረይሎሙ ኃጢአቶሙ ወትምሃረነ ኪያነሂ በጸሎተ ዚአሆሙ ለዓለመ ዓለም። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ህዝብኻ በበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባና ለአኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረሕዋ ግበረልና። እምነት ቅዱስ ሥላሴኻውን ክሳዕ መወዳእ ሰዓት ስንፋት ፈጽመልና። ኦ ጐይታ ኢየሱስ ክርስቶስ ንዝሓመሞ ዝኻብ ፀሓዮም መፈውሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብሰላምን ብጥዕናን ነናበቶኦም ምለሶም ንፋሳት ሰማይን ዝናማትን ባርኽ። ከም መጠን ጸጋኻ ናይ ዝዓመት እዚኣፍረ ምድሩን ባርኽ። ኣብ ገጽ ምድርኻ ዘወትር ሓጐስን ተድላን ግበረልና። ሰላምካ ጽናዕልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓት ሓያላት ዝኾኑ ምለስ። ኩሉ ሰዓብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሲ ወከፍ በብሶም ቁንሚ ሓያላት ዝኾኑ ሰላም ኣብዝሓሎም ብቑናዕ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ። ነብሳት ኣግብርቲከ ወኣይማቲከ ወልደ ሚካኤል ወለተ ማርያም ሃና መተ ማርያም ተስፋ ማርያም ክርስቶስ ነፍሶም ኩሎም ሰማዕታት ኤርትራ ዓርፍ። ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራትን መጋረጃ ብመጻሕፍትን ባባት ብኣቑሑ ቤተ መቕደስን ዝሓልዩ ባርኽ። ኦ
او ክርስቶስ አምላክና ምሕረት ንምርካብ ኣብ ዝምሳና ተኣኪቦም ዘለዉ ኩሎም ረሓረሓሎም ኣብ ቅድመ ፍሬን መደንገፅን መንበርካ ምፅዋት ንዘቕረቡልካ ኩሎም ተቐበለሎም ንተጨነቐ ሰብነት ኩላ ሓጎስ ብፁኑ መዓሰርት ተኣስሩን ኣብ ስደትን ኣብ ምርኮን ዘለውን ብመሪር መግዛእት እንተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግሥትኻ ዘክሮም ዓይኒ ሓጢኣተኛ ባሪኻውን ዘክረኒ ኦ ጎይታ ህዝብኻ ኣድሕን እስኻ እውን ባርኽ ንዘለዓለም ሓልዎምን ዓብዮምን መሃሮሙ እዚዮ ወተሳሃሎሙ ለሊቃነ ጳጳሳት የኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ አማላሊት ነዚያቶምን ኩሎምን ብመንገዲ ቃል ሓቂ ንዝምህሩ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ነብሲ ኩሎም እንቲ ክዕርፍና ወድኺ ኣማለዲን ነገስታትን መኳንንትን መሳፍንትን ሰበስልጣንን ወራዙትን ደናግልን መነኮሳትን ንሃብታምን ንድኻን ንዓብይን ንእሽቶን ረዳእን ዘይብለንን ዘኽታማትን ስደተኛታትን ንመሳኪንን ኣማልዲ ኣቐዲሞም ካብ ማሕበር ቤተ ክርስቲያን ዝዓረፉ ኩሎም ህዝበ ክርስቲያን ኣማልዲ ብሕልፍኻ ነዞም ኣብዛ ቦታ እዚኣ ዝሞቱ ፍጹም ዕረፍቲ ክህቦም ንስኺ ተጊህኪ ኣማልዲ ስምዑታት ሰማይታትን ኣብ ዝተሰምየሉ ኩሉ ቦታ ናብ ኩሉ ኣብ ቦታ ብሩኻት ጻድቃን ኣብ ቦታ ትጓን መላእኽትን ኣብ ኩሉ ቦታ ንስኺ ርስቲ ኢኺ ስምኪ ድማ ኣብ እግዚኣብሔር ስልጡን እዩ ስለዝነብሩ ዘንስ ኦ ጸጋ ዝመልኣኪ ኦ ፍስሓ ዝውሕዘኪ እናበልና ነታ ምስጋና ዝመልአት ክንውድሳን ክንዕብያን ብፍርሃት እግዚኣብሔር ንተንስእ ንስኺ ካብቶም ብዙሓት ዓይንቲ ዘለዎም ኪሩቤልን 6 ክንፊ ዘለዎም ሱራፌልን ዝዓቢ ዕዙዝ ግርማ መልክዕ ኣለኪ ብሰጽባህ እግዚአብሔር አብ ካብ ሰማይ ናብ ምብራቕን ምዕራብን ሰሜንን ደቡብን ናብ ኩሉ ማእዝናት ብሓቂ ጠመተ ኣስተንፈሰ ኣጨነወ ከማኸ ዝበለ ኣይረኸበን መኣዛ ኸፈተወ ግርማ መልክዕኻ ኣፍቀረ ዝፈትዎ ወዱ ኸዓ ናባኺ ለኣኸ ንዓኺ ዝፈተወ እግዚኣብሔር ኣብ ቅዱስ እዩ ኣብ ከርሲኺ ዝሓደረ ወልዲ ዋህድ ቅዱስ እዩ ዘንጻቂ ጰራቅሊጦስ መንፈስ ቅዱስ እውን ቅዱስ እዩ ኦ ምስጋና ዝመልአኪ ድንግል ብመንን ብናይ መን ምሳሌ ክንምስለኪ ኢና ኣማኑኤል ዘይምርመር ኣለባብሳ ስጋ ኸባኺ ዝለበሰላ ማኢለማ ንስኺኺ ቐጥኑ ካብ ጥንቲ ስጋ ኣዳም ገበረ ፋእሙኻ ስጋኺ እዩ መወርወሪኡ ከዓ ባዕሉ ቃል ኢየሱስ ክርስቶስ እዩ መትንታቱ ድማ ካብ ላዕሊ ዝወረደ ስልጣን ልዑል እግዚኣብሔር እዩ ዓላሚኡ እውን መንፈስ ቅዱስ እዩ ነዚ ነገር እዚ ክንደይ እጹብን ድንቅን እዩ ኦ መሰጋገሪት ቀዳሞት ኣቦታት ካብ ሞት ናብ ህይወት በኣኽ ተሰጋገሩ ካብ ምድሪ ናብ ሰማያት መድያይቦ ዝኾንኪ መሳልል
مجمرتا كل فترة باقي تحدث أدام كاب جنت كسدد كله تسفو زخون كنسخي نتي بعمس أسقط لابيلون لو هاتو نسيت يا ونتو نسخي هنوك مقبارو نو كابت افعاد ايهي زدحن الله مركب نسخيخي نسيم كفلي مرغاو نسخيخي نا ابراهام تسفا سدتو نيسحاق مازو مسال الياقوب نسخيخي نيوسيف مسانا نعيتو نسخيخي ناي موسى صلات ناسينا صباطوس نسخيخي ابل بسارون زنبره صناصل كم بحدش زبقولتن زعام ببتن زفريتن بتري نسخيخي نا إياسو حولت مسكر نا جيريون سمر نسخيخي نا ساميل قرني قبئي نا شتو موداي نسخيخي السيبعا زتمكح سور نسخيخي سرق الله من آدم مسون قداوي تخليل سلومون نسخيخي زتحاسرت تخلن زتعصوت علاماي نسخيخي نا إلياس مسوبورك نسخيخي قراع إلسان نسخيخي نيساياس انسي مسدنقل الناس تنبيلكي نسخيخي دانيال بزيرو كابي قمت والدي تنبيلك نسخيخي فاران تبالنا ينباقو منبا نسخيخي ناي هزقيل عصوتي مبراق آويت أفدق نسخيخي ناي بتليهم موسى حقنا ملكياس مدري إفراتا نسخيخي ناي سيلون ديس عنسيتي يوات نسخيخي نهم يواتو محويت كسلو نسخيخي ناي زكارياس فسها نسخيخي ناي مكياس نسخيت أداراش نسخيخي او دنقل تنبيت نبيات مسالي مقوس هواريات النسخيخي نسمايتات أديوم ان ملاغ تحبتهم ليتن معلتن باف ديقيا نزنق حودنا اقل من نقوسات ورازتن ممكيعتهم نسخيخي ودنقل مع الفتوة حتى تسأنيسكين تايدا خاب هنان ياك امن بحقاوي ركابي إخذ تولدكي ودنقل بقدسنا بنسنا دا بيت مقدسنا بركم تن كسادن زقزفا أولد إبراويان بس آوتي زعبخي أيكونكن ودنقل كاب سمايا زورد حبستن بر مدراو حبستي أيتمقبكن ودنقل كاب سمايا زتقدح سماء ومستنبر مدراو مستاي ستقن ودنقل بقدسنا بنسنا دا تسرقو خنبر كم تان كدمين اندحرين زخونا انستي رسحات اتفلتي ايكون كن ودنقل كانت اللي كان كائنات ودسخي كم استبعل ملاقت السماي كابس حقنبر متعدلت اقواز ايزنا قعقين ودنقل كم اوسل زخونا بنسهنا كحلوة كدان يوسف تحاتي خيمبر نمك أررا بايكون نجابهير نتسهنا خمس رأي جبريل زبهار برهناوي ملاخو نباق الآخر منفس قدوس نباق خمس أيو حيل العول كسلكي يدما بلكي أكلاو قالك قبحو فابو قيت فلي نباق مسا زي وسان كنسو تسأنسكيو كاب لعلنا او كي قدل كاب مدرون كي توسخو أب ما تسأنكي حدرا ملكي وي مرمر زي بلو سات ملوكوت اب كرسخ حدرم امباركس مدراوي حوي خنبلو قبا ايكونن كميسي حوي متأنن اكلنا له ملوكوت قنا خندزي اكل نزون يمثل كبها لاي كالن ايو ملوكوت كم صحين ورحن كبي كم سب وسن متأن يبلون انتاي دا حلنا سب امرو ملاقتن كبصح زي كيل اب اريامو زنبر اصوب دنك ايو نملكوت اب كلهم بكلهم ملاتنبر قدلون قدنن قمتن لعلن تحتن يمانن صقامن يبلون نملكوت قزاتو اب كله اهقور ملو ايومبر مزرقاحن مئكابن يبلون نملكوت بعلو تأفر بعلو مسرت ايومبر بلعلي تأفر بتحت مسرت يبلون كم تنبيتروس زرعايو كلو أبئدو تحز إيو مبر نملكوت أوشات أزلو نقر مأنتي خلعل نام مدري مدنان متحات رأسن يبولون نملكوت انكدعا زرعايو اللو قز ندحريتن زوسن اللو زبانن يبولون بنبل بالحوي زتشفن إيو نبل بالحوي دما بعلو ملكوت سينسوهن صورين بروهن إيو اتزلاغا بهلونا او ابو خمزخنا نأمن اتزلاغا ولدخا بهلونا او ولد مخانو نأمن محوي منفس قدسون بلنا ومنفس قدس مخانو نأمن سلسة سم حد اكزيابير يلنا نأمن ابراهام كابي إسحاق كم زعبي إسحاق كابي يعقوب كم زعبي
نملكوت كمو أيكونن أبو خودو أي عبن ولد ما خاب منفس قدوس أي عبن منفس قدوس دما خاب ولد أين اسن ولد دما خاب أبو أين اسن أيو خمت أبراهام بحق فترة نيسا ززوزو يسا كان يعقوب ززوزو نملكوتكم أيكونن أبو مخانون ودو أي إززون أي إززون إيو ودخا ولد بمخانو أي أبن إيو منفس قدوس ون معرأيو ملكوت سي أبن ولدن منفس قدسن حد أملاك حنت منقستي حنت سلطان حنت قزاتيو أبن ولدن منفس قدسن يحاسبو أبن ولدن منفس قدسن يزاربو أبن ولدن منفس قدسن يسمرو أبن ولدن منفس قدسن يمخرو أبن ولدن منفس قدسن ينبو أبن ولدن منفس قدسن يفصمو أبن ولدن منفس قدسن يفطرو أبن ولدن منفس قدسن يسنادو أبن ولدن منفس قدسن يتطحو أبن ولدن منفس قدسن يلؤخو أبن ولدن منفس قدسن يسلطنو أبن ولدن منفس قدسن يمسكرو أبن ولدن منفس قدسن يسحبو أبن ولدن منفس قدسن يلامدو أبن ولدن منفس قدسن يمعدو أبن ولدن منفس قدسن ينصحو أبن ولدن منفس قدسن يصريو أبن ولدن منفس قدسن يقدسو أبن ولدن منفس قدسن يصنعو أبن ولدن منفس قدسن يطبقو أبن ولدن منفس قدسن يمهرو أبن ولدن منفس قدسن يخللو أبن ولدن منفس قدسن يلبسو أبن ولدن منفس قدسن يمقسو أبن ولدن منفس قدسن ينبرو أبن ولدن منفس قدسن يفردو أبن ولدن منفس قدسن يمرمرو ببهري فليم بعدن كي كون حدنت كاب سلسنت كيف لنا كم نأمن كم زغان كم زون نأمن بأكال تحوس غي كون كا سلستنتن حدنت النفلة كم أبراهام من إساق أن سلست مالتنا أيكون أن تايدا سلست قد كنسو حدا إيو كم تمجمر تاخل فترة أدام حدا إيوون أين بلن تايدا حدا هلاوي كنسو سلست إيو إنه أوكيات أيهودن قوقيات دقس معلاويان زي سوع العورات لبن سلزغن وجابير حدا قس حدا أكال إيو قبلن سمعهم إنه بزحات أمالختن بزحات أغاننت نزملخو أرماويان نرئي مالونا نحنا قنا قنع مقدين زمرو نسعب كم تهواريات كم زنابولو زمهارونا آب صحائيو ولد صحائيو منفس قدسون صحائيو لعلو كل زخوانا حدنا حق صحائيو آب إساتيو ولد إساتيو منفس قدسون إساتيو أب أريام زنبر حدنا هيوت إساتيو أب برهان وقحتايو ولدون برهان وقحتايو منفس قدسون برهان وقحتايو ببانا برهانو المازر حق حدا برهان وقحتايو أب قندوين إيو ولدون قندوين إيو منفس قدسون قندوين إيو كل عالم بوز مكر حدا وين هوت إيو أب حاليب إيو ولد حاليب إيو منفس قدسون حاليب إيو حواز زي بلو حدا حاليب إيو اسك نابتنا يقدم نجر نملاس نقدس دنقل دما بتنقلو مستنكر زخنه نايس انسان نجر كم زنابلنا نحتتا او دنقل ملكوتا وحوي ابكر سخي مسحدره قص حوئيو لبس حوئيو كدان حوئيو خمي كزين ددكي نسغي نشتاكال إغي اتشوعت مقارج حودا ابكر سخي امنتاي تدالوه امنتاي كتزرقه أب قنخي بشنخي مانديس ويس بشنخ أقام قنخي ينسخي اشتمرعات كنسخي اتبنبال بالحوز خب اتنبال بالحوز خبو زنس أبارق شرباو من بردا أب كرسخي أبي تدالوا أبي كتتغلى آية مسقردنا أدمخان صبت كرسي مسفحات بزي ركابيه خمنه بي كاب قال زترغبت انسي مسدنقلنا وهذا حليب الصبيو نزك حسب كلخو حلناي معمق بحرتات ودخك حنبسي دلي معبلات مسور ودخك آية قافعو كم بحدش كحسب كلخو دما حلناي تصورو لعليخ وص امونا بهيام ناي هيام مسور مقارجا قلي عخري دلي كابتنا بالحوت على قناي فرهم عيرات كسعمت ان ربع مكا اي بصحن نزخ حسب كلخو حلناي
أمن كابن فاسات تسعينون أم مبرقن معرابن سمين دبوبن ناب كل معزنات كنفري دلي هلونا فطران كرئن عمقات بحرتات كلكعن لعلنا سمايك فلتن ناب كلن بخلن يزور قناخي عقم سئنو نابتنايك أدم اللون نقو يملس انبقار لسان نبياتن هوارياتن متن عبيتون مودات زي خيل سلازغنه عبياتو أين مرامر مع مقاتون أين تناقق زي دفر قرميو بأنا قنا تحوتيو زي ركب العليو بأنا قنا ملك عباريا وسده زي تنكف حوئيو نحنا قنا رأنا يون دحسسنا يون مسوخا بلعنا ستنان حجون كم زنابلنا نمسجن قدوس እግዚአብሔር ቅዱስ ኃያል ቅዱስ ያው ዘይመውት ካብ ቅድስት ድንግል ማርያም ተወልደ ኦጎይታ ይቅርበለልና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምንታናት ተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ኣብ ሳልሳይ መዓልቲ ካብ ሙታን ተፈሊጡ ተንሥአ ብምስጋና ናብ ሰማይ ዝዓረገ ኣብ የማን ኣቦት ተቐመጠ ኣብ ሕያዋን ሙታንን ክፈርድ ከም ብሓድሽ ክመጽእ እዩ ኦጎይታ ይቅረበለልና ምስጋና ንአብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለም ዓለም አሜን አሜን ይኹን ይኹነልና ቅዱስ ስሉስ ሕያው እግዚአብሔር ይቅረበለልና ኦ ድንግል ዝብላዕ ዘፍረኽልና ስተውን ዘፈልፈልክልና ኦ ህብስቲ ዝኻባኸት ተረኽበ ኣሚኖም ካብኡ ንዝበልዑ ህይወትን ምድሓንን ዝህብ እዩ ኦ ህብስቲ እዚ ካባኸት ተረኽበ ብዘይ እምነት ካብኡ ንዝበልዑ ዘይሕየቕ ጽኑዕ ሓያል እምኒ ኣድማስ እዩ ኦ ጽዋዕ እዚ ካባኸት ተረኽበ ኣሚኖም ካብኡ ንሰትዩ ጥዑም ጥበብ ዝገልጽን ህይወት ዝህብን እዩ ኦ ጽዋዕ እዚ ካባኸት ተረኽበ ብዘይ እምነት ካብኡ ንዝሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ሕድገት ሓጢኣት ዝውስኽን እዩ እምበኣር ሕጂ እውን ምስጋና ንዓኻ ምስጋና ንመንግሥትኻ ምስጋና ንጹሕ ዕጣን ንዕርገል ካሎና ተዘክር እግዚኦ በውስተ መንግሥትከ ተዘክር ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈተዌ ዘየማን ዘሃሎከ ዲበ ቅዱስ ኢየሱስ ክርስቶስ ወዲ ሕያው እግዚአብሔር ኩሉ ሰናይ ሃብትን ኩሉ ፍጹም ዕድልን ካብኡ እዩ ሰብ ኮነ ብዘይበይና ኃጢአት ከዓ ብኩሉ ሕጊ ሰብ ፈጸመ ሕጊ ዕብራውያን ድማ ተምሃረ ብኢድ ዮሐንስ ተጠምቀ ኣብ በረኻ ተፈተነ ጠመየ ጸመየ ተኣምራት ገበረ በታ ነፍሱ ንሞት ኣሕሊፉ ዝሃበላ ለይቲ ደቀ መዛሙርቱ ብየማኑን ብጸጋሙን ምስኡ ኸለዉ እቲ ፍጥረቱ ኽርዳድ ዝኾነ ዘተሓዞ ይሁዳ ከዓ ምስኣቶም ከሎ ብዛዕባ ሕማሙን ስቕለቱን ሞቱን ናብ ሳልሰይቲ መዓልቲ ብስጋን ብነፍስን ዓጽምን ደምን ከምቲ ቀደም ዝነበሮ ኮይኑ ከምዚ ትንስእ ንደቀ መዛሙርቱ ببزح تأمرتي عمل كتا أنسي إدوي شعر
ኢየሱስ ክርስቶስ ቅዱሳትን ብፁዓትን ካብ ርስሓት ንጹሃን ብዝኾና ኣእዳው ሕብስቲ ኣልዓለ አሜን ከመ ዝንቱ ውእቱ በአማን ናብ ሰማይ ናብ ኣቦ ቅንዕ ኢሉ ረኣየ ናብ ናይ ባህሪ ወላዲኡ ማለደ ንደቀ መዛሙርቱኻ ካብ ኩሉ ክፉእ ምንቲ ክሕልዎም ሓደራ ሃበ ብሩኽ ክንሱ ባረኸ ቅዱስ ክንሱ ቀደሰ ንደቀ መዛሙርቱ ሃቦም እዚ ሕብስቲ እዚ ምእንተኻትኩም በጀ ኩሉ ዓለም ዝወሃብ እዩ እሞ ውሰዱ ብልዑ ድማ በሎም አሜን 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 ናምን ወንታመን ንሴብሐከ ወእግዚእነ ወአምላክነ ከመ ዝንቱ ውእቱ በአማን ናምን ካብ ጽዋእ እውን ከምኡ ምሰደሩ ኣመልከተ እዚ ጽዋእ እዚ ምእንታኻትኩም ኩናት ዘፍስሶ ደመ እዩ ውሰዱ ስተዩ በሎም አሜን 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 ናምን ወንታመን نسبحك وإجينا وأملاكنا ነዚ ክትገብርዎ ከለኹም ተስካር ሞተይ ክትገብሩ ተስካር ትንሣኤ እውን ከተዘንትው ኢኹም ንዜኖ ሞተከ እግዚኦ ወትንሣኤከ ናምን እርገትከ ወዳግመ መጻትከ ንሴብሐከ ወንታምንከ ንስእለከ ወናስተበቁአከ እግዚእነ ወአምላክ ኦ ጎይታ ከምቲ ናይ ሽዑ ግዜ ነዚ ሕብስ እዚ ባሪሕካን ቆሪስካን ሃብ ኣሜን ኦ ጎይታ ከምቲ ናይ ሽዑ ግዜ ነዚ ጽዋእ እዚ ባሪካን ቀዲስካን ሃብ አሜን ከምኡ ከዓ ኦ ጎይታ ነዚ ናተይ ኣገልግሎት ድማ አንጽህን ሕረን ስመር ነዚ ምሳይ ኣብዚ ምስጢር እዚ ዝራድኣኒ ዘሎ ኸህን ንዑን ዓይን ከምቶም ስጋኻ ዝገነዙ ዮሴፍን ኒቆዲሞስን ግበረና ነዚ ከም ስርዓት ኣገልጋሊ ዘገልግል ዲያቆን ናብቲ ዝለዓለ ንሕና ዝበፅሕናዮ ካልኣይ ማዕርገ ሲመት ክህነት ኣብፅሓዮ ከም እስጢፋኖስ ከም ትህልውና ስላሴ ብልዕልና ርዩ ርደት መንፈስ ቅዱስ ዘደነቐን ዘመስገነን ሙሉእ ጸጋን ጽድቅን መጎስን ግበሮ ነዞም ኣብ ቅድስት ቤተ ክርስቲያንካ ምስ ካህናትን ዲያቆናትን ዓበይትን ናእሽቱን ዝተጋብኡ ህዝብኻ ድማ ንምቕባል ምስጢርካ ኣብቅ መሓር ዳእምበር ኣይትፍረ አሜን አሜን
እግዚኦ መሐረነ እግዚኦ ማከነ እግዚኦ ተሳለ በኩሉ ኦ ጎይታ ኢየሱስ ክርስቶስ መሐረና ጎይታ ኢየሱስ ክርስቶስ መሐረና ጎይታ ኢየሱስ ክርስቶስ መሐረና በኩሉን ልብ ናስብ ቁዎ ለእግዚአብሔር አምላክነ ህብረተ መንፈስ ቅዱስ ናየ ከመ ይጸልወን ከማሎ ህለወ ወይሄሉ ለትውልደ ትውልድ ካብኡ ንዝቕበሉ ኩሎም ናይ ዘላለም ህይወት ክኾኖም ሓደ ጌርካ ሃቦም ሃበነ ይበር በዘዚአከ መንፈስ ዘዚአከ መንፈስ ቅዱስ ወፈውሰነ ዝንቱ ጵርስፎራ ከመ ብከ ንሕየው ዘለኩሉ ዓለም ወለዓለመ ዓለም ብሩክ ስሙ ለእግዚአብሔር ብሩክ ስሙ ለእግዚአብሔር ወብሩክ በስመ እግዚአብሔር ወይትባረክ ዝመ ስብሐቲሁ ለይኩን ብሩከ ለይኩን ጸጋ መንፈስ ቅዱስ ላዕሌነ
ሰላም ለኩልክሙ እግዚአብሔር ንኩሉ ዝፈጠረ ንኩሉ ዝጀመረ ንኩሉ ዝፈጸመ ንኩሉ ዝሓዘ ንኩሉ ዝጨበጠ እዩ። ንዕኡ መላእክትን ሊቃነ መላእክትን ኣሕሉቕን ስልጣናትን ኣጋእስን ሓይላትን ይሰግድሉ። ፀሓይን ወርሕን ከዋኸብትን ከምኡ ከዓ ብሓድነት ዝሰግድሉ ንሳቶም ናቱ ግዝኣቱን ተኣዘዝቱን ርስቱን እዮም። ንሱ ብኩሉ ሃብታም ክንሱ ካብ ኩሉ ገዛ ርእሱ ኣድከየ ንሓያል ወልዲ ፍቕሪ ካብ መንበሩ ሰዓቦ ክሳብ ሞት ካብ ፅሖ ኣየ ንዝስሕብዎ ብቐርኑ ዘይዋጋእ ንዝሓርድዎ ከዓ ክሳዱ ዘድንን ላሕሚ ከመይ ዝበለ እዩ። ኣየ ኣብ ቅድሚ መቐሱ ዘይዛረብ በጊዕ ኣየ ኣብ ቅድሚ እቶም ዝወግእዎ ብስቃዩ ኣፉ ዘይከፈተ ዕጉስ ኣየ ዝሕብስ እዚ ዮሴፍ ዝተሸያጣ ውሽጣውን ክቡር ዕንቂ ዝረኸበላ ካብ ሳጹን ዝወፀ እዩ። ኣየ ዝፅዋዕ እዚ ሰብ ካብ ዘይኣተዎ ኣዳራሽ ዝወፀ እዩ። ኣየ እዚ ሕብስ እዚ ዝተፈልየ ትእምርተ መስቀል ፍሉይን ባዕድን ኣይኮነን። መብልዕ መልክዑን ጣዕሙን ልምላሜኡን ሓደ እዩ። መለኮት ካብ ተስቢኢቱ ፍሉይን ባዕድን ከም ዘይኮነ ከምኡ ድማ እዚ ትእምርተ መስቀል ካብዚ ሕብስቲ እዚ ፍሉይን ባዕድን ኣይኮነን። ከምኡ ከዓ ዕቤትካ ምስ ትሕትናና ትሕትናና ምስ ዕቤትካ ሓደ ይኹን። ዓለም ዝሓዝካ ንስኻ እግዚኣብሔር ኣምላኽና ኢኻ። ሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ንግለነ አበሳነ ወጌጋየነ ከመ ንሕነኒ ንግድ ለዘአበሰለነ ኢታብአነ እግዚኦ ውስተ መንሱት አላነ እምኩሉ እኩይ መዚአከ ይእቲ መንግሥት ኃይል ወስብሐት ለዓለመ እምበኣር ክሳዕ ሞት ነዚ ቃል እዚ ንስማዕ ከመይ ንኽሰስ ብኡ ዝፍረደና ብኡ ንመሓር እውን ብኡ እዩ። ወልዲ ንምሕረትን ንፍርድን ካብ ሰማየ ሰማያት ከም ዝመጽእ ከምኡ ኸ ዝሕብስ እዚ ኸሳሲ እዩ፣ ፈራዲ እዩ፣ መሓሪ እውን እዩ። ካብዚ መሰንበዲ ቃል ነብሲ ትፍራሕ፣ ሕዋሳት ይርዓድ፣ ነውሽጢ ማዕፁ ልቢ እውን ይሰበር። እንሆ ነዚ መለኮታዊ ሕብስ እዚ ተፈቲቱ ኣሎ። እንሆ እውን እዚ ወሃቢ ህይወት ዝኾነ ጽዋ ተዳልዩ ኣሎ። ብቐዳምነት ርእስኩም መርምሩ፣ ሰብነትኩም አንጹ፣ እቲ ዝቕበልካ ይምጻእ። ንጹህ ዘይኮነ እንተሎ የልግስ፣ ሓጢያ ብሓጢያ ዝወደቐ እንተሎ ድማ ዘይርሳዕ እሞ ኣይረስዕ። ነዚ ቁርባን እዚ ዘቃልል እንተሎ እውን ይከልከል እምበር ኣይቁም። እዚ ሕብስ እዚ ከምዚ እትርእይዎ ምድራዊ ሕብስቲ ኣይኮነን፣ እንታይ ዳ መለኮታዊ ሓዊ እዩ።
زعبس زي زقبل كما يزبل أفيو زعبس زي زحيخك كما يزبل أسنانيو نزعبس زي صورك كما يزبل قرسيو بار أو أملاغنا كم معرت كذا أمبر كم بدلنا أيخون ملائكته لمداني آدم يقوم قدمه لمداني ويجلله سقاه ودمه ونفع قد ما قصوا آمين زياولا كريستوس مكواننت إلا تقوم عزيز رساجمو ጎይታ ንዓኻን ፈጣሪ ኩሉ ንዘይትረአ ኣምላኽ ሰብነትና ንግዛእ ኣሎና ንኩሉ እተትሕት ንስኻ ኢኻ እሞ ንዓኻ ርእስና ነትሕት ኣሎና ንኩሉ እተስግድ ንስኻ ኢኻ እሞ ናባኻ ንሰግድ ኣሎና ንኩሉ እተግዝእ ንስኻ ኢኻ እሞ ናባኻ ንግዛእ ኣለና ንኩሉ እተሰወረ ትገልጽ ነቲ ግሉጽ ከዓ ትስውር ኣብ ውሽጢ ዝነበረ እተውፅእ ኣብ ገዳም ንዝነበረ እተእቱ ንስኻ ኢኻ ሕጂ ድማ ነዞም ብሓቂ ዝፅውዑኻ ህዝብኻ ኣውያቶም ስማ سجدوا سجدوا لين زيابي بفر هذا ادميك اغزيو نسجد ونسيبك ናይ ንስሓ ጸሎት ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቅዱስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ኣብ ጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛቑ ግዚኣን ቤተ ክርስቲያነይ ካህንፃየ ናይ ሰላም ደገታት ከጥፍዋን ከናውፅዋን ኣይኽእሉን እዮም መፍቲ መንግስቲ ሰማያት ንዓኻ ክበካየ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ከውን እያ ምድሪ ፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰቡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፁን ይኹኑ ሓጥን ብረለኛም ዝኾንኩ ብኣይ ብቓል ባሪኻውን ብፍልጠትን ብዘይፍልጠትን ተበደሎ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይናት ንኻልዎምን ተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሕት ባሪኻ ኣብትሓን ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፁን ይኹኑ ኦ መሓሪ በዓል ብዙ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተረቕ ናይ ሰቡትና ንስምባረትካ ንስሖም ተቐበል
نايزل عالم يوت برهان كونا برهان لم أقويتا كل حتياتا من حدا قال لم نسخال وام فكر سبي خمو او እግዚአብሔር አምላክና በዓል በዘምሕረት መዓት ካዝ ዝረሓቐ ምሕረት ካዝ በዝሖ ጻድቕ ንዓይኒ ባሪኻ ኃጢአተ ይስረየለይ ንኹሎም ሰብኡትን አንስትን ባረትካውን ካብ በደልን ካብ መርገምና ድሕኖም እጎይታ ብእንዛረበዎን ብእንሰርሖም ብእንሓስቦን ኩሉ ንዓኻ እንተበደልና ክሓደገልና ስረየልና ናሕስየልና ይቕረበለልና እግዚአብሔር አምላክና ንስኻ ለዋህ መፍቀር ሰቢኻ እጎይታ ተፈታሕና ናጻ ዝወፃና ንግበረና ንኹሉ ዝኻ ፍትሓዮም ኃጢአተኛ ንዝኾንኩ ንዓይኒ ኣጋሊጋል ዲኻውን ፍትሓኒ ኦ ጎይታ ኣይርፍ ነብሲ ኣቡነ አንጦንዮስ ኦ ጎይታ نبصام باباساتنا بمكاريسنا باشنا دان ذكرهم أملاكنا نبزو عمتات النبوح زمانات بسركم بسلام حلو ولنا أقويتان كل مرحة سبستان بسركم بسلام حلو وم أقويتان لكان باباساتن نيبسكوباساتن غساوسن دياقوناتن أنا قنس إسن أنبابتن مزمران اندنا قلن منكوساتن رداءن طوارن زيبلن زطاماتن سبوتن أنسنا رقوتن ساناتن أبزا قدس بيتكريسيان كاك ويمم نزلو حزبخان كلهم ذكر بمنات كرسوساتنا عيام أقويتا بقنا هايمانة سنعم نزمة بوتاتنا نديتاتنا نحواتنا نحاتنا ذكرهم نفسهم من مسا أبراهام من إساق نياقوبنا انبر أوغويتا نفساتا أكبرتي قائماتك ولد ميكائيل قرماتي انتصفى مريم ولدت مريم أمت مريم هانا نفس كلهم سماتات إرترام مسا أبراهام من إساق نياقوبنا انبرنا عناون كاب كل بدل مرقم كاب قعدتن كاب حسيقا من محل موقازنا دحنا ناب قعدتن برخصاتن مسكحتن لوت هايمانتهم من مسارماويان كم مسن براد حنا نعقويتات ببن حيلن لبن مسوعلن اي مران هابنا كل ساعه كاب زفاتاتنا كل قبر سيطان كاب حجي كسع نزل عالم فسمنا كم نرح قبرنا عقويتا فقر كان دليت كان كل ساعه كم مسما بنا سمنا وين مسكلهم قدسان سمايتاتنا منكس سمات ام مصحفي وصحفلنا بقويتانا ኢየሱስ ክርስቶስ مسؤول መንፈስ ቅዱስን ምስጋናን ስልጣንን ብኡዘለካ ለምን ኩሉ ሰዓት ንዘል ዓለም ዓለም إزلي جزنا بإزلي قدم بتغير جزيه بزحلف سجاب زودق دم بزنتبه بعين محرت كانت سرنا نصير ቅዱሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ እግዚኦ መሐረነ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ ጸሎት ለውስተ ንስሐ ሃሎንክሙ አትዙ ርእሰንክሙ ኦ እግዚአብሔር አምላኽና ብንስሓን ዘሎ ህዝብኻ ተመልከት ከም ዕቤት ለዋትካ ይቕረበለሎም ከም ብዝሕ ምሕረትካ በደሎም ደምሰሎም ካብ ኩሉ እኩይ ካብ
خاسورو من حلو من زقدم أبسهم بسلام يقريل كان نفسهم بجاقنهم نبقدس بيت كريستيان كاس أمبرهم بحدو الدخا قويتانان مدعنينا يسوس كريستوس بموقسهم محرتهم مسون اسم منفس قدسا مسقانان صنعاتن بوزلك لهم كل ساعة نزل عالم عالم زيو تسالن سلام لكلكم سلام منفسك ازي ناي بحقي ناي قويتانان مدحينان يسوس كريستوس ايو امينهم كابو نزقبلون هيوتن مدحنيتن سريت حتياتن زوهابيو آمين ازي ناي بحقي ناي قويتانان مدحينان يسوس كريستوس كبر دميو امينهم كابو نزقبلون هيوتن مدحنيتن سريت حتياتن زوهابيو آمين ازي ناي ماني الاملاقنا ناي بحقي سقوون دومونيو آمين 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 كسب دحريت السنفاس إذن يقويتانان أملقنان مدحينان يسوس كريستوس بغلطو وقن زغنات قدس اكزيتنا مريم زوسدون أي ملكوتو مس ملكوتو حدا زقبرو سقوون دمون كم زغنا آمين بزي متحواس متبلاقن بزي مفللاين ملوات بزمن بينتنا وبيلاطوس بسناي مسكرنا سمعت النزغنا منتنا منتي وات كلنا احلفوا ذهبوا ايو آمين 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 ملكوتو كاب تسبيت غطو عن 9 وي كم قصوة عيني خمسة تفلي أمنكم بأمنات نزقبلون هيوة مدانية نحرقت حديات كخون من دانا أحلفها بو آمين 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 أمن وين إذن يقويت هنان أملقنا مدحينا يسوس كريستوس سقون دومنكم سغنا نعو مسغانا كبرن سجدة سقبو أيو مسلوا سميع وأبو مسمع وي منفس قدس لمن كل ساعة نزل عالم عالم آمين እግዚአብሔር አምላኸይ ባዘብለካ መስዋዕት ዘወድኻ ንሓደ ወድኻ ምንታይ ሜቱ እሞ በዚ ኩሉ ሓጢኣተን ኣሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ጠራዓሎ እዚ ዝዛረብ ደም ናይ ባርያኻ ኃጢአት ዘስረሰይ ይኹን እቲ ደሙ ተቐበለለይ ከመይ ፍቕሪ ወድኻ ምእንቲ ኸስምረካ ኩናትን ሽንካርን ተቐቢልዩ ምስ ደሓንክ እውን ሰይጣን ኣብ ውሽጢ ልበይ ኣትዩ መንትጉ ኃጢአት ወጊእኒ እሞ ኦ ጐይታ ንሱ ጽኑዕ ቐሳሲ ስለ ዝኾነ ምሕረትካ ሃበኒ ብምኽንያት ኃጢአት ቀቲልኒ እዩ ካብ ሕይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ደጓርድ ደፋር ሰይጣን ኣድሕነኒ ንስኻ ንጉሰይን ኦ ጐይታ ንስኻ ንጉሰይን ኣምላኸይ ንዓይ ንባርያኻ ቁስ ነፍሰይን ስጋይን አንቅጸለይ ኦ ጐይታ ኢየሱስ ክርስቶስ ብኃጢአት ኣብ ተተጠቐ ሰብነተይ ክትሓድር ዝግባአና ኣይኮንኩን ኣነ ቐጢዕካየ ቅድሜኻ ክፉእ ስራሕ ሰሪሐ ኣርኣኻን ብኣምሳልካን ዝፈጠርከዮ ትእዛዝካ ብምርሳዕ ገለ ኣስሪኸየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ክቡር መስቀልካን محوي سلازوغانا موتكان أمثال سيد معالت متنساكان وغويتا كاب كل بدل مرقمن كاب كل رخصة كتنسهاني المنكان محسنكان الله نزي سقاخان دم كان مستقبلكو نموك أسن مفردنا يخنني محارن دعاي قرب للي وهي وتعلم بأسرية حاتياتين دحنت نفسين هابني بخلت وجن دنجل زخنت ولادتك أنا يوحنس مت مقلمان بسأطلت كلهم قدسان ملاختن بخلهم سناي تقادلتي سماعتاتن صار كانن سعزل علم علم آمين
أبتار خستي مصحفه الله يسقى قبل سقى يقبر قال دما بهلاوية بدحري توهدو بينو تأمرات منكرات حيلات يقبر قبل ملكوت بمنبار قبل ملكوت قال نبينو يهب نسقى نزمعون حزن قبل تاتيب وسيبو نمعرض ملكوت بيتنا يسوع كريستوس أملاك زحادرو سبي قبره بار نتوم كم زعمو ثاني حواريات بقى زبونات قدس بيت كريستيان توجزوا من تسوقوا منيا نحن نرغم من نوجزوا منينا نحن أرثوذكساويان كم زنبل እግዚአብሔር ቃል ስጋን ነፍስን ወሲሉ በሐቅ ፍጹም ሰብከነ ሁሉ ክብርና መሰለና አብ መከራና ተቀበለ ከምኡን እምየትን ጽምእን ምድቃስን በዘይበይና ኃጢአት ሁሉ ናትና ዘበለ ፈጸመ بدحرزي بفقادو بسقو بحمامنا مكرا تقبله بموتنا دما بحق موته ازول ناي نفسي خاف سقا مخلاي بفقادو بينو بسقا موته أما بالثالثاي معالتي دما بسلطان ملكوتو كاب موت تنسئ بخبرنا بسماي عرقه أبي يمان أبو تقمته بدحراي معالتي أبي آوانن موتانن مفراد زمتسن نسيو أبتا قبائي هوارياتن زخون قبائي هوارياتن قبائي هوارياتن زخونت قدس بيت كريستيان بجهاد النسبكو امنتنا ازيو ناي قدسن بصون قرولوس 10 كلت كفالاتن نقبل كل تمرتيتهم قناعات امنت ابوتاتنا نايتي مفقر እግዚአብሔር زخونه زينون زصحفو ناي كلتيوم منابرتي حادነት ዝገልጽ مصحف توحدونا أمن نساتهم ون منبر بيتروسن ماركوسن قدسان قناعتنا أبوتات بأخاتكم وجن أثناتيوس بأنا وجن كا انستيوس عرقت خينهم حدنت هايمانوت زرعلنا سلام قدس بيت كريستيان زصنعلنا حجها كله مفللاي علاويان نقدف هايمانوت أرثوذكس زخحد كل خاب ما أخلنا نرحقه عرف 206 كامنا أنصوتي عليك باباسات كبر أبونا أثناتيوس نامنا إسكندريا عليك باباسات ناب أبا فلانيغوس تسددو ملأختي بأبن بولدن بمنفس قدسن أمنن إيه سلاسي بحد الناس صنعو قدسان يوم بملكوت حاد يوم نخل فترات بمفتارن بمسغان دما مع رأيهم فطرانا يكونون قدم كل تنتيز نبر يوم نخل فترة زفترون بسرعة زنبابرون كأيوم نخل دما سناي هي يابات ذهبو يوم بأكلات يخفلوا يوم بملكوت دما حد يوم نساتهم لعلو كل فترة يوم حد النت أب سلست النت أب حد النت الله أما في الله حد النت أب حد النت مفل الله الله ما أنت زي حد እግዚአብሔር حد ملكوت حد هلاوية حد منجستي سلست قدسان أكلات ناي قدس سلاسي سلست فتصمان جز يوم نساتهم ون أبن ولدن منفس قدسين يوم نسلستيو أكلات كاب أكلاتهم أوتيو أب حد أكل كم زوسنة كمتي حد كحدي سباسليوس سلستيو أكلات حد جز يو أين بلن إتخادي نقدس سلاسي أب إلو سمايو جزي الله ولد إلو سمايو جزيون الله منفس قدس إلو سمايو جزيون دم الله نابن ولدن منفس قدسن زقبهم أيهبن نحنا جنا أب بكل زمانات أبو سلزخونه أبو بحقي كاب قدمو قدماوي ولد خا كمو بكل زمانات ولد يو ولد بحقي كاب قدمو قدماوي منفس قدسون كمو منفس قدس يو منفس قدس بحقي كاب قدمو قدماوي يو ازوم ناي سلوس قدس ثلاثه اكلات حد ملكوت ناي ابن ولدن منفس قدس يوم نبل بركتهم مسكلنا يكون يورد منفس قدس
በላይ ለህብስቱ ወወይኑ ሶበ ይብል ካህን ጸጋ መንፈስ ቅዱስ በዛቲ ቅድስት ቤተ ክርስቲያኑ ወልዶ ከመ ቅጽበት ክርስቶስ ይኩሉ ኃይለ ስልጣኑ እጹብ ወመንከር ይችሉ ሰላም ለክሙ ጻድቃን ወሰማዕት ላዕረፍክሙ በሃይማኖት ዋና ለማንተሙ በብዙ ትዕግስት ሳሉ ቅድመ ፈጣሪ ከማርያም ወሳት ባይለነሳች ያነሳሞት ሰላም ለክሙ ጻድቃነ ዛቲ ዕለት ኩልክሙ ዕድዋንስ በባስማቲክሙ ቅዱሳነ ሰማይ ወምድር ሥላሴያንክሙ በዘከርክሙ እንተ ማርያም ተማይጸነ ክርስቶስ በሥጋ ወደሙ ሰላም ለከ እግዚኦ ኩነኔከ አባ ለሀገር ወዘርቀካኒ ለወልደ ሀገር አግር ሰራ ታይተ ገሪሃ እቀብ ህዝባ ወሃይማኖታ ለቅድስት ቤተ ክርስቲያን እግዚኦ ማረነ እንተ ማርያም መሐረነ ክርስቶስ ዳሊልነ ማርያም ረተወልድ ዛይሎ ይፍለነ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ተስራሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ወደም ወዘመለኮነኔ አበንግበር አሰረከ ማሰሪ በስብሐቲከ ወየውለከ ዘገብር ያከ በተአምሮ
ከአብ መንግሥተከ ይትቀደስ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ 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 ቅዱስ ቅዱስ ስሉስ ዘይትነግር ሀበኒ ከመ ይንሣእ ለሕይወት ዘእንተ ሥጋ ወደም ለኩነኔ ሀበኒ ግበር ፍሬ ዘያሰምረከ ከመ አሰሪ በስብሐቲከ ወለከ ዘገብር በዚአከ ፈቃደ በተአምኖ የዋካበ ወትጽውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል እኩት
ስብሐት ለዓለመ ዓለም ኃያል አንተ እኩት ወዝብ ወለከ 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 ስብሐት ለዓለመ ኃያል አንተ ወለከ ለዓለም ኃያል አንተ ወስብ ወለከ ስብሐት ለዓለም ኃያል አንተ እኩት ወዝብ ወለከ ስብሐት ለዓለመ ዓለም ኃያል እኩት ወዝብ ወለከ ስብሐት ለዓለመ ዓለም ቅዱስ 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 ይትነገር ሀበኒ ከመ ይንሣእ ሕይወተ ዘንተ ሥጋ ወደም ዘእንበለ ኩነኔ ሀበኒ ግበር ፍሬ ዘያሰምረከ ከማሰሪ በስብሐትከ ወለከ ዝገብር ዘዚአከ ፈቃደ በታምኖ ጀዋካበ ወፄውዕ መንግሥትከ ይትቀደስ ሲሆን ስምከ በቃሌነ እስመ ኃያል አንተ እኩት ወዝብ ወለከ ስብሐት ለዓለም እስመ ኃያል እኩት ወዝብ ወለከ ስብሐት ለዓለም እስመ ኃያል እኩት ወዝብ ወለከ ስብሐት ለዓለም እስመ ኃያል እኩት ወዝብ
ለዓለም እስማያ ኮት ወስቡ ወለከ ስብሐት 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 ለዓለም እስማያ ላንተ ቅዱስ ቅዱስ ስሉስ ይትነገር ሀበኒ ከመ ይንሣእ ሕይወተ ዘንተ ሥጋ ወደም ዘለለኩነኔ ሀበኒ ግበር ፍሬ ዘያሰምረከ ከማሰሪ ስብሐቲከ ወለከ ዘዚአከ ፈቃደ በተአምኖ እፄዋከ በወእፄውህ መንግሥትከ ይትቀደስ እግዚኦ ስምከ እስመ ኃያል አንተ ኮተ ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡ ወለከ ስብሐት ለዓለመ ዓለም ኃያል አንተ ኮት ወስቡ ወለከ ስብሐት ለዓለመ ዓለም ኃያል አንተ ኮት ወስቡ ወለከ ስብሐት
ለዓለም ዓለም እስማያልያን እኮተ ወሰብሖ ወለከ ስብሐት ለዓለም ዓለም ቅዱስ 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 ስሉስ ይትነገር ሀበነ ከመ ለሕይወት ዘንተ ሥጋ ወለኩነኔ ሀበነ ፍሬ ዘያሰምረከ ከማሰሪ በስብሐቲከ ወየወለክ ዘገብር ዘዚአከ ፈቃደ በታምኖ ጽዋከ ወጽውን መንግሥትከ ይትቀደስ እግዚኦ ስምከ በላዕሌነ ኃያላን እኩት ወስብሖ ወለከ እስመ ኃያላን እኮተ ወስብሖ ወለከ ስብሐት ለዓለም ዓለም እስመ ኃያላን እኮተ ወስብሖ ወለከ እስመ ኃያላን ወስብሖ ወለከ እስመ ኃያላን ወስብሖ ወለከ እስመ ኃያላን ወለከ ስብሐት ለዓለም ዓለም እስመ ኃያላን እኮተ ወስብሖ ወለከ ስብሐት ለዓለም ዓለም እስመ ኃያላን እኩት ወስብሖ ወለከ ስብሐት ለዓለም ዓለም ኃያላን እኩት ወስብሖ ወለከ ስብሐት ለዓለም ዓለም እስመ ኃያላን እኩት ወስብሖ ወለከ ስብሐት ለዓለም ዓለም ወለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህለቱ ሰብሕዎ በከመ ብዝሃበዩ ሰብሕዎ በቃለ ቀርን ሰብሕዎ በመዝሙር ወሰንቆ ሰብሕዎ በከበሮ በትስብእት ሰብሕዎ በአውታር ወበእንዚራ ሰብሕዎ በጸናጽል ለሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። Not with all
ቅድሳቶ ነስያነ ከመለ ሕይወት ነፍስ ይኩነነ ፈውሰ ዘተመጦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳን ዘለዓለም ዓለም ዘበሰማያት ተባነ ኩሉ መዓልቲ ባርኸካን ንስምካውን ምስጋና ቀርብ ንዘለዓለም ዓለም አቡነ ዘበሰማያት የደልወን ከመንሳ ተብ ምስጢረ ክብር ወቅድስ አፈይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስሙ ይመስገን ዘላለም ዓለም ዘበሰማያት ተባነ እግዚኦ ውስተ መንሱት አንትሙ ሕዝበ ክርስቲያን በከመ ተገባይክሙ በዛቲ ዕለት ከማሁ ያስተጋባይክሙ በደብረ ጽዮን ቅድስት ወበኢየሩሳሌም አጋዚት እንተ በሰማያት ወበከመ ሰማይክሙ ዘንተ ቃለ ቅዳሴ ያለ እግዝእትነ ከማሁ ያስምዕክሙ ቃለ መሰንቆ ዘህፃናት ዘማህሌት ዘመላእክት ዘያጠልላይ ጽምተ ወእምብዛት ጣዕሙ ፈድፋደ ያብእክሙ ሀበተ ተክሉ ደባት ዘነደ እሳት ሀበሃሎ ሊቀ ካህናት ህየ ሃሎ መልክዐ ገጹ ስኡ ለአክሊል ንጹሕ አልባስ ብሩ ዘኢተኬነዎ እደ ጓለ እመሕያው አላ እምላኢሉ እምንቱ ያብእክሙ ሀበሃሎ ማህበረ ቅዱስ ነቢያት ወቅዱሳን ማህበረ ሐዋርያት ሰባክያን ወማህበረ ሰማዕታት መዋዕያን ወማህበረ ጻድቃን ብሩካን ወማህበረ ካህናት ስዩማን ወማህበረ መላእክት ጉሃን
ومحبرنا قل منكوسات فتصومان مثل كل فصامي محبر على قدس هادي انت لا الى كل بيت كريستيان ومثلهم موتابو زدور انت يتيغزتنا مريم ناطرين كتهتنا مثل نصنا وكن نصنا سغاباتيتو اسم بعن صو منفس رئيو نبيات لاغزابير وتناغرو غص بغص ينسرغو انكا تأبيتا وتزهرتا انت تلبس موتا وتورد سيولا ناطرين كافقرو ويوهاتا كما هواريات ما افكروا لغزي امو زوهابو سلطانه كما هو يسروا ويفتحوا كل ما شرع مسا ناطرين كارم موتغس كما مريم اسمه ودسا غزينن زي مريم السحريت مكفل تسناي زي حي دوا ميزيني نسالو يزين سالو لصغاو يصغا እግዚአብሔር አምላክነ ልዩ ኦ ድንግል አዘክሪ ሀበ መዘክር ዘይረስ ኩሉ አዘክሪ ድንግል ልደቶ ምንች ተወልደ ቤተልሔም ዋስተማቀ ዋስተማወቅዎ እስትንፋሰ አድጎ ላህም ወበመዋዕለ ቁር አዘክሪ ድንግል ንግደቶም ስለቺን ዘትጎይ ምስሌሁ እምሃሩ ማሃገር ለሃገር በመዋዕለ ሄሮድስ ርጉም አዘክሪ ድንግል አንበአ መሪር ዘውህዘም አንብ እምአይንትሺ ወረደ ዲበ ገጸ ፍቁር ወልድቺ አዘክሪ ድንግል ረሃበ ወጽማም እንዳሜ ወሐዘን ወኩሉ አጸባ ዘበጽሐች ምስሌሁ አዘክሪ ሳህለ ወአኮ ተሐጉሎ አዘክሪ ምህረተ ወአኮ መዓተ አዘክሪ ለኃጥአን ወአኮ ለጻድቃን አዘክሪ ለርሱሃን ወአኮ ለንጹሃን ወይእዜኒ ንሴብሖ ለአብ ወወልድ ወመንፈስ ቅዱስ ይእዜኒ ዘልፈኒ ወለዓለመ ዓለም ኦ እግዚአብሔር አምላኽና ነመስግነካሎና እግዚአብሔር ነዚ ቅዱስ ምስጢር ስራዕኻልና ንዓኻ ምስጋናን ክብርን ውዳሴን ኣምልኾን ይኹን ኦ ጎይታ ነዞም ዝተቐበልና ኣብ ኢየሩሳሌም ሰማያዊት ኣብ ማዕዲ ምስኻ ክንቀረብካ ክፈለና ነዞም ዘይተቐበልናኻ እግዚአብሔር ኣምላኽ ናብ ቅዱስ ስጋኻን ደምካን ክንቀርብ እግዚአብሔር ኣምላኽ እምነት ሃበና ስለኩሉ ነመስግነካልና ነብሳት አግበርቲከ ዋይማቲከ ወልደ ሚካኤል ግርማ ጽዮን ወለተ ማርያም ሀና ወለተ ማርያም ተስፋ ማርያም ገነት መንግሥተ ሰማያት አዕርፈልና ኣብ ሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሕደግናሎም በደልና ናብሳና ንሕደገን ካብ ክፉ አድኅነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘላለም ናትካ እማ ኦ እግዝእትየ ማርያም ናይ ቅዱስ ገብርኤል መላኽ ሰላምታ ሰላም ለክለኹ ብዕልና ድንግል ኢኺ ሥጋኹን ድንግል ኢኺ ኣደ እግዚአብሔር ጐይታ ሰራዊት ሰላም ለክለኹ ንስኺ ካብ ንስብን ረቕስኹም ብሩኽ እዩ ኦ ምልዕቲ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ሓድገልና ናብ ፍቕሪ ወድኺ ኢየሱስ ክርስቶስ ምእንታና ማሕረልና አሜን። በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁኖ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና
ኣብ ዙርያ መቕደስካ ንርከባል ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋን ድሕነት ስጋን ነፍስ በጃ ኩሉ ዓለም ምስዋት ድሕነትና ምስዋት ድሕነትና ክርስቶስ ቃል አምላክ በኬፋሲካና በኬፋሲካ ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳና ባዕልኻ ርዳና መንፈስካ ብምልእ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘንጸጋ ጸጋ ዘንጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ሃሌሉያ ማይከል የነቁም ሃሌሉያ ሃሌሉያ ማይከል የነቁም ማይከል የነቁም ማይከል የነቁም ክርስቶስ ማይከል የነቁም ማይከል የነቁም ማይከል የነቁም ክርስቶስ ማይከል የነቁም ሃሌሉያ ሃሌሉያ ማይከል የነቁም ሃሌሉያ ሃሌሉያ ማይከል የነቁም ማይከል የነቁም ማይከል የነቁም ክርስቶስ ማይከል የነቁም ማይከል የነቁም ማይከል የነቁም ክርስቶስ ማይከል የነቁም ሃሌሉያ ነቅርበሉ ንአምላኽ ምስጋና ነቅርበሉ ነቅርበሉ ንአምላኽ ምስጋና ንአምላኽ ምስጋና ንአምላኽ ምስጋና ነቅርበሉ ንአምላኽ ምስጋና ምስጋና ንአምላኽ ምስጋና ነቅርበሉ ንአምላኽ ምስጋና ነቅርበሉ ነቅርበሉ ንአምላኽ ምስጋና ነቅርበሉ ነቅርበሉ ንአምላኽ ምስጋና ንአምላኽ ምስጋና ንአምላኽ ምስጋና ነቅርበሉ ንአምላኽ ምስጋና ንአምላኽ ምስጋና ንአምላኽ ምስጋና ነቅርበሉ ንአምላኽ ምስጋና ከነፈርን በብሩር ዘግቡር ወገበዋቲሃኒ አመልማለ ወርቅ ክነፈርግ ብሩር ዘግቡር ወገበዋቲሃኒ አመልማለ ወርቅ አንዚ ምስራቅ ወወልድጂ ፀሐየ ጽድቅ አማን በአማን
አማን በአማን አማን በአማን እያለች ኪዳንሽ ወላዲተ አምላክ አንቺ ምስራቅ ወወልድሽ ፀሐየ ጽድቅ አማን በአማን አማን በአማን አማን በአማን እያሃልክሽ ዳንች ወላዲተ አምላክ ክነፈ ርግብ በብሩር ዘግቡር ወገበዋቲሃኒ አመልማል ክነፈ ርግብ ብሩር ዘግቡር ወገበዋቲሃኒ አመልማል አንቲ ምስራቅ ወወልድሽ ፀሐየ ጽድቅ አማን በአማን አማን በአማን አማን በአማን ኪዳን ልክሽ ዳንች ወላዲተ አምላክ አንቲ ምስራቅ ወወልድሽ ፀሐየ ጽድቅ አማን በአማን አማን በአማን አማን በአማን እያሃልክሽ ዳንች ወላዲተ አምላክ ኪዳንሽ ኮነ ኪዳንሽ ኮነ ኪዳንሽ ኮነ ኪዳንሽ ኮነ ኪዳንሽ ኮነ ኪዳንሽ ኮነ ለኃጥአን ቤዛነ ኪዳንሽ ኮነ ለኃጥአን ተስፋነ ኪዳንሽ ኮነ ለኃጥአን ቤዛነ ኪዳንሽ ኮነ ለኃጥአን ቤዛነ ኪዳንሽ ኮነ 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 ለኃጥአን ቤዛነ ኪዳንሽ ኮነ ለኃጥአን ተስፋነ ኪዳንሽ ኮነ ለኃጥአን ተስፋነ ኪዳንሽ ኮነ ለኃጥአን ተስፋነ ኪዳንሽ ኮነ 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 ለኃጥአን ቤዛነ ኪዳንሽ ኮነ ለኃጥአን ቤዛነ ኪዳንሽ ኮነ ለኃጥአን ቤዛነ ኪዳንሽ ኮነ ለኃጥአን ቤዛነ ኪዳንሽ ኮነ ነፍስና በአምላክ የማቆዋ አዳወይ የብልና ባኻ ካብ ምቕማጠይ ተንስየ ቅድሚኻ ተደፊየ አምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ ነፍሰይ ናብ አምላኽ የማቆዋ አይዳወ የብልና ባኻ ካብ ምቕማጠይ ተንስየ
أبقد تدفئ أملاخي خمو يملخك لقوسي خمو ينقسكا نفسي أملاخي ماكوما أيضاوي يدرنا بخا كمغ ما تجدنسي قدمي تدفئ أملاخي خمو نقوسي خمو يمسكا بسم آب وولد ومنفس قدوس أحد وأملاك آمين. دحين دغنيهم كم يحضركم كم لكم عارفيتكم رايك جابير أملاكنا تمسجن يكون كم زيلنا قالنا نمسجنوا لسان ناخد كفت زبق عنا خبر مسجنا أملاكنا يكون زيد ما بوي خوين لنا مو حجون دقيمنا نمسجنه هراي زاناي لومي زتنبت لنا وانجيل دقي ما خن بباي امو كبا حنتي تغس وسيدنا كنستنتناينا وانجيل ماتيوس معلاف عسران حمشتن كفقد حادث 17 توسلسته شعو منقسة سمعات مبرهة حيزن مرعو قبلا زوطا عسرت لنا قلت مسل كباتن تنحمشت عياسو تنحمشت لبامات نبرا تنعياسو كنديلن وسيدن زيتي ايتما الان تن لبامات قنا ممس كنديلن زيتي ابطين انت مالي النبرا مرعوي مس دنگوي دما كلن تتاخيسن دقسا فرق ليت مسكونه انه مرعوي كتقبل وصو زبل وعوعتان اللتان كونه شعو كلن تندناقل تنسيان كقنديلن اسنادوا اتن عياسنتن لبامات مبارهتنا خطفانا الى كاب زيتخن قدها بانا بلئن اتن لبامات قنا نابتم زشطو دا كيدكن نرئسخن تشايت انبر نعنا ناخاتكن نزاكل يبلنان إلن ملسالن كعدقا مسكدا اتمرعوي مسئ اتن تداليان زصنحا مسؤنا مرعا اتوا معصو دما تعصوه دحارتن زترفا دناقل مسئين اوغويتا ارحونا خوتا بلا نسقنا بحقي አይፈልጠክንኒ እብለክን አለሁ ኢሉ መለሰለን እምባርሲ እታወድ ሰብ ዝመጸላ መዓልትን ሰዓትን አይትፈልጥዋን ይኸምሞ ንቅሑ ሰማይን ምድርን ከሐልፊው ቃለይ ግና አይ ከሐልፍኒ በለ ጎይታና ነደቀ መዛምርቱ አምላኽና ስለ ቃሉ ተመስገነ ይሁን ብዙሕ ምትንታን ተድልያ አይኮነትን ግን إذا سي مسلا غيرون عوم نغيروم نعنا خلوم زي انتا يمثل
زبل إيش اللي كنرينا تا وسيدي هذا تا مودة زلا ودي سبز مثلا معلتين ساعاتنا يتفلطواني خممو نقحو تبل مبارسي تا ودي سبز مثلا معلتين ساعاتن يتفلطواني خممو نقحو نمن كنت تكون إذا نقحو تبل زلاسي نمن إلنا محاسبنا إياه نزحممو نطعيات نزارغو نمنسيات نهصانات اب بيت ክርስቲያን نزمصو اب ደገ نزلو اب ኩናት نزلو اب ሰላም نزلو نمنيات نقحت بالزلا እግዚአብሔር አምላክ ተመስገነ ይሁን ሁሉና ማዕሪያ እታ ምምጻ ናይ ወድ ሰብ ወድ አምላክ ናባናሲ ወላ ሓደ ታስዓብ ዕለታን ታሰዓታን ዝፈልጣ ወላ ሓደ የለን ስለዚህ እንታይ ኮይንኩም ጽንሑ نقحكم صنحو بتعنا زلنا يمثلنا مصوعات مصغن بيناي منقد مخانا ينفلطان كل غزي نزحممن نزشمغلن طراي موت كنهبو إنا ننبر حقيقة نحنا زحلف عدمنا وناي نذكرنينا جينا انا اشتل لنا زبل سمعيت زحادرنا جن نقحكم صنحو مخنياتو إتا ود سب زمص الله معلتن ساعاتن زفلط يلن نابزن دناغل قدم ممصي حواريا ጳውሎስ አብዛሎሚ ዝተነበት ናብ ቆሎሴ كم زخبل صحيفلو حداكو حقي بزيبلو تحتنان نملأختي بزغبر املخون نتا عسب عوت ايغدفكم نستعول اللامو حقي بزيبلو تحتنا مسلو يزخونه شفاط زخونه تحتنا نملأختون بزغبر املخون نتا عسب عوت ايغدفكم اذا سبزي بتزرخبو راي نات مصادقه كنتو بزخونه سغاوي اتحاساسبا زعبئيو اذا سبزي مسترس زخونه كريستوس ركب يبلون ايناي اتي حق بزيبلو تحتنا نملا اختي املخو زغبر ازي مس كريستوس ركب يبلون نسبنت بجمات مغطاطما اسيرو زمغب راسيو املاح كم زهابوخا يعبي امبار كابت حساسبا ز عالم زيا مس كريستوس ميتكم انتهنكم سي سلمنتاي دا غنا كمن نبابر عالم تنبرو سلمنتاي كنتي ايتحاز ايتلكف ايتتنكي زبل حقد تجزو اذا حقزي بملؤ سب زحاغغون زمهارون سلازخونه مسفصمكايو حلافين اذا سب بعلو زطريو املخون حق زيبلون تحتنا نسبنت ابرتع زقصع ملكع طباب زلوو حقي باتا سغا نمقصط ارغنا ايطقمني حواريا ጳውሎስ كم زخبلهم كله نملاختي املخو زغبرو حقኛ ዘይኮነ تحتنا زلووم املخو بعالات مخبارن ايتحازو ايتتنكيو ايتلكفو الهم ابت حقنا يموسي يزنبرو نسب قولوسيه نكريستوس مهيرمم سبيخم لهم نابدحنت بصيحم كبقعسي دحروت دما غريخاويانن ايهوداويانن حدش تمرت امصيم لهم نكريستوس تحت ملاختي غيرهم كم زريئو معريم وي تحت ملاخت غيرهم كم زريئو غيرهم تفلاسفتيهم هيلناويانن فريساويانن ايهوداويانن يبلوم حج نزي مستمعي حواريا ጳውሎስ ዝመልእክት ዝልኡ ከሎም ዘሎ እቶም ተፈላሰፍቲ ትሑታት ዝመስሉ ንመላእኽቲ ንክርስቶስ ልዕሊ ኩሉ መተካእታ ዘይብሉ ክነሱሲ ልዕሊ ኩሉ ክነሱስ ከም ማዕረ መላእኽቲ ገይሮም ከተምልኽዎ ኣምልኾ ጣዖት ይምህርኹም ኣለዉ ስለዚ ካብዚ እንታይ ይኩኑ ተጠንቀቑ اتي عسب عوت كيغدفكم سي حلوا عسب عوت كيغدفكم نبزن دناغل انت مصينا اب اف دغي امبصيحن زلوا
أوشتين بس إحنا زلوا عسب عوض كم يجرا خمسة تقدر فتن كنري أخلنا نبي حق يا توجيهك نبي حق يا توجيهك زي ما نكرسس رخيب مخلوزي بدحريز زمسة صحت زخنة تمرتي كم هروم كلهم كقبلوهم كم زجمروا ريو هواري باولوس جوهي صحف اللهم زلوا عسب عوض أي يقدفهم كي يقدفهم تتنقوا بيناي حق زي بلو تحتنا نملا أختي أملخو زي أبو كريستيان ما مرشنا ندقاق معنا أملخو أملا أختي أب قدسان أب صادقان يبلنان زم كلهم زي مقارنة أنت أمزدولينا نترس زخنا كريستوس كنريو أمزدولينا نوعو خنا ملخو إن أمزدولينا ما نياتو ليتن مع تنساتهم قدس نبلو في الجمي لم تسقدلو أملاخي أبو إنجيل ماتيوس عسران قلتن يسوس كان جزي أبير أملاخ بملؤ لبخان بملؤ نفس خان بكل حساب كان أفكره إذا أتعبين قدمت أنت إزازيا إذا تمثل أخا كلا إذا دما نبص أيكا كم نفسها أفكريا أبزن كل التزازات زيادة بزلوا حق النبيات تتقليل اللويل إذا أنا كريستوس بملؤ لبخان بملؤ حيل خان بملؤ نفس خان أفكروت بال أبزن حمشته دناقلنا من تاي بحمشته خفافيلون إلى ما بوتات كري وانقلوزي بحمشته حواسات كا نأملاخ ممسجان نأملاخ ممركواس أو مسقع مالتي أبزي أخنا أتون كلنا عيننا آخر إلو زرق زلو زرق وخلهم زرق ملي إلو أبو قلقلوت نزلوا كنريهم كنكاتاتلهم إذننا قال أملاخ كسمع لساننا ملحسنا قال أملاخ كتبل كتواسع بإيدنا دما زتحازل لنا أفنجانا دما تايقبر تايشتت عطان كنزور كلنا حجي حمشت حواساتنا أبت عطان خشتت كله نباهتا ليكونه صلوتنا إنا نأو محسنتنا إنا نأو خندر بزلنا مسلم صلوت قدسان دما نلعلي كعرق سلازي بحمشت حواساتك نأملاخ مجزاء نأملاخ مملاخ نأملاخ مقلقال مالتي سلازي بمولى حيلها بمولى لبخا قولوا له زي بلوك خونا له أبزاتنا لنا أملخنا خمي يمثل أبا أفدق دويلنا الله مدلاواتا كمين يرو إما ساسل حقه هيوثنان مستنا منصر نايدن دناقلن رأيمو أبا أفدق أتينا لو أين يكون خونت أفدق زلنا يو أبتغي قرعاتتي يكون نبزم أتاوديو هيوثنان رأيه بملء حيلها بملء لبها بملء نفسها أفكره تفكر أنت غين كاشعو ملء أقلبها يا خطبه إتا حجن إحنا ندلي هذا لنا قالوا شيء أفتح عرف كل قدم الكام خجمر كل هواريا باولوس انتهي له نيرو حدا قوا تحتنا بزمسل بسجدت نملاخت غيرو كيس حتوكم مسبله أفتفقد شمونته جن انتهي له جميرو له بناي كريستوس زي كونه بالمال سب كم مهرق العنات إذا عالم زيا بطبب عالمن بخنتو متبارن حدا قوا كيما رخكم سي تتنقوا حدا قوا كيما رخكم سي تتنقوا كريستوس أملاخ أمالختيو نقص نقستاتيو أبو بزلو ملأت ملكوت بسقى حديرو يمو يبل هواريا باولوس فقدت شعته ناب قولوسي معرف كلته فقدت شعته أبو ملأت ملكوت بسقى حديرو يو كم زي زبلكم زلو زم فلاسفاتات زي كونه معر ملأت زي كونه العلم ملأختيو قويتا نقص نقستاتيو سلازي إذا من ملأخت ختم الخوز زمهركم زلوا صحوتات يوم أسبع عودكم كي وصدلكم تتنقوا نام من دار رأيو نبترئ سزخنا كريستوس رأيو نسور سقول حلك النت سلطانات نيو نسخاتكمون أبو
تملئهم اللهم بيم كما يقرنا إنا أبو تملئنا نسو رأس كل سلطانات رأس كل حلق الناتنيو نسخاتكم ون أبو لهم كما يقرنا إنا أنهلو نسخاتكم دما بجزرات كريستوس نتناي سجا سبناتكم كنتيتكم بيد بزي كونت جزرات بو تجزركم بيد زي كونت جزرات بمنتهى مالتي بتمكت اتزهر حاتيات كابانات قريصو نحنا من كوينا حجي اب كريستوس كوينا تخصديلنا لنا الحين مچم غدي خوسدي غدي خوسدي تزخفلوا دما سمعي بتمكت وين مسو تقبيركم بقبرخا خاموتات زتنسو املاح دما مسو تنساهم جن حنا مس كريستوس حادئنا مستي لعل كل سلطاناتن جزءاتن زخونه مسو حادئنا سجايز بلع دمي زسته مساي انا دما مسو نبزن دناقل تمليسنا كانت تقالله كل هوة قديفا أب أفدق دويلا كل سرحنا قديفنا أبزا بيت أملاخ أثينا لنا ساعات سلزي فلوت أوغن كتصب يا خلوها دك أسمتيو كنسمع لنا هنا مسينا زلنا كن دك أس وسدنا الحكي كنسمعنا ندلو كوينا دلين سقلو كوين قديفا منينا نو دلينا سكلنا كو قديفنا هنا مسينا زلنا أبز مسمتنا جن تخاب قربتي أزيا تسكف دما كندي كابانا إنا قدس قربان كن وسيل لنا نمص كاب أفدق دويلنا دك أس وسيل لنا نملس زلنا كل حنت زغود لنا يبلنن كل هوتن كابزن احنا نقبر زلنا چلافنا هوتنا نا يغلغلتنا نهب زلنا يكونن مولو هوتن ينهبن تاغن غديلاتن زيتي أباف دقيق كيدك أسخلوها تقريبا يصنحان زما تصلو ساعات لزي فلتك خصبيا انت كوينن تصبيت الدرار سنتا يمزبل زما بوتات يأرق يدقس دما يدكم دما دخيما جنا اين دابلنا أباف دقيق ببس احنا انملسو لزلنا ساعات كابزي انزفل ايكونن نأملاخ نفكرن تخوينا بملو حلنانا بملو لبنا بملو نفسنا نفكرن انت دا خوينا اتا بفقري اتا عي امنت قبر كتبها لكلا بزي مترطاريا تقبر معس لومي حجي هيوت بزي املاخ هيوت بزي كريستوس كبير مخانو زي مفلاتنا هنا بيننا خنقعز نمرص اتي نايم مساسي اي راينا مقدفو اتي ناي لب عرفتي ناي وشتي ناي نفس قسانه سلام انرخبو مس كريستوس انت خوينكا مخانو انت نفلت نيرنا اي موعلنا ناي محاضرنا حلنا نداو اندات ما غوتنا تاي يقبرالو لو دما بصي حدخ مصي نبل سلازي أبزي بيت أملاخ أوشت ولا أثينا زلنا زمسلنا بقيم بتصلي بقرحنتي بشارنات أما أدخي بس إحنا بيت أملاخ ولا المباحث نحن مس انتدا كيما لنا خوين انتهى يزبلنا نقدم مس أيكا تعرق امبرت ما بأخا أفدق قدفو يزبل نفس الناس قدفو موت ما بأنا ونا يقبلونا من تاي قدفو بلنا أبقى أفدق قدفو نقدم تعرق يتقدس قربان قدفو أمو ندحر بز منفس زي مسينا ما بأنا ونقبل أيكونن كندربيو نخلينا تقبلوا ولي تقبلون جن كان حتى له زلنا قداي السخاء من تيات ملكت تمركوس قبل بنايات مركوس نابزيخ قبر كله
ዝህቦ መባእ ዘቕርቦ መስዋዕቲ ዝገብሮ ذكر زين ملاختي أيتملوخن بكنا أمالادنتهم نمعقب نحتت كتصليلنا نحتت أبزيهم كن قرب كلنا جن نحنا ونسألنا أنت زي بلنا خوينو بقيم بسلي بقرحنتي بشارنت بس السعتي نبرة هذا عالم زي يوسدكم الله أبكندي بمحرة أملاخ كنصدق كم نخل تراي نفلت بأمنة نعو بمأمان تراي كم نصدق كم نخل دما بجبر أي تجبر بلا أي تبلع أي تحاز أي تنكذب لك أيدو يحزم تزي تجزركم تزي تجزهم كريستيان كوينا مزموسوزنا أيهود كي تعرفه نتكرسوس مهارو تحسهم زي جزرة تزي تجزيركم دحنا جيبلكم من بالوم نيرم نعنا زبلنا جنا برجع أنت إتا بيد زي كونت بزيت الرأي زجزركم ما جزرت نسأت لحناكم سخات مكتيا أب كريستوس مسؤول ما يتكم مسؤولها تسيخهم يهم حدا خيمكم يهم مسؤول سلذي كريستوس زجلفه كم سوى يمرسل لما دم أبوز حين أخم نجبر كم حسوت النبيات تتنقوا لنا أبا وانجيل ماتيوس أسران قلتن تم حسوت النبيات لما في الله أنت داري إنايو إذن أي فلسفنا أنا أدم زانتا تراي زي كونه لمون منفس قدوس تزاريبو بأي جيرو حنتي نيشت اللي تحف ترخيبا يرسي كده ما ندرست بلني نايلومي كريستوس دسبكو وزلون نايك أدم كريستوس إني لم يمسح فما لومي نايك كريستوس تسبكت انتايو فقري ترايم زبلو اتنايك أدم جن سلام صدقي يرسبخ اتنايك لوم كريستوس زقبروه هابتن تعنان ترايزب هابتن تعنان اتنايك أدم كريستوس جن دحنات تسفى سلام حقوس يذهب زخوني يكون ألوتا زي أبيرس خمس قطع كم زجنح كزار وايد ليني أو أنت أو تراي أملاخ جن نحاتيات يتنقق يجنح يمعدي كل جينا كن ملص ببزح من قدي يرينا انت زي تنسحكم نسخاتكم ون نتوم زطفوا ابنات غيرو نسخاتكم ون كمزي كتموتيهم ابزلو من زلو خنتات نشتي تقسك بلما لومي نبيات تبهيلهم نسب جزاخ سر حالك أيو مكينة أخترك بيخا بتعنا أخت ملالس يخا مبر بحاتيات بحت حمام حاتيات دلكا متنسح زبل ولا حدا يتسمعنيها كاب نفسهم يوم نقدم تجمروا أب هواريات نترينا جن كيار كده أنا يتمالو زبل لعونا أيتحسبوا منياتو نتزخير بعراي أفو أيتأسري زبل موتهم أقل قلوت مسقبروا كم جبوهم كم بعلهم جبوهم مهانو أنا غير وامي زخاني يكون كيت مالو يلوم بهابتي زسب خواري أرينا سمعنا أين فلتن كساق أيون كواردون متعرشون سلوان جيلك كسيا فخلو إنا نري كم زخن بيلنا كم زخن أقولنا يتالوننا خيهلو كنستوعب لقبارنا زي قالك يا خمسة هواريا باولوس أبتناي قولوس يزبلنا تتنققوا حق زمسل تحتنا نحاسو تحتنا كابز تتنققوا أملخون عتاتهم سئل خبة خريستيان سئل خبة أيكون ناي بيت خريستيان كتقبر أي دولي خانيهم نتاتهم سئل جيرهم تيشيرت ديشوتو زيت ديشوتو جن هذا هو زيتي يتولى قنديل بكهنات كجبر دالو أنت سرعة تنبر مستير كوي لك أهم قربان كم ميرون كم تمكت كم نسحة كوي بس فقد حيزو خيدو عبد الله يزقبر أيكونن سلزي أبي لنا بزه هم تزي أبي لنا نحنا نستبهلوا له ذلنا بعالمنا زخون زلوا
ስለዚህ ወዲ ሰብ ዝመጸላ መዓልትን ሰዓትን ኣይትፈልጥዋን ኢኹም እሞ ንቕሑ ካባብ ዙርያና ዝኸውን እንተ ተኻኢልዎም ሲ ነቶም ሕርያት እውን ከስሑት እዮም ኢልዎም ስለዚህ ንሕና ጤናና መብራህትና ተዳሊና ዘለና ኣብ ኣፍ ደገ ገዛስ ደው ኢልና ኣለና ኣብ ቤተ ክርስቲያን ስንመጽእ ኣለና ይጥንቀቕሉ ደለኹ እዚ ነገር እዚ ነቲ ብኸምኡ ምስ ኩሉ ኣበሳይ ዘተቐበለኒ ጎይታሲ ይፈልጦ ደለኹ ካብ መላእኽቲ ፍልይ ኣቢልና ካብ ቅዱሳን ፍልይ ኣቢልና ክንፈልጦ ንዕኡ ክንሪኦ እዮም ዝደሊና ንሕና ድማ ክንሪኦ يعينتنا خفتلنا እግዚአብሔር አምላክ ከምተን ለባማት ጤናን መሊእን ዘይተና ዳልየን ጸኒሐን መርዓዊ ክመጽእ እንከሎ ተዳልየን ሙሱ ዛተዋና መርዓ ይፋን እሱ መስዓጾ ዝኸፍት የለን ንሱ መስከፈተኻ ዛዓጽ የለን ጸኪነና ለንዴን ሃባና እንተ በላስ ንዓና ንዓኻትክንን አይ አኽለክኒ አይኮነን ምስጸልመተ ክንገብሮ ንኽእል የለን መጽዋዕታ መስመጸ ክንገብሮ ንኽእል የለን እታ ጤናኻ ትምላ ሕጂያ ብህይወት እንከለና ምስ ብርክና ምስ ዓይንና እንከለና ኣብዚ ደለናዮ እናኸድና እንከለና ሎሚ ኢና ዘይትና ክንመልእ ዝግባአና ፀሓይ ምስ ዓረበት ግን ህይወት ካብዚ ምስ ሓለፈት ግን ተወዲያ ተፈጸመ ኩሉ ተፈጺመ ያትባል ስለዚህ ኣብቲ ግዜ ተኽግዛኻ ድኽፈት ድኳን የለን ክረኽባ ይክእላንየን ወላ ረኺበን እንተ መጻ ድማኒ ተኣፍ ደገ ድማ እንታይ ኮይኑ ተዓጺ ስለዚህ ናይ ንስሓ እዋን ኣሎ እቲ ግዜ ከይሓለፈ እንታይ እዮም ዝብሎ እዞም ዓዲ ዴድላይን እቲ ግዜ ከይሓለፈ ሕጂ ኣነ ንስኹምን ዕድል እዛ ሎሚ መዓልቲ እዚኣ ናተይ እናትኩምን እያ ጤናና ክንመልእ ተዳሊና ክንጸንዕ መርዓዊ እተው ክብል እንከሎ ምስኡ ክንኣቱ እግዚአብሔር አምላኽና ዓይን ልቦናና ክፈተልና ምስተውዓል ይሃበና ሰላም መዓልቲ ግበረን ስለ ቃሉ አምላኽ ተመስገነ ይኹን راي كم يحضركم ما يكنيكم زيابير أملاخنا زتمسجنا يخون اتهم كلكم بمرخم بزهان مسانا حبيركم زرفتكم مبوتات عديتات أحوات أحات أبزز لكم سلام زيابير نعخاتكم يخون دكنا نحواتنا مزمران زماري ملاختي يسمع لنا أبونا أبو استسفم قال هو يسمع لنا نتير سمعنا يو قالوا دما كمتان حمشتا لبا ما دناقل كوينا أبقد ما أملاخنا خنركب السبز عنا دما نعنا أبو يبرخاز بالدمتي كاب أملاخنا كنسمع እግዚአብሔር نخلنا يحجزنا نزمت زلو قدام مدهاني عالميو قداسي اللونا لك خمسن بت مالتيو اما اتوم زتعملنا جزي زلنا مسينا كنكافل مسينا دما ناب صلوت ناب قربان كنساتف بيت كريستيان تقدم سقاب شعو زيابير بسلام اغنيو ناشعو معلتي سبات تكبرنا الرأي حاونا برهانه عبريت اللهم مبدعريو بصلوت كنعصينا በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤት አምላኽ ከመይ ቀኒኹም ከመይ ረፊድኩም ከመይ ኣለኹም እቶም ዝደቀስኩምን ዘይደቀስኩምን ኩልኻትኩም
زدقسو يسحق الله اوكي نسلام نفقرن نصلوتن اب بيتو زاكبنا املا مسغانا يبصحيو نمجمرتا غزي ابز بيت ክርስቲያን መጽኦም ዘለኹም ተዳሊኹም እንኳዕ ደሓን መጻእኩም ናይ ሎሚ ሓበሬታ ብ መስከረም 16 ማለት እዩ September 16 2023 ካብ ሰዓት 8 እስካብ ሰዓት 5 ናይ حدار ناي فقري سيمينار عدلو سوفار سقع حجي اسران شدشتن سدرا بيت تمزقبو مانلو كمون حدثتي كت مزقبو تدلو سبات انت دعاد ليخم من ساموئيل ولد أبحونا زماري بورد منبر ساموئيل كمون راهيل يوردانوس ترحاس جنات سبع كلاتن يتصبحوا معلومة ريجستر كبر كاب كل دما بزعبا قلعت كندي مثلا 5 لون خنفلت ندي اللي نامو نتم دك أخومن ريجستر كبروا يبلالوا إذا دما نتايو child care سبات كنا متصل زخون ناسي حدا دخل تدخل متصل نعوخ تأمنا يلنا لوا تحالف السمون ريجستر غيركم زلخم دما كل خاتكم بليز نابتهم ريجستر زغبركم سبات ገንዘብ ክፈሉ ይብሉለው ካልኣይ ሓበሬታ ካብ ማሕበር ምትሕጋዝ ኤርትራውያን ኮሚቴ ዝመጸዩ ዶክተር ዮሐንስ ድሓን ኩሉ ኣይተንብቦ ከይትዕንቀፍ ይልንሎ ዝጋገን ተዳ ኮይነ ጸጋመይቲ ይድካ ላዕለ ጽቡቕ ተዳ ኣለኹ ታይማነይ ትግበር ኢኻ ኦኬ حجن تعمل لهم تلو سبتمبر 3 مسكرم 3 أب ساعة حادة ناي عمتاوي جوبا يكبر له حجي نتهم زلوا أبالاتيو يوم 6 عمات يوم لانش مساحة قريب لو جن كفلوا قبلهم له ناي بعد سابانا توهايلين اسران حموشتن كوشي خفلو بلو لو بعلات يوحنس دما نو نص اينا نبلدلنا يلو مالو مو بساعات حدا سبتمبر سي نخت مصخت تساتفو بجخاتكم نعو بلخم مالو كاو دما ولا حدستن تداليكم كونكم ناز عمتاوي جو اينا مصخم تخافلت نخت كونو تسفا نغبر 400 أولاد نخنجبر إن نصير زرلاء لهم مالو سوفار محبر نامن تايو أنت بيت خريستان كم زربتيو تي نموت نقرب زل ناسي بقى نوع تمسجوي مثلاً دي موت قرب على لازم يا تمزقوا 15 شهر تراخويكم 400 تراخوينا كن 10 شهر تكوليكم ات انشورانس اب كال بوتات غزون تراخونكم كن بتاع مخبر يزبل دالو كمل له دكتوري اوكي باكا ودي له اوكي حراي بار فانتاهون ثانك يو فيري ماتش بزعبازي air conditioning electrical تبلاش يخنول كلنا فانتاون صوعوا إذا نقدر سبيرو له فانتاون صوعوا نقولنا ما قبلنا يلنا مو anyway thank you very much إذا حجي قربتي هنا air conditioning problem نيرنا بعلو ما سيفكس غيره مالتيو كمون حونا قرما مرسع thank you إتي شايخ قبر كله تنايم water line قبر كايو كاون ناي ناود إلكتريك زغبر كايو thank you very much زحالف السمون أتو أدام أنتم بجخاتكم نزي كللات سي مبرات زيت قبروا يلو أزاري بنا مالتيو نحنا ونحاسبون ينا كنمون بزح سبب تزاري بنايو خنقبر نحاسب عندنا مو قرما زي أنا بخايا كتحق زنا
ሳሙኤል በየነን ከምኡን ርእሶም ተኽለ ኣብዝን ተደኣሊኹም ቀድሚ ገዛ ምኻድኩም በጃኻትኩም ርኸቡኒ ካልኣይ ናይ ፈንድሬዚንግ ኮሚቴ ለመዓልቲ ክዛረቡ ይደልዩ መስለኒ ሰለሞን ተስፋጽዮን ወይ ዶክተር ጌዲዮን ሓዲኹም ኣለኹም ዲኹም ኦኬ ያ ኣለኹም ከምኡውን ናይ ሞርጌጅ ሪዳክሽን ኮሚቴ ማለት እዩ ናይ ፈንድሬዚንግ ኮሚቴ እውን ተደኣሊኹም እስኹም ተወከሱኒ ቅድሚ ንሰለሞን ምሃበይ ግን ናይ ካብ ኣዴና ፋና ስድራ ቤት ዝመፀ ንእሽቲ የቐኒልና ዝብል ካርድ ተላኢኹሎ ናይ ኣዴና ወይዘሮ ፋና በዓል ዘኽበርኩምላ ነመስግን ምስጋና ንቦታትና ምስጋና ንዴታትና ምስጋና ንመዘምራን ምስጋና ንዕዱማትና ብጣዕሚ ነመስግን ብጣዕሚ ጽቡቕ ሓሊፉ ካብ ስድራ ቤት ወይዘሮ ፋና ኢለን ኣልጋነሽን ዶክተር በረኸትን 1000 ቅርሺ ንቤተ ክርስቲያን ሂቦም ኣለዉ ሳባት ወልደ ዝሓለፈ 2 ሰሙን ምስ ስድራ ቤታ ንዕረፍቲ ከይዳ ነይራ ግን ሕጂ ተመልሻ ኣላ እንኳን ደሓን መጻእኪ እቲ ሊስት ብምሉኡ ኦኬ እቲ ሊስት ከምቲ ዘሎ እዩ ዝኸውን ሕጂ 26 ሰባት 13 ናይ ኣባልነት 2 ናይ ዕሽር 5 ናይ ፍትሓት ከምኡውን 6 ሰባት ናይ መባእ ሂቦም ኣለዉ እሞ እዞም ንቤተ ክርስቲያን ገንዘብ ዝሃብኩም ሓደራ ብጃኻትኩም ኩልኻትኩም እቲ ርሲት ተቐሪቡ ስለ ዘሎ ርሲት ዘይወሰድኩም ርሲት ተቐበሉና ሕጂ ኣቶ ሰለሞን ንዓበል ኦኬ 5 ደቂቃ ዝኽእል 15 ኦኬ 15 ኦኬ ኦኬ በስመ አብ በወልድ ወመንፈስ ቅዱስ ሓደ አምላክ አሜን ዝኸበርኩም ደቂ መድኃኔ ዓለም ከመይ ቀኒኹም እግዚአብሔር ይመስገን እግዚአብሔር ዝተመስገነ ይኹን አሜን እምበኣር ሎም መዓልቲ ዝሕጉስ መልእኽቲ ኢና ሒዝና መፂና ዘለና ብጣዕሚ ዝሕጉስ ኩሉ ሻዕ ከም ተመፅእ ዝሕጉስ ኩሉ ሻዕ እሱ እንታይ እዩ ንሕና በቲ እዚ ናይ ሞርጌጅ ፔይ ኦፍ ኮሚቴ ናይ ዕዳ ናይ ቤተ ክርስቲያን ንምኽፋል ኢልና ተበገስናዮ ክሳብ ሕጂ ብጣዕሚ ብጽቡቕ እዩ ዝኸይድ ዘሎ ክሳብ ሕጂ ኣስታት 3/4 ናይቲ ዝመደብናዮ በፂሕና ኣለና 3/4 ናይቲ ዝመደብናዮ ምኽፋል ዝጀመሩን ዝተመዝገቡን ኮይኖም ኣለዉ ብጣዕሚ ጽቡቕ ንኸይድ ኣሎ እቲ ዝርዝር ፀብጻብ ኦኬ ኣብ ወርሒ ብቐጻሊ ካብ 100 ቅርሺ ክሳብ 350 ቅርሺ ንወርሒ ዝኸፍሉ እሞና 5 ዓመት ቃል ንኽኸፍሉ ቃል ዝኣተዉ 75 ሰባት ኣለዉ ንዓመት ካብ 1000 ቅርሺ ክሳብ 3000 ቅርሺ ዝኸፈሉ 36 ሰባት ኣለዉ ናይ 5 ዓመት 6000 ቅርሺ ዝኸፈሉ ሓደ ስድራ ቤት ኣለዉ ካብ 200 ክሳብ 780 ዝኸፈሉ 12 ስድራ ቤት ኣለዉ ንኽኸፍሉ ናይ መብፅዓ ቀጥዒ ዝመልኡ ግን ዘይጀመሩ ከዓ 28 ስድራ ቤት ኣለዉ ብጠቕላላ ምኽፋል ዝጀመሩ ካብ ዝሓለፈ ሚያዝያ ጀሚሩ ማለት እዩ ምኽፋል ዝጀመሩን ቀጥዒ ዝመልኡን ኩሎም 152 ስድራ ቤት ኣለዉ
إزي بتعمل زحقوسيو نتي أوصينا يزلنا بلان بتعمي بتصبق يزخيد زلهم علتي كبلكم زدلي حنت نجر أب تحت صلال مدهني عالم زترنا يصبق بحلي نعقبه انتهي مالتي ندحريت ملسيلنا مسنرئي نزبيت كريستيان زي كنسرح كما يقرنا عينا سرحنا يوم بزحات سبات يدنق يوم بزحات بشحات إثيوبيان بيت كريستيانات يكون كالوت كما يقركم كتسرحوا وقيلكم إلهم يقرهم يوم اتمستيرجن ناي كلاتنا تساتف النتيو كاب تزنا أسي قلعة كساب تزعابي سبعي ويسبيتي بعقمون بخلوتون حلونو زفقدو سلز تحابر سلز تحاجز إزي اتمستيرو بزي مسرت زي بيت كريستيانات سريحو ناش تقولعو نولدهم نبيت كريستيان مسرح جنزب هابون النابلو ناوارح نأكبو يمصلنا نيرهم كالوت قولعون مخاين النحاسبو جنزب يمصلنا نيرهم عبيتي أديتاتون صلال حزن قرشي ود قرشي النواسع بتخاتاتالي يمصع نيرن بخمزن ود خمزن يزبيت كريستيان تسريحو إذن تاي مالتيو وتم قولعو كومو غيرهم نولدهم كخركروهم كلو مخاين كحاسبو كلو نزز رأيو عقم زلوهم سبات انتا يقبر نيرم حبو غيرهم يخافلو نيرم مالتي أرأي أخونو نيرم مالتي سلازي حجون اتاقند تزدلله انتا اتاقند تدلله ناي كلاتنا تساتف النتيو تزدلله مالتي اتي امجرشتا كبلو زدلي إرد أنايو شجرات كم زلوا نابرا خبيد مخانو من إسيات قلعو تعبيو دابر صبات جزء أبس السمن أسبيزا أبس السمن أبو الحين نجز يدلي النايو جن كال زدلي النا نجركا الله نابز بيت كريستيان بجزية سامر بجزي هارور اير كونديشن زلو غزا اب غزي قري موعي زلو غزا اب كمز امثل غزا نقنبر امو كمزنا غبرخا سومناوي منفساو مغبي نخنقلب زحجزنا ابوتات اللونا نزخه انتاي كنكفلو لي يغبا نابخ منقدفو أما جرش تخبلكم زدلي حجون أجهم قريبنا عنا دليتنا إذا شما قل لزيئة ببره كنقرأكم كندي تخفلي كونن ناي كل آبال ناي بيت كريستيان سدرا بيتات تخافال النت كله ككم عقم تخافال النت نخلو إزيئو متحبار نخلو إزيتي ندليو اتزبلت أجباب أكفافلا أب دحريت accounting group تحست جنزب اللو زوم تحست جنزبتي بزبلت من جدي نعاهم زي يشجر نحمش تعمت نعناهم كم أزقل لمن جد زخونة بزيادة تحابركم يم كحج زخم يم انت بكارد انت بتشيك حنسا نعوم مسرخبكم نتزدل لكم ونعمت ديكم دليكم نقلت عامت نحمش تعمت وزتي كتحابركم يخول يوم مالتي سلازي مسؤوم عبد حريتون فورم زملا الله مالتي بزتخ علامتن أبزور حمس كرم إزي قدامي كفال نايس رحنا النادم دمنا نمودع جتنا سلازي خلنا نابتخ على أي مدب نايس رحنا نابو متان خنكيد إذا قدامي سرح قدامي مدب نايس رحنا نمعصاو وي قداماو بوتاناتو تريفو كالا او بوتان محز تحابورنا
بزتخال متن أبز ورح مسكرم بزتخال متن كم تمزجبون كم تخفلون جبرو جن بزبالة أي خالقون صبق حبرتها لنا حدش ورا لنا حاوي مسارحتي دكتور جدوان اسكي انتاي قبلنا ايو خن سمعينا يغني لي سلام كميك انيهم املاح استمسكن يهون بزح زملا نجر يبلون جست راح ما كم تزبلوا تخال ايتي منبنان نيشتين نجر درس عادما انا اقول جزء انت ازبل أملاخسي كم نعنا نزا بتخريستيان زي أجيرو زبارخو بتخريستيان ويسب يلن يزبل أمني مسايت السوام عتغنو مغنياتو كل سبب بواتو بابي بتخريستيانو هم يبل يخونيو جن نحنا جن بجبريز الرأي نجاري حنت نجار كن حسب كل ناسي كل تستيب حليفو يدس أنحنا تبغى أبند ينو كن جمر كلنا أنت ينبل نيرنا ونزوم ناشرك ناس كن توام علينا زمنا أشرك ناس كنا جمرهم علينا قربنا جمرهم مو دحرم أنت خركونا نحنا ناخذ كير كل ناس كم زخون من إنتان بالنيرنا السنة هنا حسابي نعم لاخ في تسامي جن إنتاي كوينس أنيحو ستيب حليفوسي كن جمرو كتتاتيو ليكون ناس ما عليهم من أنا خير يميلومنا تاسل لي حوي درس ساعة زي أنا يناشتغل عتياتهم 250 كلتن عبيتيهم زي يوم ناشتو من الساعات أبزبت خريستيان استتأمقوا أبزبت خريستيان زعبيو دما نو قال لي ينفاك العلميتي زخفلون رأيكم الله خينونا أبنت سلسة من السيات الله نابزي نواتو تسقاي أبو رحي نحمش تعمت 100 قرشي نحاتيتنا نحنا 100 ديكونس أنا 250 نور حي زخفل إلو جميرو يخفل الله كم أون فنان سلمون دما كم أو من السي نساون كاباهم أنا إحنا ونا نحمقنينا أنا ون 100 قرش نور حي خنتاناتكم إلى نساد ما تخفل الله جمير الله دانيال مرسع كم ذا سيم ناي عمت شحن كل تميتين بب 100 ورحي مالتيو كم أجيرهم إذن تايو حجين إحنا نحسبه نيشتين نجار إحنا نحسبه نتات يوم مو معرنا خونن بلا لنا أم لاحظ حسبه زجابير نحسبه نجار جن كل التستيب كلمينا خير له سلزي أب كله نجارسي إذا أم لاح نرئي لنا مو نزين نجارزين إحنا نتاكن بلينا نزين نجارزي أم لاحظ تمسكن يهون أب رومي بعرف شو مونت فقد سلاسان حدا يمثل النسي نزنا جرزين إحنا خنتاكن بلينا أم لاحظ زجابير مسانا عند حركوي نسي مني زك أو منا ما نمزك أو منا يلن سلزي نداليون كنبت صح بعد سبملوء تسفائنا سلزي تخال 80 مدب ويتخال 80 فيز انتايا إذا الرأي نازل له 250 كلتن ويكا 250 حمشتن كبابي زر له بتحي زر له قصري إذا راح ديزو قصري بتخريستياننا وإذا راح دي تقابل بتخريستياننا إذا راح يكونن سلزي انتايا جرا زامد إذا جوجل زي ناي مورجيج مخفال كوميتي سلزي نخل سبز الساتف مدب كنجبر لنا كل سبب بعقمه هذا وان بحد بوينت انتاي تبهيلو بقى نزنا ديتات كزنا ديتات سي كم زي بالله 100 أرشها ميجرن كابيكم تصو ملسنا جن حتى أرانيرا أديتاتنا مو لعلتنا إحنا نجبره إنز جبره نايب حكي بزي مجنان يكونن وين عن أنت بحال المبالة يكونن قداماي نحنا خبيرين متينا نساتن تزهلوا أنا نساتن كم جرن تزعبيانا نساتن كم زجرنا بز أمتين تزعبيانا كوحنت نجراي مجبرنا نيرنا بجبر دما كم سلمون حوي زبالو ببقرشي يخون ببقرب يخون يجبروا الله سلزين نتاتن حتى دعتونا يكونن جن انتاي نايلنا حجي مو نخل زساتف كل سب 250 حمشنت راح يكونس بمولو زي ابنا من هنا علم زمت سب كساتف من انتان نخل زساتف كال اي فيز ويكا كال اي جت نايت مسرح نجمر تباهيلنا كاب زمت زرلو اوانات 5 أرشي ويكا عقمو زخونه سب كنتا 100 ورحي 50 ورحي وانا عقمي دبل سب اندحرا له خينو دما بدا سيم قطعي ابالات ناي اكاونتينا بتقدميت له اتا فورم انداملانا بكنكفلو ندلي بكريدت كارد نحر كوينو بكريدت كارد وي بكاش تخوينو بزتعملنا من قدي كنجبرو إذن تايو اتمدبنا اوريدي اعلامو يحرمالو جن كلاتنا بحنسا نكون من انتان كم تاد جمرنا يا كم سلامون كبلو تصنحي نجمر كلنا اذا بتخرسيان اذا ابز درجه اذا بتصحي بمتحبارنا كلاتنا
حدا سب كم حدا سب بليت أسلز جبري يكونن كلاتنا إلى إركاس لزبرنا يعني إشتنا عبينا مالتي حجر ما نزع علامة زي آخر وقع منتان كلاتنا خنساتف منتان بزت عمكم 5 قرش حجون قصري تتقيس زلوا نا أنا 10 قرش عقمي أنا 10 قرش عقمي ندحر كوينو زت عمكم إتا فورم تراح مليكم إتا قصري معرتنا أبال النت كون الله 150 حموشن ديكون السيخ ندتا معرتهم نمتص ويتزمتص سب كله خساتف منتان سلازي كم او يوتي كال اي مدب زلو نيغرا منغدي حنتي تلاغاغامي تمصانا حتى لا وحد زبل غزيات متصف كورس كل شيء هونتن جن حجن من تاعد ليزي مورجيج سي كلاتنا ابغزانا مورجيج علنا ندو يو نو دين صنحو حجي نمتا كال قدامنتا زي نغبر منالبات نا بيت تمرتي نا قلعت وي غلوي كال نغير زي نغبر اتا حصار ملس جن انت نسوخ نغبر ازي ازيو اقداسيو نمنتاي بقليل ابنت حج نخفلو زلنا مورجيج كباب 10500 نورحينا نخفل كابزي شو 1000 قالن ني ولدي زخفل نتا مورجيج نتقنسلنا تنشدش رايحين مالتي شو 1000 قالن جن ولدي زخفل اذن بلو زلنا مدب اندحر تعويتو جن بوحدو ابزن حموش قداموت عامتات اتي شو 1000 زخفل زلو ني ولد غوديلو وي ب 3000 رايحين نكفل مالتي تمدبنا اندحر عويتنايو سلازي كابزي 6000 وي 5000 سيف نقبر لنا نتندليو ذلنا نقدر كنقبرو نخلينا مالتي كلاي إذا كوميرشال مورجيج كم تناي جزاوتنا مورجيج يكونن أبحا حمش عمتيو ريفاينانس كون زلو كم خون كلود ما أتي إنترست ريت كهم زحجة تري وزلهم أتصبيو إذا خير زلو سلازي إذا زبحال زلو حالنا نقدر كنقبر أتصبيو زحج زنا نزين دحر عتينا هيو سلام انتاي كي ولد بنتس أسئلنا نبانك تات نقبر أكن دخمو نقبر إتزعابي مدبنا حنقبر منتان جنزبنا نحزموت جنزبنا أب معلنا وعلولنا مالتي عند حب نقدر فوسو إلنا جن بخلت تنقرين عن هالسما مالتي بتي دبزح كابت مورجيجنا نولد كنكفلينا بتخاطر ندليو ذلنا زبحال زلوا مدبات دما كاب جبنا وتينا إن حنقبرو مالتي سلازي نعون أزيو حقاسي سلازخونه إزي مدبزي كلاتنا إلى هاي كان حرا عويتنا يو تعويتو ندليو نجارات دبلا كله خنقبر نخلينا مالت سلدنا ويجنزبنا أبكن دنا بكال نجار زتأفق ناب ولد خيد نابتي ندليو كال مدبات ويقدام النتاتنا خنقبرو نخلينا مالتي سلازي زي أن انتن ملأختي حتون نحرا لكم علنا عبد حريت اتي فورم نملا حاجز دلي كله راح شمكم تليفونكم نحريبكم مم تدليتكم دما انت ياخم تدليو كندي أمانتي يخم تدليو نخندي أوان نعمت دا نخلت عمت دا وين حنساب راح دا كم تات تعمكم كم تات دليوات راح انتينا ندل زلنا تساتها في النت ما تيخم راح ولا ندحر لا بجنزب زي كونون بمورال مساهم على تصبوا قالوا زي عاد ما انا عاقمي كم زي احجزكم يخلي سلازي شم كلاتنا ابو خاطوا له مالتي زين انتن ملختي قال استرف نجر ندحر له سلي عراي يغني لنا زغابير يبارك مدبنا ناي تمرتنا مدب كتلونا كساعات غزي لازمنا مثلا 10 حاله بزعابه كريستياننا خنفل ندلي دحريت نترف غزينا هبا አንኑ አርስድሙ ቅድመ እግዚአብሔር አምላክነ በደብሮ ከመየ ጎይታ ህዝብኻ ድሕን ርስትኻ እውን ባርኽ ኦ ጎይታ ህዝብኻ ድሕን ርስትኻ እውን ባርኽ ኦ ጎይታ ህዝብኻ ኣድሕን ርስትኻ እውን ባርኽ ክሳብ ዘለኣለም ጓስዮምን ልዕል ኣብሎምን ብክቡር ደም ሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ዘጥረኻያንን
بجا زخون كايان نقسات مقواننتن نزتباهلو خاناتن مؤمنان نصحان زمدن قدوس حزبن محدري قد كون زصوع خيا قدس بيت كريستيان كحلوان ابزا قدس بيت كريستيان زمصاكم زتاكبكم زصلخم ناي غويتانا ኢየሱስ ክርስቶስ ቅዱስ ስጉ ዝበላዕኹምን ክቡር ደሙ ሰተኹምን ብፍልጠት ይኹም ብዘይፍልጠት ዝገበርክሙ ኃጢአትኩም ይሕደገልኩም ምንት ስጉ ስጋ መለኮት ምንት ደሙ ደም ሕግን ስርዓትን ኢየሱስ ክርስቶስ ወደ እግዚአብሔር ጎይታ ሰራዊት ወደ ንጽሕት ማርያም بدنجلنا حلنا بدنجلنا سجاون نسيت زخنات حاتياتكم يحدقلكم بزحلفي محركم بزمسخا يحلخم عسر تخلت ابن الزب السماء عسر تخلت يوم حرنا كريستوس نبات يوم حرنا كريستوس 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 بزحلف محرنا بزمسخا حلونا خماو بنت اجزتنا مريم محرنا كريستوس نبات مريم حرنا كريستوس بنت مريم حرنا كريستوس بنت مريم حرنا كريستوس بنت مريم هرنوكسوس بنتك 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 مريم هرنوكسوس እግዚአብሔር ያሉ ምስለ ኩልክሙ ምስለ እግዚአብሔር ንባሮክ ጋብ ሰላም ባረኸና ዝተቀበል ምስጋና ለምካን ሕገት ሓጢአት ይኹነና ኩሉ ሓይሊ ጠላብ መንፈስ ንረግስ ስልጣን ሃበና ምሕረት ዝመለለ ቅዱስ ኢድካ ከዓ ኩልና ንፅበለና ካብ ኩሉ ምግባር ኣርሐና ኩሉ ምግባር ሰናይ ካፅብረና ቅዱስ ስጉም ግብር ደሙን ዝሃበና ብሩኽ እዩ ጸጋ ነሳይነ ወሕይወተ ረከብነ በኃይለ መስቀሉ ለኢየሱስ ክርስቶስ ያግዮ ናኩት ነስያነ ጸጋ ዘመንፈስ ቅዱስ በሰላም ቅዱስ እግዚአብሔር አምላኽና ናብዚ ምእታውና ሰላም ከም ዝገበርካልና ካብዚ ምውፃእና ነናቢእን ቤትና ምእታውና ድማ ሰላም ግበረልና ከምቲ ዝመፃናዮ ዘይኮነስ ካልኦት ሰባት ኮይንና ጎደለና ተመሊኡ ተባሪኽና ተቐዲስና ናትካ ሰባት ኮይንና ነናብ ቤትና ንከይድ ድማ እስኻ ረዳእና ቅዱስ እግዚአብሔር አምላኽና ኩሉ ካብ ለይቲ ክሳዕ ዛዚኣ ዝበፅሐ ንዓኻ ንክብሪ ንዓና ድማ መወዳእታና ፀቢቑ ገጽካ ንመርኣይ ግበረልና ዝበላዕናዮ ቅዱስ ስጋኻ ንሰተናዮ ክብሪ ደምካ ንሓጢኣትና ደምሲሱ መወዳእታና ዘፅብቕ ከም ቃልካ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ ህይወትን ዘለዓለማውነትን ብኡ ምዃኑ ተረዲእና ናብኡ ንቀርብ እስኻ ሓግዘና ቅዱስ እግዚአብሔር አምላኽና እቶም ኩሎም ቤትካ ክፅብቕ ቤትካ ድማ ክምዕርግ ብገንዘቦም ብግዚኦም ብጉልበቶም ብሓሳቦም ብፍልጠቶም ላዕልን ታሕትን ዝብሉ ዝደኽሙ ዘለዉ ኣቦታትናን ኣዴታትናን ኣሕዋትናን ኣሓትናን ደቅና መናእሰይ ከይተረፉ እግዚአብሔር አምላኽና ንኩሎም ኣብ ዓንዲ ወርቅኻ ፀሓፈሎም ጉልበቶም ኣጽንዕ እዚኦም ባርኽ እግዚአብሔር አምላኽና ከምዛ ዛ ቤት ተሰሊማ ዘላ ንሕና ድማ ናትካ ቤተ መቕደስ ኢና እሞ ብቓልካ ተሰሊምና ብንስሓ ተሓፂብና ውሽጥና እስኻ ትኸብረሉ እስኻ ትነግሰሉ ግበረልና ንዓለም ሰላም ነዛ ዘለናዮ ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ኣብ ሕማም ዘለዉ ብጸሎት ዘኩርና ዝበሉና ስማቶም ትፈልጦም ኢኻ መብዘት ዘለዉ ብዓይኒ ምሕረትካ ጠምተልና ኣብ ሓዘን ዘለዉ ድማ ሓዘኖም ደብስ ዝዓረፉ መንግስትኻ ኣውርሰልና ድራድ ለሲኢኖም ዘለዉ ድማ ኢድካ ኢድ በረኸት ዘርግሓሎም ቅዱስ እግዚአብሔር አምላኽና
بسقا بنفس التأثر فتحلنا زورحات زي بحقرنان أب كبابنا ناب تفلالي بوتا ورحات كراماتي مو سمايات كخفيت كازنا متقلزنا مشاهدنا برختنا زملنا رباطاتنا بوحازي مدرنا بتقل ملقلنا زبعوا لأخلي كابنا فارغ ابنا تقرد حينكا أفرا أمهر تبصحلنا كلهم زولدنا يم دما نعخا زخونو قبرلنا كل زولد يحقسلنا نبساتا أكبرتك وآيماتك ولد ميكائيل قرماتيون تصفى مريم ولدت مريم أمت مريم هانا نفس كلهم سماتات إرترانا نفس عرفتها بلنا خمتنا هواري الزمهار كايوم أب سمايات تنبر أبونا نبلنا نسوع كلنا سمكاي قدس من قصدقات مصاف هركا خمتها بسماي كم دمام دريخون لا تنجرانا لهم هبنا نحنا نسبدلنا بدلهم كم زحدقنا لهم بدلنا نبسنا نحدقلنا كبخوادحنا ننبر فتنا يتتونا من قسن حيلن كبرن نزل على مناتك إمو أمين أوغدت يا مريم نكدوس قبل ملا سلامتا سلام لك اللخو ناقي دنقليخي سقاكون دنقليخي عدي جابر تواب سويتا سراوي سلام لك اللخو لسخي كابان السبرختيخي فركرسخون برخيو أو ملتا تسقا يا بيهر مساخيو أو في السيتي دسي بالكي حتياتنا سريلنا نفت ودخي يسوس كريستوس منتانا محرات لمن لنا آمين سلام ودي كميهم كمي أخذ قولي كمي أخي دحندي كمي اللخ تبرتعد اللخي تدرخوا له دحندو تمسكن
ذات تليفون بناتا وديه بنيرو بناتا أنا رئي مسبلكو اللي سلو مغنيات بحنقول أنت قد سنة سعادة هراي تم دحريت دلنا أنا بزيت مثلا أطبو عارف صاحب قداش يا ما منه هراي نحن جزينا حزلنا